ተይታት መገበሁ ንዑሙ ኮነ ለወልድች በትንሣኤሁ ወርሃ ብረትኪ ዘትየ ዘይትረከብ ከማሁ መኑ ዘይትየክዝ ወመኑ ዘይላሁ ማርያም ወለተ አሮን ወሙሴ ዘትትገጸሊ አብያዘ ወትስያን ኃይለ ተአምርኪ ዝንቱ ሰወናጨር ውዳሴ ትኒ ፍጽመ ዚአነ በማኅተመ ቅድስት ሥላሴ አርሳ ቃር ትንችል ወንቀጥቅጥ ከይሴን ማርያም ወለተ ዳዊት ወወልዱ ጽጌ መዓዛ ዘዐርገ ለአብርሃም ምስር ወግብዱ ያሰፈስሐ እንድጥቀ ዜና ተአምርኪ ለለአሐዱ አይሁድ ሰበ መንክራትኪ ያዋንዮሙ ሲኦል ወረዱ ናኩቶኪ ማርያም ወንሴባኪ ወትረ ሰርከ ወነግሃ ኩላ አሚረ ምርኪ ዝንቱ ሰበንሬሁ ብረ ለልበ ጠቢብ ዘያረሶም ምክር ወለሕፃናት ይከስስ ስውረ ማርያም ዋቢተ ጸጋ በከንቱ እስማ አልክን ቤተ መሬተ ምድር ወምታይ አንስኦ ተነዳኢ ሰው አሎም ችንጅዝ የድቀቱ ወልብችኪ እስመ ከማሁ ስምረቱ ወለዘኒ ፈቀድቲ ታሰን ይለቱ ማርያም እላይ ጸብዖኒ በተሃይሎ ወግፍኢ ካይበ እለ ይገፉኒ ኩሎ ተአምረኪ ታሪ ወለወልድኪ በቀሎይ ላብራኮኑ እግዚአብሔር ኢሃሎ ሰበላልየሁ ፍጥነ እያርአያ ኃይሎ ጽብንኢ ማርያም ምስለ ወልደኪ መዋኢ ከመ ታውድቂ ፍጥነ ርእሰ ጸር ወጸላኢ አንቲ ማእከለ ግፉእ ወገፋኢ ብፁዕ ብእሲ ድቀተ ጸሩ ዘየርየኢ ወብፁዕ ካይበ ፍትሐኪ ሰማይ ውእቱ ዕድሜ ሳይልይ ወዘታምርኪ ጊዜ ማርያም ድንግል ምልዕተ ምሕረት እስከ ማእዜኑ ይህሉ ማእከለ ብካይ ወእንባዜ ኦናዚ እንተ ወለቺ ናዛዚ ወንግሥት በቋይት ብቁዕነ የዜ ሙሴ ነቢይ አመዘቢሁ ቆስሉ ታምረ ገብረ ላርዌ ምድር በምስሉ የአቤ ኃይለ ታምርኪ ንግሥተ ኩሉ ብተተክለ ለዋሕድኪ መስቀሎ ሰራዊተ ደዌ ወሞት ቀሪበ እየኩሉ ፍሬወትኪ ማርያም ቀዳሚት ሁሉ ታምሮ ወአፍቅሮ ትሪዳይበ መሰረተ ጥበባተ ይቆምረኪ ሲብን በቃለ መዝሙር ሰንቆ ሰታምርኪ እርዝትየ ለዘ አብአን አፍቆ አፍተዎ መዊተ ወሲኦ ላጻቆ
እንተረከብ ካይናታ ሊባ ወሃላ መንከራተ አምላክ ዘርዩም ሰችናን እስከ ገልገላ ካይናተ ቤትኪሰ ማርያም ገሊላ እንዘ ይአመኑ ለተአምርኪ ኃይላ ያፈልስ ደብረ ወይመልሁ ስማ ይእዜኪ ዘአብድ ሰው በልበ ጥበብ ወዶ በያይምሮ ዘአብዛ ሕማመ ዘይፈርዶ እርሰለ ፍቅረች ዘይጸመዶ መስለችትየ ለለጊዜ ስዶ ተስፋሁ የረክ ወይፈጽም መፍቀዶ እቀብኒ በተአምርኪ ወአድኅነኒ እምማቴ ከመ አድኃነ ወልደኪ ለናስ ወልደ አማቴ ረፍተ አንቲ ማርያም ጴጥሮስ እምኃይለ ድካም ያጸድ መዋቴ ህብስተ ስብሐትኪ ወፍቅርኪ ስትየ ማርያም ለጸማድኪ አሳብ ህብስተ አእምሮ ሰናይ ወወይን የመኒ ፈልፈለ ኃጢአትየ ተዘከሪ እግዝእትየ በርኅራኄ ርጹዕ ከመ አስተስቂ ዮማየ ለጽሙደ ፍጡነ ረድኤት ለጽኑ ለድኩ ወለነፍሰ ኩሉ ቃወም ወጊዜዋን በለመስፈት ከመ እግዝእትከ ማርያም እስመ ርኃልእ በአንተም በቀል ወቂል ፍጡነ ረድኤት በብዙ ጾታ ከመ እግዝእትከ ርግበ ኤፍራታ በሰማይ በላዕሉ ወምድር በታሕታ አምላከ ጊዮርጊስ በስመ እምከ ቴዎብስታ ሞገሰ ስም ታበኒ ከመ ስምከ መንታ ፍጡነ ረድኤት እምሮጾተ ነፋስ ወአውሎ ለዘይፄዋ ጊዮርጊስ ትቅረብ ለምሕረት ወለተሳሎ ተወከወትረ ጸሎተነ ወቃል ጽራሁነ ኩሎ እስመ ልበ አምላክ ርኅቦ በኀቤከ ሀሎ በሰላመ ገብርኤል መልአኮሙ እግዝእትየ ማርያም ሰላም ለኪ ለኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ቡሩክት አንቲ እማርያም ወቡሩክ ፍሬ ከርሥኪ ተፈሥሒ ፍሥሕት ጸጋ እግዚአብሔር ምስሌኪ ወካዕበ ነስብኮ ለአምላከ ምሕረት ዘረዳይኮ ለአብርሃም አመ ይቀትሎም ለነገሥት አዳንኮ ለይስሐቅ እምነ መጥባይ ዘመራይኮ ለያዕቆብ በውስተ መንገድ ወአስተርአይኮ ብርሃ ሌሊት በአብአብ ቆመን ለሐወት ዘአይበይኮ ለዮሴፍ በብሔረ ባዕድ እግዚአብሔር አምላክ
ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኩን። ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገድና ካብ ክፉ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኩ ወልድና ከድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለክለኩ ንስኺ ካብ አንስት ብርክቲ ኢኺ ፍረ ከርሥኹም ቡሩክ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ ይበልኪ ኃጢአትና ሰሪየልና ናብቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እግዚኦ አምላክነ ዘሃደፍኮ ለነቡ ሰታቦት ወደ ዳንኤል ማፋ ናበስ ወረሰስናም ደርበና ዘላኮ ለምሰምሳቢ ረድኤት ዘመርአይኮሙ ለሕዝብከ መዓልተ በደመና ኩለ ሌሊተ ወነሳት ወተናገርኪ በዲበ ነቢያት ወአስራከ ጸጋከ ለአለ ሐዋርያት እንዘ ጉባኤነ ምትውሳድ ቤት ወረደ ላዕሌ መንፈስ ቅዱስ ከመ ዘእሳት ወተናገሮ በነገረ ኩሉ በሐወርቱ ወተመንፈሰከ ፈኑ አማድ የሰማይ ወምድር ባረክ ማህበረነ በኩልየ በኩሉ ሰዓት በአሐዱ ወልድከ ዘወትለከ እምስዮ ቅዱስ መንፈስ ስብሐት ወኢዜእዜኒ ዘልፈኒ ወለዓለመ አሜን። ወካዕበነ አስተበቅዖ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ማስተበቅዖ ንወድስ ቤተ አምሪሃ ወዘዓለም መጸዋዕት ንጉሥ እለ ትነብሩ ተንሥኡ ወለ ታረሙ መዓብሱ ማርያመሃ በቃለ ስብሐት ጸውዑ ቆሞ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ዝናም ለቅድስት ድንግል መርዓተ አብ ወእመ በግዑ እግዝእትየ ማርያም ሞሪግትየ ማርያም ሰናይተ አንቲ ማርያም ወቡሩክ ፍሬ ከርሥኪ መድኃኒተ ኩሉ ዓለም ንስግድ ወንግነይ ላቲ ወንትፈስሐ ወንትሐሰይ ባቲ እስመ አምላኬቲ ድንግል ናቲ አክሌቲ ዛቲ ይእቲ ትንቢቶሙ ለነቢያት መጎሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ
ሰማያት በባን አይር ወበቀላያት ለዓለም ዓለም አሜን። አማ በወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መገዘ መስቀሉ ሀብተ ረድኤቱ ለእግዚእነ አምላክ ነው እንዳንስ ክርስቶስ ወትረ ያህሉ ማእከሌ ነው ማእከለ ኩልክሙ ሕዝበ ክርስቲያን
ለኩሎሙ ዘክርስቲያን ነፍሳት አልሙዚከ ሃይማኖቲከ ኩሎሙ ክርስቶሳውያን ነፍሰ አቡነ አንጦንዮስ ለጳጳሳቲነ መጋርዮስ ወሲኖዳ ለሀገሪቱነ ኤርትራ ለዛቲ ሀገር ጋንነ ደብረ ሰላም መድኃኔዓለም ምድሪ ዘሎ መዓት አቁረልና ኣብ ኣርያም ዘሎ ምሕረት ኣውርደልና ኣምላኽና ከም ምሕረትካ እምበር ከም በደልና ኣይትኺደና ጸሎትና ለመናና ተቀበለልና ኣውደ ዓመትና ባርከልና ቀድሰልና ዓይነ ልቡናና ዝበርሃሉ መስቀልካ ፀርና ድማ ኣምላኽና ክሳዕ መወዳእታ ንዓኻ ንስዕበሉ ግበረልና ናብ መስቀል ክንጥምት ከለና ኣምላኽና ኩሉ ተበጀኻና ኩሉ መስቀል ኮንካ ዕዳና ዝኸፈልካዮ ብዓይሊ ሕልና ከም ዝረአየና ግበረልና ዋጋና ክቡር ምዃንና ፈሊጥና ድማ ኣምላኽና ክሳዕ መወዳእታ መስቀልና ፀርና ድሕሪኻ ክንስዕብ ስኻ ሓግዘና ነፍሳታ ግብርቲካ ማቴከ ወልደ አማኑኤል ገብረ ክርስቶስ አርሴማ ወለተ እግዚእ ወለተ ሃይማኖት ወለተ ቅዱሳን ወለተ ሕይወት ወለተ ክርስቶስ ወለተ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዝናን ኩሎም ድማ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ እንታ ብሰማይ ከምኡ ድማ ምድሪ ይኩን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ተሓደግናሎም በደልና ንዕሰና ንድገና ካብ ክፉ ኣድሕነና እምበር ፈተና ኣይተድወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኩ ሕሊና ከድንግል ይኺ ብስጋ ኮን ድንግል ይኺ ወደ እግዚአብሔር ጸባዖት ጐይታ ሰራዊት ሰላም ለክልኩ ምስሌይ ካብ አንስት ብርክቲ ኢኺ ፍረከርክቡም ርሑቅ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍትሒ ወልድከ ኢየሱስ ክርስቶስ መንታና ምሕረት ለምንልና አሜን ተሰአልከ እግዚኦ ምድረከ ሃሌሉያ ተሰአልከ እግዚኦ ምድረከ
ያስተሪሩቱ በላዕሌነ ሰንበተ ለዕረፍተ ዚአነ ፍስሐ ወሰላም ለለአመን ወሚጥማተከ እምኔነ አርነ እግዚኦ ሳይለከ
ሰንበት
ለዕረፍተ ዚአነ ፍስሓ ወሰላም ለእለ አመነ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክ ረምዳነ ኢየሱስ ክርስቶስ ወትረ ያሃሉ ማእከሌ ነው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ
መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታንም ቅድመ ዕርገቱ ውስተ ሰማይ ሳይልዎ ምሕረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲከ ወአማቲከ ለዓለመ ዓለም ቅዱስ ቅዱስ ኃያል ቅዱስ ሕያው ዘኢይመውት ቅድስት ድንግል ማርያም ዝተወልደ ኦ ጐይታ ይቕረበን። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት አብ ዮርዳኖስ ተጠምቀ አብ ዘይት መስቀል ዝተሰቕለ ኦ ጐይታ ይቕረበለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ኣብ ሳልሳይ መዓልቲ ካብ ሙታን ተፈሪሰን ሰብ ብምስጋና ናብ ሰማይ ተዓረገ። ኣብ የማን ኣቦ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ ይቕረበለልና። ምስጋናና ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘለዓለመ ዓለም አሜን አሜን። ይኹን ይኹነልና። ቅዱስ ስሉስ እግዚአብሔር ሕያው ተሳለነ ስብሐት ለእግዚአብሔር ርቶይ ይደሎ ጐይታና ሁሉን ዝበጠርካ ዘይትራምላም ብሁለንተናና ነምልኸካ ኣለና ኦ ንኽጦ ሓያል ዝኾንካ ጐይታና ንጎ ምስጋና ንውፍልካ ኣለና ባዕሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና። ቅዱሳን ዝዓርግ ናይ ቆጠባሊኻ ንስኻ ብዘይቆርብ ምስጋናን ባዕሩ ሰላይት መላእክትን እቲ ምስገን ኢኻ ብኢ ዘይተፈጠርካ ዕዋ ዝፈጠርካ ንጹህን ቅዱስን ዘይትመርመሪኻ ናይ ምስጋናኻ ስውር ጥበብ ነገርካ እናመምሪኻ ዘይጠፍ ብርሃን ተስፋኻና ንዓኻ ምስጋናን ክብርን ቅድስና ነቕርብ ኣለና። ኦ ጐይታ ንኽናባረትካ ንጹህ ምስጋና ንውፍለና ህዝብኻ ንዓኻ የመስግንሎ ኪያ
ብርሃን ሕይወት ዝፈጠርካ ካብ ፍጹም ጸጋ ዋብ ጸጋ ዝኾንካ ርሳ ምሮ ንዝፈጠረ መዝገብ ጥበብ ረዳ መንፈስ ቅዱስ ኣብዘብትል መምህር ቅዱሳን መሰረት ዓለምን ዝኾንካ ጸሎንፃን ትቕበል ወልድ ዋህድና ነመስግን ኣለና። ቀዳማይ በኽርና ያብካ ነዞም ንጽዋዕካ ናና ንኹሉ ዝኾውናትካ ጸጋ ዝሃብካና ንስኻ ክኦ ነብሩ ዘይብሉ ንጹሕ ኣቦ ጻጽየን ቁንቅንየን ዘይበላሸው ኣብ ዘለዎ ነቶም ብፍጹም ልቢ ዝኣምልኻ ትህብ ንመላእክቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፋእ ላዊና ብርሃኒኻ ነታ ኣባና ዝነበረ ምስገጽ ጽልመት ኣሪቃ ፍቕረ ኣባኸብራኻልና ካብ ማዕም ጸልማት ብርሃን ኣውፅኻልና ካብ ሞታዲንካ ይወታብካልና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባልኻ ዘቕረብካና ስለዚ ጎይታ ንሕና ወረድካ ንዓኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓከ ንመስግን ብርሃን ኣበልና ህዝቢ እውን ንዓኻ ይውድሱ ጊዜ ካብ ኣፍና ነቕርባለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካሎ ኦኹልን ሰርሖ ኩሎም ነፍሳት ጻድቃን ባኻ ጸኒዖም እነብሩ መናፍስ ሰምፅኦም ኣስማ ወላትካ ዋና ዘዳኻ ካብ ጥፋት ወረቢዎ ዝኾንካና ንስኻኻ ናብቲ ናይ ዘለዓለም ተስፋ ምድሓን ዘለዎ ፀገም የጎይ ዝኾንካና ንስኻኻ ነቶም ባር ጭነቑ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ ትሐውእ ነቶም ኣብ ጽልማ ስር ዘለኹ ኣምሳቶም ትነብር ካብ ማእሰርቲ መዝፈታሕካናን መሳኺንን ዘኺን ዝናዝዞም ነቶም ጻሞት ድማ ብምስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመለስን ዘርቅን ንስኻኻ ኦ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካና ኣለና ኣብ ማሕደር ሕይወት ምንትኸ ንዓርፍ ባኻ ኣሚንና ፍቓድካ እናገበርና ትእዛዝካ ከም እንመላለስ ግበረና ኦ ጎይታ ንኹሉ ናእሽትን ንዓበይትን ንመመሓደሩን ንህዝቡ ንጓሳን መጓሲኦም ብምሕረትካ ሓሉ ኦ ጎይታናን ኣምላኽናን ብሩኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለዶን ዘይውዳእን ዘለዓለም ዓለም ለዓለም ትውልደ ዘያልቅ ለዓለም ዓለም አሜን። ጸጋ ዘእግዚአብሔር ያሉ ምስለ ኩልክም ምስለ መንፈስከ ለአምላክ ርቶ ይደሎ
እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታባነ እግዚኦ ወሰመንሱ እግዚአብሔር አብ ወአብ ብርሃን ይሁን ሁሉ ዝኸውን ኃይል ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀምሪ ዝነበረ ብርሃን ዓለም ዝፈጠረ እዩ ናብ ሕይወት ዝመርኽ ዘይሓልፍ ሃጎት ዝህብ ካብ ማንቀፍ ጸልማት ዘውፃእኻና ዘይርከብ ብርሃን ካብ ፀጋኻና ነቶም ባኻ ንኣምን ካብ ማሰርቲ በትሪ ካብ እምነት ከለልካና ኩሉ ሰዕ ካብ ባሮት ዘይርሑቕ ምስኣቶም ዝነብር ነታ ብምፍራን ብምርዓድን ትርምና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመናዮ ዘልየና ፈሊጥ ፍቓዱ ይበና ብዘይ ምጥርጣር ክንፅዎ ክለና ሰምዓና ዘይምርመር ብርሃን ብሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእክት ምስጋና ማለት ሰማይ ኦ ጎይታን ልምነካ ኣለና ስምዓና ንዓኻ ንመስግን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀን ብእምነት ዘይቋረፅ ቃል ሃበና ኦ ጎይታ ንሕና ወረድካ ንመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳትካ ንስውራት ምርኩስ ንዕቡራት ብርሃን ንሓንካሳት እግርን ለምጻማት መንጽእ ብሕማም ተታሕዝንሑ ወይ ንጽማማት ዝኾንካ እዮም ንሞት ዘለፎ ንጸልማትካ ሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓብ ንቅዱሳን ዘብሪ ፀሓይ ብምድብ ፍታን ኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልዮ ቀዲምካ ሓለኻ ንመላእክቲ ዝፈጠርካ በወርዲ ጌጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላው ገዚ ዘይበርስን ዘይምርመርን ዘይርአ መንፈስ እዩ ነዘበሰርካና ንስኻ መስገን ኢኻ ስምካውን መሰንክሪ ኦ ጎይታ ምእንቲ ዝንሕና ዋረትካ ንውድሰካ ዘይድወጥናት ካብ ነታብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ዝኾኑ እቶም ማእኻ ዝኣምንኩ ንሕልና ዝሃብካ ንስኻኻ ንኩሉ ሓይሊ ፀላይ ብመንፈስ ክንረግፅ ኣብካና ዘይፍታሕ ክንፈታሕ ድማ ምስ ኣቦኻ ፍቕር ገበርካልና ኣብ ማእኸልና ኩንካ ድማ ዓረጥካና ኣብ ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም እንልምነካ ውናይ ንከሰስ ኣብ ግዜ ክስስ ኣብ ልዕሊ ፀላይና ዳዕወት ሃበና ካብ ምትላት ፀላእ ክንሕዶ ዘይቋርፅ ጸሎት ሃበና ኦ ዘላለማዊ ስማዕ ንመበለት ኣፃናና ዘኽታማትካ ትቐብር ብሓጢኣት ንክረስ ብረትካ ኣንፅር ንዓያሾ ኣለብን ንጥፉኣት መለስ ኣብ ቤት ማእሰርትን ዘለዎ ኣድሕን ኦ ጎይታናን ኣምላኽናን ብሩህ መንግስትናትካ እሞ ንኩልና ፀግዑ ኩነና እስመ ለከ እግዚኦ አምላክነ መንግስት ብሩክ አሜን ስጋሁ ለእግዚአብሔር የሃሎ ምስሌክሙ ምስለ መንፈስከ ኮትዎ
ለአምላክ ርቶ ዓይን ልብናና ዘብራኻልና ጸልማትና ቃብናት ከአእምሮ ዝኸለልካና ንስኻ ነቲ ጥፋት ጦፌ ናይ ተሰመስቀለ ድኻድ ሓንካዮ ዘይጠፍካ ሓደስካዮ ትእዛዝካ ድማ ሰተታጠፈ ነቲ ጠፍአ ደለኻዮ ብመተወደኸ እንተወጃኻዮ ጎይታ ምእንቲ ዘንሕና በረትካ ንመስክነካ ኣሎና ንሴብኣክ ምስጋና ማለት ኩሉ ሰዓት ዘመስግኑካ ኢኻ ጎይታ ዝኣካ እስቲባ ኮቴትን ማለት ኩሉ ሰዓት ዘመስግኑካ ናይ ክብሪ ምስጋና እዩ ቅድም ንስኻት ነበረ ናትካ ቃልህ ናትካ ምክሪ ናትካ ጥበብ ናትካ ምፅሓን ፀላእካ ኢኻ ዓለም ከይተፈጥረ ምሳኻ ልው ዝኾነ እወት ባር ሰብ ንምድሓም ስጋ ተገልፀካ ካባሩታት እያ ሓራ ዘውፃእና ወድኻን ፍቅርካ ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትካ ንውድሰካ ኣለና ንወድሰካ نفس الحوطات اللي كانوا منفشل زي بلانا توم تسلسل أكبر من تردم نتوم رجرك حتى واحد تمسح أي ملحني نتوم يا زحل المفاز وكال لهم عركم من أنصار كازم مسكر لهم نصحان ما در يوم بسرك نزسوا وسمعين ببلد كلاني زختام عزال نتام رزقام نتام عراب مسجان أمنتهم وأمن فسنا بسجان حيدم كم تغلوا تكسيان كل مرازة وقويتا كيرفنا كل ساعة خلنا ودسنا بوام سلم كسراب للباتنا نفلت علينا باهم فقرود دخان قويتانا يسم بمسكانا صنعاتن زلكا نزل عالم عالم زبطو لك سبا بماريام ولادتي لمننا محرم لك محرنا يقربها الأملاك ربلنا أو دامتنا بارك لنا قدسنا نعمة غمز وعندما أملاكنا نزهب كان نعمت ناتكا سوات كوينا تملالسنا له بمنفس عبينا له بتحساس بانا تلويتنا لما نزمت عمد دماغ دحنا سلام الساقرنا نفسات عقبرتك وعماتك والدعمانية القبر كرسوس أرسيما ولا تكذيب ولا تايمانت ولا تقدسان ولا تيوت ولا تكرسوس ولا تسين نفس كلهم سماعات إتراني نفس عرفتها بلنا حزنا كلهم دم أملاكنا مصنع هوا غايمو السخاص أنا نعلنا في سماعات ربنا سنكاي كدس مجلس سماعات فاتك أمتاع سماعك وبرما مدريو نعلت مكبنا لما قلنا نحنا نزبر دورنا ولكم تحرقنا بدلنا نواسانا ندلنا كفار فعلنا فتنا يتدولنا مجلسنا هاي كبر الزلالنا كامامين وزيتي مريم قدس كبير الله سلام لك له حلنا سيقام سلام لك لكم سفكا سبرتي فركس خون رومي ومتسكا تيابي سامي وفستي قسمتي حتياتنا فقلنا نفتو ودخي يسوس كرسس نتانا محرات لنا آمين توانا كونكانا لا تولد
እግዚኦ ኩነኔ ከሃቦ ለንጉስ እግዚኦ ኩነኔ ከሃቦ ለንጉስ ስብሐት
ለእግዚአብሔር እስመ ገና እስመ ለዓለም ምሕረቱ ለኩሉ ዘሥጋ እስመ ለዓለም ምሕረቱ እስመ ለዓለም ምሕረቱ ለአምላክ ሰማይ ለአብ ወወልድ
ዘይሁን ሲሳየ ለኩሉ ዘሥጋ እስመ ለዓለም ምሕረቱ ለአምላከ ሰማይ ከም ብሓድሽ ኩሉን ዝሓዘ እግዚኣብሔር ኣቦን ጐይታናን ኣምላኽናን መድሓናን ኢየሱስ ክርስቶስ ንልመና ኣለና። ንውሓት ለይቲ ስለ ዝሓለወና ንመስግኖ ኣለና። ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ እሞ ልምዓት ድማ ብኩሉ ሰላምን ጥዕናን ክሕልወና ነዚ ብሓይሊ መላእክትን ክሓፅርን ልሙኖ ኣለና። ነዚ ኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ዘንዝወየ ጽርህዝቦ ብሃይለ መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ እንተ ሰማይ ከምኡ ኣብ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ዕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርሥኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምስቲ ደስ በልኪ ሓጢኣትና ክሰርየልና ናብ ፍትሕ ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኦ ንኹሉ ትሕዝ ጐይታ ንውሓት ለይቲ ስለ ዝሓለኻና ንስኻ ኢኸሞም ልምዓት ድማ ብኩሉ ሰላምን ብድሓንን ከመንውዕል ግበረና። ኦ ንኹሉ ትሕዝ ጐይታ ርሩሕ መርሓ መልኣካ ስደደልና ከም ዕፍትቕኻ እርብለልና ከም ዝምሕረትካ ድማ ወሳና ደምስስ ካብኣና ንሓደግካ ካብ ጸግኻ ውጹም ፍሉይ ናይ ትግበር ምእንቲ እቲ ኣብ ልዕለና ሰማይ ኣብ ስምካ ኢልካ ቅረብለና ናይ ትሕደገናን ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣለና። ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም ይእዜኒ ዘልፈኒ ወለዓለም እግዚኦ ገደፍከነ ወነሰትከነ እግዚኦ ነሰትከነ ወነሰትከነ ወውእቱ ያስርዑ
ስምካ ዘይመውት ሕያው ዘይድቅስ ዝጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ክውድስን ዝፈጠርካዮም ኣብ ሰማያትን ኣብ ምድርን ዘለው ኩሎም ናባኻ ይንቃዕርሩ ኣለው። ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብሑ ወያይክቱ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ ኢሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ጸባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ኣምላኽና ኣምላኽ ደስታን ኣምላኽ ሓጎስን ኢኻ ነዞም ሓይሊ ምስጋናኻ ብዝሓድር ቤተ መቕደስካ ካባኻ ስርየትን ህይወትን ኩሉ ምኑፃን እዮም ዝመፁ ሰቡትን ኣንስምባረትካ ጸሎቶም ተቐበል ኣበሳም ሓደገሎም ናብ ግብሪ ሓጢኣቶም ኣይትጠምር ንስሖም ተቐበል ጸሎቶም ከም ጥዑም መዓዛብ ቅድሚኻ የብፅሕ እዎ ጎይትና ኣምላኽናን
ትረን በላይ ትረኒኻ ኦ መሓሪ ጠምተና ተመለሰናኻ ኣብ ዘለዓለምን ኣብ ዝመፅን ክንሰግደልካ ንስምካ ብሕብረት ከነኸብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ፅንዓትን ምስኑስ መንፈስ ቅዱስን ሎመን ኩሉ ሰዓን ዘለዓለም ዓለም ይእዝየኒ ዘልፈኒ ወላ ዓለም ዓለም አሜን። ዝንቱ ውእቱ መስቀል በአማን እጹብ ያቀልል በጽናዕድ ወበሰናይ ምግባር በእፀ መስቀሉ ኃጢአተ ይሰሪ ዝንቱ ውእቱ መስቀል በአማን እጹብ ያቀልል ጸርሑ ጻድቃን እምደብር ልዑል ወኃጥኣነ ምድር በማእከለ ደይን ዝንቱ ውእቱ መስቀል በአማን እጹብ ያቀልል ለእምነ ጽዮን ቆመ ማእበል በዕለተ ሰንበት ገሰጻ ለባህር ዝንቱ ውእቱ መስቀል በአማን እጹብ ያቀልል በዕለተ ሰንበት ገሰጻ ለባህር ደቂቀ እስራኤል አደው በእግር ዝንቱ ውእቱ መስቀል በአማን እጹብ ያቀልል ደቂቀ እስራኤል አደው በእግር ንሕነ ነአምን ረድኤተ ወኃይለ ዝንቱ ውእቱ መስቀል በአማን እጹብ ያቀልል ንሕነ ነአምን ረድኤተ ወኃይለ ጽንዕነ ቤዛነ በማእከለ ጸር ዝንቱ ውእቱ መስቀል በአማን እጹብ ያቀልል ኃይልነ ወፀወልነ ወሞገስነ ዝንቱ ውእቱ መስቀል በአማን እጹብ ያቀልል በጽናዕ ወበሰናይ ምግባር በዕፀ መስቀሉ ኃጢአተ ይሰሪ ዝንቱ ውእቱ መስቀል በአማን እጹብ ያቀልል ጸርሑ ጻድቃን እምደብረ ልዑል ወኃጥኣነ ምድር በማእከለ ደይን ዝንቱ ውእቱ መስቀል በአማን እጹብ ያቀልል ለእምነ ጽዮን ቆመ ማእበል በዕለተ ሰንበት ገሰጻ ለባሕር
በአማን ጾመ ያቀልል በዕለተ ሰንበት ገሰጻን ለባሕር ደቂቀ እስራኤል ያለው በእግር ዝንቱ ውእቱ መስቀል በአማን ጾመ ያቀልል ደቂቀ እስራኤል አለው በእግር ንሕነነ አምን ረድኤተ ወኃይለ ዝንቱ ውእቱ መስቀል በአማን ጾመ ያቀልል ንሕነነ አምን ረድኤተ ወኃይለ ጽንዕነ ቤዛነ በማእከለ ጸሪዕ ዝንቱ ውእቱ መስቀል በአማን ጾመ ያቀልል ኃይልነ ወፀወንነ ወሞገስነ ዝንቱ ውእቱ መስቀል ሃሌሉያ ሃሌሉያ ዝንቱ ውእቱ መስቀል በአማን ጾመ ያቀልል ወ
ኃይልነ
ሰና
መስቀል
መስቀል ዝንቱ
መስቀል
በዕለተ ሰንበት
መዝሙር መላእክት ተቀበለልና ብርሃነ መስቀልካ አምላክና ብርሃነ ሰላም ከም ዘብፅሕኻና ብርሃነ ልደትካ ድማ ብሰላም ኣብፅሓና መስቀል ክንዝክር ከነኽብር ከለና ድማ ኣብ መስቀል ዝወዓልካልና ኣብ መስቀል ዝኸፈልካልና እናዘከርና እናስተንተና ንኡ እናሓሰብና ነኽብር ኣምላኽና እስኻ ሓግዘና ነብሳታ ቅርቲካ ናዚከ ወልደ አማኑኤል ገብረ ክርስቶስ አርሴማ ወለተ እግዚእ ወለተ ሃይማኖት ወለተ ቅዱሳን ወለተ ሕይወት ወለተ ክርስቶስ ወለተ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ኣፃነን ዓልና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከም ድማ ምድሪ ይኹን ንሕለትን ጌራና ሎም ሃበና ንሕና ንዝበደሉና በደሎም ኣብዝሓድግናሎም በደልና ሃሳን ሕደገልና ካብ ክፋድሕንና እምበረ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካይን ማሜን ኣዴና ድንግል ማርያም ናብት ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ምስጋኹም ሰላምታ ሰላም ለክለኹ ብሕልና ከድንግል ይኸ ብስጋኹም ድንግል ይኸ እግዚአብሔር ጽባሕ ቆይታ ሰራዊት ሰላም ለክለኹ ንስኻ ተጸጋ እግዚአብሔር ንስኻ ይወስድ በሴር ካህደና አደና ነፍቅሮ ወደ ኢየሱስ ክርስቶስ ምንታና ምህረተ ነይና ሃሌሉያ መንፈስ ቅዱስ ጰራቅሊጦስ መጽንዕ መንጽሔ ኩለነ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍስየ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍስየ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ሙሴ ነፍሳት አግብርቲከ በሃይማኖትከ ወለመንፈሳውያን ነፍሳት አግብርቲከ ነፍሳት አግብርቲከ በሃይማኖትከ ወለመንፈሳውያን አማኑኤል ገብረ ክርስቶስ አርሴማ ወለተ እግዚእ ወለተ ሃይማኖት ወለተ ቅዱሳን ወለተ ሕይወት ወለተ ክርስቶስ ወለተ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ኣፃነን ዓልና ካውበና ኣብ ኔኦስጣቴዎስ በረኸት ረድኤት ክፈለና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለትን ጌራና ሎም ሃበና ንሕና ንዝበደሉና በደሎም ከም ዝሓድግናሎም በደልና ኣብሳና ሕደገልና ካብ ክፋድሕንና እምበረ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካይን አሜን ወዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ይኸ ምስጋና ድንግል ይኸ ያደ እግዚአብሔር ቤታ ሰራዊት ሰላም ለክለኹ ንስጋን ስወርቲ ይኺፍ ረማህተን ኩምብርኺ ወምልዕተ ጸጋ እግዚአብሔር ምሳኺ ወምስደተ ሲኦል ኃጢአትና መሓትገርና ናፍቶ ወደ ኢየሱስ ክርስቶስ ምንታና መሓት ለምንልና አሜን ሃሌሉያ ወስብሐት ለነፍስየ እስመ በስግረከ ሃሌሉያ ወስብሐት ለነፍስየ እስመ በስግረከ ወስብሐት ለነፍስየ እስመ በስግረከ ስብሐት ወውዳሴ ለአምላከ ስብሐት
ውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢዩ ሙሴ ነዛታ ግብቲ ከማይማት ገብረ ምዛዊ ወልደ አማኑኤል ገብረ ክርስቶስ አርሴማ ወለተ እግዚ ወለተ ሃይማኖት ወለተ ቅዱሳን ወለተ ሕይወት ወለተ ክርስቶስ ወለተ ጽዮን ነፍስ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዝናን ኩሎም ድማ ምፅንና ዓባኻይ መስኻ ፃናን ዓልና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ናለትን ጌራና ለመሃረና ንሕና ዝበደልና በደና ፈዝሓለና በደትና ከፈድህና በረፈተና ይጠትወና መንግሥትን ኃይልን ክብርን ዘለዓለማት ላይማኒ አዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ በማኅበር ድንግል ይኽእል ሥጋኹም ድንግል ይኽእል አደ እግዚአብሔር ቤተ ሰራዊት ሰላም ለክለኹ ስስራውን ስልጽልይ ብርሃትኖም ወይሆ ምድረጋ እግዚአብሔር ምሳሕ ወርስግ ደስ ይበልክ ኃጢአትና መሓርገና ነፈት ወደ ኢየሱስ ክርስቶስ መንታና ምሕር ለምንና አሜን ነፍስ
ነፍሳት አልብቲ ከዋይማቲከ ኩሎሙ ክርስቶሳውያን ዋይማቲከ ወልደ አማኑኤል ገብረ ክርስቶስ አርሴማ ወለተ እግዚእ ወለተ ሃይማኖት ወለተ ቅዱሳን ወለተ ሕይወት ወለተ ክርስቶስ ወለተ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሓዘን ዘለዉ ኩሎም ድማ ኣምላኽና ንፅንና ዓባኻይ መስቃ ፃነና ዓልና ንሕና ድማ ሓለፍቲ እምበር ነበርቲ ይኮና ድማ ኣምላኽና ሓለፍቲ ምዃንና ፈሊጥና ዝሃብካና ዘመን ኣምላኽና በቲ ሓሳስባና ተለዊጥና ውሽጥና ተሓዲስና ናብ ሰማይ ንጥምተሉ ግበረልና ብመስቀልካ ድማ ኣእምሮና ኣብርሃልና ኣብ ሰማያት ነግር አቦና ስምካ ይቀደስ መንግሥትከ ትምጻእ ፈቃድከ በሰማይ ሰማይ ከመ ምድር ይኹን የዕለት እንጀራና ሀበነ ሀበነ አናንስ በደልና በደሎ ከዝሓርና በደልና ነብሳና ሕደገና ካብ ክፉ አድኅነነ እምበለ ፈተና ይገትም መንግሥትን ኃይል ክብር ዘለዓለሙ ናትከ አሜን። አዴና ፍስር ማርያም ቅዱስ ገብርኤል ነቃ ሰላምታ ሰላም ለክልኹ ሕና ከድንግል ምስለኹ ድንግል አደ እግዚአብሔር ቤተ ሰላም ሰላም ለክልኹ ንስኻ ንስሎት ይኸይር ማጠንኩም ብርሁ ወመተጸጋ የሚዛኺሩ ወመዝደረስኪ ኃጢአትና መሓደና ናፈተወደ ኢየሱስ ክርስቶስ ምንታና ሀዘመንልና አሜን። ሰበኩ ዘኩሎ እግዚአብሔር አምላክና ምንት ዝሞቱ አቦታትና ናዲታትና ሓዋትና ሓትና ንምልካን ማለካና ለና ናብ ዝለምለመ ቦታን ናናይ ዘለዓለም ሕይወት ነብሶም ዕረፍቲ ክትበታት እሳይ ዝመደባይ ዓለትካ ስግኦም ብሕብረት ከተተንስ በቲ ዘይሕሶ ተስፋ ድማ መንግሥተ ሰማያት ከተውርሶም ንልምነካ ኣለና በእንተ ነብሳዳብትክ ሃይማኖትክ በእንተ ነብሳዳብትክ ሃይማኖትክ በእንተ ነብሳዳብትክ ሃይማኖትክ ማራ
ለነፍሳት አጉትከ በአይማቲከ መሐራ እግዚኦ ለነፍሳት አጉትከ በአይማቲከ መሐራ ወተሰአለ ለነፍሳት አጉትከ በአይማቲከ መገድ ነብሶም ሓራጌር ካብ ዘይምክልኻልን ዘይክፍኣትን ሃቦም ስገም ድማ በቲ ዝለ ግዜ ሓቢርካ ተንስእ ናይ ሰማያት መንግስትኻ ድማ ኣውርሶም በእንተ ነፍሳት አጉትከ ወአይማቲከ በእንተ ነፍሳት አጉትከ ወአይማቲከ በእንተ ነፍሳት አጉትከ ወአይማቲከ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም ኢየሱስ ወትረይ ራግማ ከለማከለከለኩም ክርስቲያን እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ
ኃጢአትና መንትራሐገና ስሉስ ቅዱስ ነአብ ወወልድ መንፈስ ቅዱስ ክብር ምስጋና ይሁን ለምን ኩሉ ሰዓት ዘለዓለም ዓለም። እግዚኦ እግዚአብሔር ኢየሱስ ክርስቶስ አምላክና ቅዱሳን ደቀ መዛሙርቱ ንጹሐን ሐዋርያት ካን ነዘን ስርዓትኩም ትሪወተሎም ፕሪዛት ነቢያትን ጻድቃን እንደለግና ካይራይ ነዘን ስርዓትኩም ሰው መዘሎም ክሰምዑ ደለግና ካይ ሰሞን ናታትኩም ግና ዝርያ ዘሎ አንትኩም ሰምዓ ዘሎ አይዛንኩም ብጻትን ዘልካና ናው ከማታቶም ቃል ቅዱስ ወንጌልካ ክንሰማን ክንሰርሕም ጸሎት ቅዱሳን ብቕዓት ክበረና
ቅዱስ ስብሐት ለከ ክርስቶስ ኩሎ ጊዜ መሐረና ኩሉ ጊዜ ቐባሃል አምላኽ ይቕረ ይበለልና ሰላም ይብዛሓልና መስቀልካ ምሳኻ ናብ ንሕድሕድና ዝዓረብካና ጎይታ ሕጂ እውን ነቲ መስቀል ሓይሊ እቲ ኸነበራብሮ ውሽጥና ከተበራብር ከተንቃሓና ድማ ንልምነካ ኣለና ዝሃብካና ሓይሊ ዝሃብካና ሰላም ክንጥቀመሉ ምስ በዓልካ ዓድለና ሰላምካ ንሃገርና ንህዝብና ንጎረቤትና ናብርና ዓለም ምታይካ ምሕረት ዘርግሓላ ንንብሳታ ግብርትከ ዋይማትከ ወልደ አማኑኤል ገብረ ክርስቶስ አርሴማ ወለተ እግዚእ ወለተ ሃይማኖት ወለተ ቅዱሳን ወለተ ሕይወት ወለተ ክርስቶስ ወለተ ጽዮን ገብረ ክርስቶስ አብርሃ ጽዮን ተክለ አብ በረከተ አብ ነፍሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ዝሓመሙ ፈውሰልና ዝደኸሙ በርታዓልና ብሓይሎም ዘለዋ ክበልና ተጨንቑ ድማ ርህወሎም ቅዱስ እግዚአብሔር አምላኽና ዛቲና ዘለና ሓድሽ ዓመት ንህይወት ንሰላም ንበረኸት ክትገብረና ድማ ንልምነካ ኣለና ብሕጊ ወንጌልካ ቁመና ከምቲ ንሐዋርያት ዝማረዮም ጸሎት ኣብ ሰማያት ነበር ኣቦና እንዳበልና ንጽዋዓካ ኣለና ኣብ ሰማያት ነበር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓድግናሎም በደልና ላዕሰና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ አሜን። ወአዴና ወስንክል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ረክሎም በእናተ ድንግልኺ ብስጋሆ ድንግልኺ ያለ እግዚአብሔር ጎይታ ሰላዊ ሰላም ረክለኹ ንስኻ ወነስብርኽቲኺ ብለማፀንኩም ብሩኺ ወምልዕተ ጸጋ እግዚአብሔር ምሳኺ ወፍስሕቲ ደስ ይበልኪ ኃጢአትና መሓርገልና ናፍቲ ወድኺ ኢየሱስ ክርስቶስ ምንታና ምሕደምልና አሜን። መንግሥትን ጽድቁን ተበስር ዘውፌኒ ኡፌከ ኣለኹ የዲያቆን አውደጀችር የሰው ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባሪያውን ክብረ መንግሥትን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 5 ካብ ቁፅሪ 1 ክሳብ 16 ብዙሕ ህዝቢ ምስ ረኣየ ናብ ከረን ደየበ ምስ ተቐመጠኻ ደቀ መዛሙርቱ ናብኡ ቀረቡ ኣፉ ኸፈተ ከምዚ እናበለ ድማ መሃሮም ብመንፈስ ድኻታት መንግሥተ ሰማይ ናቶም እያ እሞ ብፃን እዮም ዝጎዩ ምጽናዕ ክረኽቡ እዮም እሞ ብፃን እዮም ኣቃላት ምድሪ ክወርስቡ እዮም እሞ ብፃን እዮም ጽድቂ ዝጠምየን ዝጸምኡን ክጸግቡ እዮም እሞ ብፃን እዮም መሓርቲ ምሕረት ክረኽቡ እዮም እሞ ብፃን እዮም ጽርያት ልብን ኣምላክ ክርእይዎ እዮም እሞ ብፃን እዮም ገበርቲ ሰላም ውሉድ ኣምላክ ክባሃሉ እዮም እሞ ብፃን እዮም ምእንቲ ጽድቂ ዝስደዱ መንግሥተ ሰማያት ናቶም እያ እሞ ብፃን እዮም እንተጸረፍኹምን እንተሰገጉኹምን ምእንታይ ድማ ክፉእ ዘበለ ብሓሶት እንተተዛረብልኩምን ብፃን ኢኹም ከምኡ ከዓ ቅድሜኹም ንዝነበሩ ነቢያት ሰቢጎሞም እዮም እሞ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጐሱ ባህውን ይበልኩም ንስኻትኩም ንምድሪ ጨው ኢኹም ጨው መቐረቱን ጠጠፍአ ብምንታይ ይምቅር ብሰብ ክርገጽ ንገዳም ምድሪ ባይ እንተዘይኮይኑ እምበር ዝጠቅም የብሉን ንስኻትኩም ብርሃን ዓለም ኢኹም ኣብ ከረን ዘላ ከተማ ክትክወላ ይከኣላን እዩ መብራህቲ ኣብ ቤት ንዘሎ ኩሉ ከብርህ ኣብ ቅድሚ ቀንዲል ክሰቕርዎ እምበር ኣብ ትሕቲ ከፈር ከንብርዎ ኣየብርሁን እዮም ከምኡ ከዓ ነቲ ጽቡቕ ግብርኩም ሪኦም ኣብ ሰማያት ንዘሎ ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ ሰማይን ምድርን ክሓልፍ እዩ ቃለይ ግና ክሓልፍን ይበለ ቁርሰን ደቀ መዛሙርቱ ንኣምን ቃል ቅዱስ ወንጌል በመስቀሉ አርሃወ ገነ
መድኃኒተ ሰደደ አጋንንተ እመስቀሉ ወሪዶ ቤዘወነ ወሰብአ ሰንበተ ሃሌሉያ በመስቀሉ አርሃወ ገነተ በመስቀሉ አርሃወ ገነተ ሃሌሉያ በመስቀሉ አርሃወ ገነተ በመስቀሉ ገብረ መድኃኒተ መስቀሉ ወሪዶ ቤዘወነ ገሰጸ ባሕረ ወነፋሳት ወኩሉ ፍጥረት ያከብርዋ ለሰንበት ባለመስቀሉ አጋንንተ አውፅአ ለለምጽአንጽአ ገብረ ተአምረ ፈወሰ ዱያነ ወከሰተ አዕይንተ ዕውራን ወኩሎ ፈጺሞ አዕረፈ እግዚእነ በሰንበት ገሰጸ ባሕረ ወነፋሳት ወኩሎ ፍጥረት ያከብርዋ ለሰንበት በኃይለ መስቀሉ አጋንንተ አውፅአ ለለምጽአንጽአ ገብረ ተአምረ ፈወሰ ዱያነ ወከሰተ አዕይንተ ዕውራን ወኩሎ ፈጺሞ አዕረፈ እግዚእነ በሰንበት ሃሌሉያ ሃሌሉያ ገሰጸ ባሕረ ወነፋሳት ገሰጸ ባሕረ ወነፋሳት ሃሌሉያ ገሰጸ ባሕረ ወነፋሳት ወኩሎ ፍጥረት ያከብርዋ ለሰንበት ባለመስቀሉ አጋንንተ አውፅአ ለለምጽአንጽአ ገብረ ተአምረ ፈወሰ
ፈጽሞ በመስቀሉ ወበቃሉ ገብረ ለነ ሰላም ክርስቶስ መድኃኒነ ስራ ሰንበተ ለዕረፍተ እንዘ ዝርዋን አስተጋብአነ በመስቀሉ ኮነ ሕይወት በመስቀሉ ወበቃሉ ገብረ ለነ ሰላም ክርስቶስ መድኃኒነ ስራ ሰንበተ ለዕረፍተ እንዘ ዝርዋን አስተጋብአነ በመስቀሉ ኮነ ሕይወትነ ተሳሃልከ እግዚኦ ምድረከ ተሳሃልከ እግዚኦ ምድረከ ሃሌሉያ ሃሌሉያ በመስቀሉ ወበቃሉ በመስቀሉ ወበቃሉ ገብረ ለነ ሰላም ገብረ ለነ ተሳሃልከ እግዚኦ ምድረከ ሃሌሉያ በመስቀሉ ወበቃሉ ገብረ ለነ ሰላም ክርስቶስ መድኃኒነ ስራ ሰንበተ ለዕረፍተ እንዘ ዝርዋን አስተጋብአነ በመስቀሉ ኮነ ሃሌሉያ በመስቀሉ አራወ ገነት በመስቀሉ ለ
በመስቀሉ
መንፈስ ቅዱስ ያሉ አምላክና መዝሙርና ጸሎትና ዕጣንና ተቀበለልና ትሕጂ ነርጎ መስዋዕቲ ድማ ኣብ ቅድሜኻ ቅቡልን ስሙሩን ግበረልና ናይ ኣብ ሰላም ናይ ወዲ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን መስቀል ሰላም እዩ እሞ መስቀል ክንዝክር ከለና ድማ ደቂ ሰላም ግበረልና ውሉድ ሰላም ድለይቲ ሰላም ውሉድ ኣምላክ ክበሃል እዮም ኢልካና ኢኻ ኣምላኽና ንስኻ ሰላማዊ ኣምላኽ ኢኻ እሞ ንሕና ድማ ሰላማውያን ግበረና መስቀልካ ክንዝክረና መስቀል ክንጥምትን ከለና ኣምላኽና እቲ ኩሉ ተኸፍለልና ዋጋና ድማ ኣብ ኣእምሮና ክቕረፅ እስኻ ሓግዘና ዝሂብካና ዘለኻ ዓመት ኣምላኽና ግብሪ መስቀል እንገብረሉ ዓመት ግበረልና ነፍሳታ ግብርቲ ቆይማቲከ ወልደ ኣማኒኤል ገብረ ክርስቶስ ኣርሴማ ወለተ እግዚ ወለተ ሃይማኖት ወለተ ቅዱሳን ወለተ ህይወት ወለተ ክርስቶስ ወለተ ጽዮን ገብረ ኪሮስ ኣብርሃ ጽዮን ተክለ ኣብ በረከተ ኣብ ሃብተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍታ በልና ሕዙናን ኩሎም ድማ ምጽናዕ ሃባኻ እሞ እስኻ ጻናን ዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልና ኸድንግል ኢኺ ብስጋኽ እውን ድንግል ኢኺ ኣደ እግዚኣብሔር ፀባዖት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ሰሪየልና ናፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። አታሐወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕትን ኣብ ዘቕርብሉን ዘዕርጉሉን ጊዜ ካብ ቤተ ክርስቲያን ከይወጻኻ ምሕረት ምእንቲ ክትረክብ ስረት ኃጢአት ለምን። ነቲ ምእንታኻ ጽልን ዘቕርብን ካናይ ትሕደገዳ ከመይ ነቲ ዘይተጠምቀ ዘውጽዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ድኣ ነቲ ካንጽእ እምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከነሓስየሎም ዝልምኖን ስማዕ። ኣታ ሰብ ስርየት ኃጢአትካ ክትቅበል እንተ ደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒን ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ኩነስኻ ዳ ስለምንታይ ከንትኾንካ?
በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፅኣካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣምእንቲ ከይትኣቱ ኣፍ ደጊኣ ተዓፅወልካ እያ መርዓውያ ኣብ ዝመፀ ግዜ ሕፂቱ ንመርዓውያ ማዕፆ ትኸፍተሉ ትምግቦ እውን ባዕዲ ግናይ ተዋህበን መኻዊ ይጥዕምን እዩ ኣብ ግዜ ከብካብኡ ስጋኡ ክብላዕ ፍፅም መግቢ ገሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ሕያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉእን ክቡር ደሙን ሰርዐ ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጋኡን ክቡር ደሙን ክሳዕ ዘለዓለም ስርየት ሓጢኣት ብኡ ያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ዘለዓለም ዓለም ምስጋና ይኹን ኣሜን ናይ ንስሓ ጸሎት ኦ ጎይታ ኩሉ ዓለም ድሓትካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ኣብ ጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርሳኹ ግዜያን ቤተ ክርስቲያን ይካህንፃየ ናይ ስእሊ ኣብ ደገታት ከጥፍዋን ከናውፅዋን ኣይኽእሉን እዮም መፍቲ መንግስቲ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኸውን እዩ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስመ ብቓል መንፈስ ቅዱስ ተፈትሑ ናፃ ዝወፅን ይኹኑ ሓጥን በደለኛም ዝኾንኩ ዋይ ብቓል ባሪኻ እውን ብፍልጠትን ብዘይፍልጠትን ተበደሎ ጎይታ ንዘማገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ሓልዎም እንተማሕፀናምን ከምኡ ከዓ ኃጢአተኛን በደለኛን ዝኾንኩ ንዓይነት ትሑት ባሪኻ ኣፍትሓኒ በአብ ስሉስ ቅዱስ አብ ወልድ መንፈስ ቅዱስ ተፈትሑ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ባይ ብቓል ባሪኻውን ተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተርሕቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለዓለም ሕይወት ብርሃን ካብ ናብርሃሎም ኦ ጎይታ ኩላ ሓጢአቶም ንሕደገሎም ንስኻ ለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢአተይ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእናሓስቦን ኩሉ ንዓኻ እንተበደልና ካሕደገልና ስረየልና ናሕስየልና ይቕረ በለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጎይታ ተፈትሓና ናፃ ዝወፃናን ግብረና ንኩሉ ዝኾን ፍትሓዮም ሓጢአተኛን ዝኾንኩ ንዓይኒ ኣገልጋሊ ኢኻን ፍትሓኒ ኦ ጎይታ ኣይርፍ ነፍሲ ኣቡነ እንጦንዮስ ኦ ጎይታ ንብፃም ጳጳሳትና ኣባ መቃርዮስን ኣባ ሽኖዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወና ኦ ጎይታ ንኩሎም መራሕትን ሰበስልጣን ብፅድቅን ብሰላምን ሓልዎም ኦ ጎይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉንስጢስን አንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ተታማትን ሰቡትን አንስን አርገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ዘለዉ ህዝባን ኩሎም ዘክር ብእምነት ክርስቶስ አጽናዕዮም ኦ ጎይታ ብቑና ሃይማኖትን ጸኒዖም ዝመቱ ቦታትናን ኣዴታትናን ኣሕዋትናን ኣሓትናን ዘከሮም ነፍሶምን ምስ አብርሃምን ይስሐቅን ያዕቆብን አንብር ኦ ጎይታ ነፍሳት አግብርቲከ ሃይማኖቲከ ወልደ አማኑኤል ገብረ ክርስቶስ አርሴማ ወለተ እግዚእ ወለተ ሃይማኖት ወለተ ቅዱሳን ወለተ ሕይወት ወለተ ክርስቶስ ወለተ ጽዮን ገብረ ኪሮስ አብርሃ ጽዮን ተክለ አብ በረከተ አብ ሀብተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ነፍሶም ምስ አብርሃምን ይስሐቅን ያዕቆብን አንብርና ናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻን መሓልን ምጓዝን ኣድሕነና ብክሕደትን ብርክሰትን ምስ ክሓጥን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከምንርሕቕ ግበረና ኦ ጎይታ ፍቃድካን ድሌትካን ኩሉ ሰዓት ክምፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን መንግስተ ሰማያት ኣብ መፅሓፈ ሕይወት ፀሓፈልና ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣንን ብኡ ዘለካ ለመን ኩሉ ሰዓን ንዘለዓለም ዓለም ኣሜን።
بسم آبن والدن منفس قدسن حد أملاخ منفس قدس باقاب سمايا سمايات وريد نز مسوات زلان قدسلان زعل زياخ نيت فرحيا زاس عزياخ نيت السمميا سلام እግዚአብሔር ምሳይ ምስክሉ ቁመን ትቆሉ በጾምናም በፍርሃትን ቁሙን ጸልዩን እሉ ዘገብራ ለጽድቅ ጻድቅ ወዘያከብር ሰንበተ በራሲ ዘገባ ሀበ እግዚአብሔር ይፈልጠኒኑ ኩሉ ዘገባ ለጽድቅ ጻድቅ ውእቱ ወዘያከብር ሰንበተ በጊዜ ቅዳሴ ወይሰማ መጻሕፍተ ቅድሳተ ወታገሰ ጸሎተ ቅዳሴ ወይተመጠወ ቁርባን ይሰደድ ቤተ ክርስቲያን ጎይታ ነዚ ቁርባን ዝነኣኻን ዘምጡን ምንትኦም ዘምፁን ዘክር ንኩሎም ኣብ ሰማያት ዘለዓቶም ዓቦም ብዝበለፀ ድማ በዛዕለ እዚኣ ናባኻን ዘምፃልካ ባሪኻ ተቐበለሉ ቁርባን ኣብየት ጻድቕን መስዋእቲ ኣቦን ኣብርሃምን ካብታ መበለትካ 2 ሳንቲም ከም ተቐበልካ ከምኡ ብዙሑን ውሕድን ጉድ ብዙሕን ውሕድን ሕቡኦም ጎሪ ዝኾነ ናይ ባርትካ እማኦም ተቐበል ኣባይቶም ካብ ኩሉ ሰናያት ካምላእ ቅዱስ ስምካ ኣብ ምድሮም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ዘለዓለም ኣይትሕደጎም ኦ ጎይታ ገጽካ ዘለኹ ናትካ ገጽ ዘለኹም ሞገስካ ባይትምለስ ተኸቲኻ ድማ ካብ ባርያኻ ኣይትፈልጥ ረዳእ ኩነኒ ኣይትግደፈኒ ኣምላኸይን መድሓኒን ኢኻ መሸለል ኣይትበለኒ ኣብ ደጀ ችርየስ ኢየሱስ ክርስቶስ ወዲ ያው እግዚአብሔር አብዮስ መንተስ ባልማመቶን አለትንኔ አሜን ክርስቶስ አምላክና ዝህብስ እዚ ንሴት ሓጢአት ዝኻብኾም ብሓቂ ብየማን ክዓተብ ይድካውን ባርኽ ብሓይልኻ ቀድስ መንፈስካ ኣጥና ዝህብስ እዚ ንስረት ሓጢአት ህዝብኻ ይኹን ዝቅዳሴ እዚ ዝዕብየት እዚ እዚ ቅቡል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር ኣምላኽና ኣብ በረኻ ቁርባን ኣብየት ተቐበልካ ንኣብርሃም ኣብርሰምባን ኤልያስ ኣምባ ቀርሜሌዎስ ዳዊት ኣወጎሮን ኣያብሳዊ ካብታ መበለት ኣብ ቤተ መቅደስ 2 ሳንቲም ተቐበልካ ከምኡ ንቅዱስ ስምካ ዘቕረቦ ናይ ሓጢ ባርያኻ መባእን ቁርባን ተቐበል በጂ ሓጢአት ይኹን በዚ ዓለም እዚ ብዝመፅእ ንሰና ዋጋ ፍደየሎምን ኩሉ ሰዓን ዘለዓለም ዓለም
እግዚአብሔር ጓሳዩ ዝወለኒ የለን ኣብ ሎምሻኻ የውዕለኒ ናብ ዝዓረፍሉ ማይ መርሓኒ ንሱ ነፍሰይዳ ምእንቲ ስሙ ኢሉ መንገዲ ጽድቂ መርሓኒ በትርኻ ምርኩስካ የጸናናኒ ብሩባ ድነሞት እኳ ተኸድኩ ንስኻ ምሳይኻ ሞ ክፋፍርን እየ ንስኻ ብምጽላቴ ማዕርሰር ኣለይ ንርእሰይ ብዘይትልኽ ጽዋይ ምልእ ጅሩብ ኣሎ ብሓቂ ሳህልን ምሕረትን ብኹን ዕድሜ ክስዕባን እየ ኣብ ቤት እግዚኣብሔርካ ንዘላለም ክነብር እየ ሃሌሉያ ምስጋና ንኣብን ንወልድን መንፈስ ቅዱስን ይኹን ሎምን ኩሉ ሰዓት ንዘላለም ዓለም ኣሜን አሜን። ክርስቶስ ኣምላኽና ናይ ባሕቂ ጎይታና ኣብ ቃና ናይ ገሊላ ንፀውዖኻ ናብ መርዓ ዝኸድካ እሞ ትባረካሎ ነቲ ማይ ወይኒ ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባረኮ ኣንፀሃዮ እውን ኩሉ ሰዓት ንህይወት ስጋናን ንህይወት ነፍስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኩን እሞ ወይን ደስታን ሓጎስን ምላእ ንሰናይ ነገርን ንህይወትን መድሓኒትን ንስረት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓት ንዘለዓለም ዓለም ብሓቂ ሰብ ዝኾንካ ካብ ክብሪ ደምካ ንሰትዩ ንጹህን ጥዑምን በረኸትን ይኹን አሜን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ አሜን። ወልድ ዋሕድ ጎይታናን መድሓኒትናን ኢየሱስ ክርስቶስ እውን ብሩኽ እዩ ኩልና መጸናንዕን መጽን ዝኾነ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሕድ ጎይታናን መድሓኒትናን ኢየሱስ ክርስቶስ እውን ብሩኽ እዩ ኩልና መጸናንዕን መጽን ዝኾነ መንፈስ ቅዱስ እውን ብሩኽ እዩ ዘለዓለም ማዕረን ዝኾነ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓት ንዘለዓለም ዓለም ኣቦታተይን ኣሕዋተይን ምእንቲ ዝመስዋዕቲ ዝንጸልዩ እግዚአብሔር ዝለመንከ ኩሉ ይስማዕኻ ናይቲ በኩሪ ክርስቶስ ካህና ዝኾኑ ናይ መልከ ጼዴቕን ናይ ኣሮንን ዘካርያስን መስዋዕቲ ዝተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማያት ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ናን ዝበደልና በደሎም በደልና ናብሳና ትደገልና ካብ ኩሉ ክፉእ ኣድሕነና እምበር ኣብ ፈተና መንግስትን ሓይልን ክብርን ዘላለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለካ ብሕልና ድንግል ኢኺ ብስጋኻ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኣብ ፍረኻስኹም ብሩኽ እዩ ኦ ምልእቲ ጸጋ እግዚኣብሔር ምሳኺ እዩ ኦ ፍስይ ደስ ይበል ሓጢኣትና ሓድገና ፍቕሩ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣቦይ ቀሲስ ብቅድስ ጸሎትካ ዘክረኒ እግዚአብሔር ንኽህነትካ ይሓልዋ መስዋዕትኻን ቁርባንካን ብብሩህ ገጹ ይቀበለልካ ኦ ጎይታ ከተድሕነኒ ስመ ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ሓንሳብ ኣብዘ ዘለናዮ ብፍርሃት እግዚኣብሔር ጸጥ ኢልና ንቆም
ለኩልከ
ነገር ዝገበረልና ይቅርባሃል እግዚአብሔር አቡር ጎይታናን አምላክናን መድኃኒናን ኢየሱስ ክርስቶስ ነመስግኖለና ሰውርና ሮዴናኒ ሓሊወናን አቅሪብናን ተቐቢልናኒ ተማዕብናን አጥንዕና ክሳዕ ሰዓት ዚያውን አብፅሕናዩ ሕጁም በዛ ቅድስ ስዕለት ዚኣን ብኩሉ ዘመን ህይወትና ፍጹም ሰላም ክሕልወና ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዛቡን ጎይታና አምላክና መድኃኒና ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካለና ስለ ሰወርካና ዝረዳኻና ዝሓለኻና ናብኻን ስለ ተቕረብካና ተቐበልካና ስለ ዝዓብካና ዘፅናኻና ክሳዕ ዛ ሰዓት እዚኣ እውን ስለ ዘብፅሕኻና ነመስግነካለና ሰብ ስለዝን ልመነካለና ካብ ምሕረትካ እንደልለና ነዛ ቅድስ ስዕለት እዚኣን ኩሉ ዘመን ህይወትናን ንኣኻ ብምፍራቅ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡእን ጎልን ዝኾነ ኩሉ ግብሪ ሰይጣንን ምኽሩ ፍዓት ሰባትን ምልዓል ፀላን ኦ ጎይታ ካባ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ እውን ኣርሕቕ ዝጥቕምን ዝሓሽን ኣዘልና ተመነነ ቅርቢትን ኩሉ ሓይሊ ፀላን ክረግስ ስልጣን ዝሃብካና ንስኻ ካብ ሞኻ ኩሉ ክፉእ ኣድሕነና በላሃና እምበር ናብ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘሎ ካለምን ቅዱሳን ዘለኣለም ኣለም ወካዕበን አስተበቁ ዘኩሎ
እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ለያበውኡ መባ በውስተ ቅድስት እንተ ላዕለ ኩሉ ቤተ ክርስቲያን መስዋዕተ ቀዳሚያት አስራተ አኮቴተ ተስካር ዘብዙ ዘህዳት ወዘገሃድ ወለእለ ይፈቅዱ የሃቡ አልቦሙ ዘይህቡ ይትወከፍ ፍትወቶሙ ዘበሰማያት መንግሥተ ይጸጉ ዘለኩሉ ግብረ በረከት ስልጣን ቦቱ እግዚአብሔር አምላክነ ካብ ሰማያት ዝወረድካ ናይ ህይወት ሕብስን ስባኻ ምእንቲ ድሕነት ዓለም ነብሪ ዘይምሉ መስዋዕት ከም ትኸውን ኣቐዲምካ ነጊርካ ሕጂ ከዓ ካብ ሓውነትካ ሰናያት ልምን ንምሕፀንን ኣለና ምፍቀር ሰብ ኣብዝናትካ መንፈሳዊ ታበፀ ንበርናዮ ናብ ዝህብስ ዝን ናብ ዝፅዋዕ ዝንገዝካሪ ነዚ ህብስ ዝባርኮ ነዚ ፅዋዕ እዚ እውን ቀድሶ ንክልቲኦም እውን ኣንፀሃዮም ነዚ ህብስ እዚ ንፅጋኻኹም ለውጦ ኣብዚ ፅዋዕ ተኸደኾይን ትምር ደምካ ይኹን ንኩላትና ንምድሓን ነፍስናን ስጋናን መንፈስናን ዕሩፍን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትና ኻ ነቕርብ ኣለና ሰማም ዝኾነ ሄራቦኻን ምሳኻ ማዕርግኹም ዝኾነ መንፈስ ቅዱስን ኩሎምን ኩሉ ሰዓን ዘለዓለም ዓለም በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብ ዝበርኩ ፃሕሊ እዚ ኣንቢርና ኣለና እሞ ንዕዳውን ስጋኻ ከም ዝገነዙ ከም ኣዳዋ ሴፈኒ ቀዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓን ዘለዓለም ዓለም ኢየሱስ ክርስቶስ ናይ እግዚአብሔር አብ ቃል መሕወይትን መድሓኒትን ዝኾነት መከራ መስቀልካ ካባና ናይ ሓጢአት ማእሰርቲ ዝበታሕካ ቅዱሳን ዝኾኑ ደቂ መዛሙርትኻን ንጹሓን ዝኾኑ ኣገልገልትኻ ሐዋርያት ወፊልካ መንፈስ ቅዱስ ዝሕደርካሎን መንፈስ ቅዱስ ተቐበሉ ንዝሓደክምሎም
ሓጢኣቶም ክሕደገሎም ንዘይሓደግምሎም ግና ሓጢኣቶም ኣይክሕደገሎም ንውን ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሓን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩ ኩሎም ኣሰተ ዓመፃ ፈትሑን ከኣስሩን ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ከዓ መፍቀሪ ሰብ ካብ ምሕረትካ ንልምን ንደልን ኣሎና ኣመንቲ ዞም ባሮትካ ሰቡትና ንስን ኣቦታተይን ኣሕዋተይን ሓተይን ምእንታይ መንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድመ ሰዊኻ ርእሶም ኣድኒኖም ዘለዉ ኩሎም ምእመናትን ልምነካ ኣሎና መንገዲ ምሕረትካ ፅረገልና ኩሉ ማሰት ሓጢኣት ክረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ክፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ መወልዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባረኸና ቀድሰና ነፃ ግበረና ንኩሎም ህዝብኻ ፍትሓዮም ነብሳት ኣግብርቲከ ወኣይማቲከ ወልደ ኣማኑኤል ገብረ ክርስቶስ ኣርሴማ ወለተ እግዚ ወለተ ሃይማኖት ወለተ ቅዱሳን ወለተ ህይወት ወለተ ክርስቶስ ወለተ ጽዮን ገብረ ኪሮስ አብርሃ ጽዮን ተክለ አብ በረከተ አብ ሀብተ ማርያም ገነት መንግስተ ሰማያት አርፈልና ፍርሃትም ካምላአና ቅዱስ ፈቃድካ ምፍጻም አጽናዓልና ወጎይታ አልዋ አምላኽና መድኃኒና ኢየሱስ ክርስቶስ ንስኻ ኢኻ ምስጋናን ክብርን ንዓኻ ነቕርበልና ሰማያዊ ዝኾነ የራቦኻ ምስኻ ማዕረ መሕወይም ዝኾነ መንፈስ ቅዱስን ሎሚ ኩሉ ሰዓት ዘለዓለመ ዓለም አሜን። አሜን ወጎይታ ይቅረበለና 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 መንፈስ ሰላም ፍቅር ተሰምተና ዘመናዮ መንፈስ ሰብዓና እግዚአብሔር አምላክና ከይና ንምናልና አሜን ወጎይታ ይቅረበለና መንፈስ ቅዱስ ተንስ ለዲና ጸሎን ዓቢ ብስሙ ክትመካ መሰረተ ነቢያትን ሐዋርያትን ጸሎትና ሰሚዖ መበል እግዚአብሔር አምላክና ለምኖ ተንስ ላኮለከሞ እስለመ በትከ ስግድ
ቅዱስ ቤተክርስቲያን ማይደረ መለኮት وزلفني والعالم عالم آمين آمين وكبر لسلوس قدوس يدلوم لعب والمنفس قدوس سلوس كل جزية يزيني وزلفني والعالم عالم آمين آمين وكبر لسلوس قدوس يدلوم لعب والمنفس قدوس سلوس كل جزية يزيني وزلفني والعالم عالم آمين آمين وكبر لسلوس قدوس يدلوم لعب والمنفس قدوس سلوس كل جزية يزيني وزلفني والعالم عالم آمين أبوي كسيس بتصلتك تذكرني منك له እግዚአብሔር መስዋዕት ሀይ መስማዕት አጣን ክነትካ ብፅርቀ ይሓሉና ይግብን በሁሉ ክርስቲያን ክርስቶስ ዘሎ መስዋዕት መፅረገን ዕጣን አብሮ ዘካርያስን ካህናት ከም ዝተቐበለ
ይቀበልካ አቦይ ቀሲስ በጸሎትካ ዝክረን ልመነካለሁ። እግዚአብሔር መስዋዕት ሃይማኖት ማዛጣ ክነት ካብ ጽድቂ ይሓሉ ናይቶም በቅርቢ ቤተ ክርስቲያን ክርስቶስ ዘሎ መስዋዕት መልክዕ ጸዲቀን ዕጣን አሮንን ዘካርያስን ከም ዝተቀበለ ይቀበል። ሰላም ለኩልክሙ ምስለ መንፈስከ ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ስሉስ ኩለ ጊዜ የዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ስሉስ ኩለ ጊዜ የዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ወልድ ወመንፈስ ቅዱስ ስሉስ ኩለ ጊዜ የዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ወልድ ወመንፈስ ቅዱስ ስሉስ ኩለ ጊዜ የዜኒ ወዘልፈኒ ወለዓለመ ዓለም አሜን። ኩሉ ጎይታና አምላክና መድኃኒና ኢየሱስ ክርስቶስ ኩሉ ዘያፈቅሮ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ወዘያምን ልደቶ ማርያም ቅድስት ድንግል በክልኤ ታቦተ መንፈስ ቅዱስ እስከ ምጽአቱ ሀዳስ በከመ ይቤ ጳውሎስ ወጉዘ ለይኩን ቀዳማይ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 1 ካብ 17 ክሳብ መፈጸምታ ከመይ ክርስቶስ ወንጌል ክሰብክ እምበር ከጥምቕ ኣይለኣኸንን እንተኾነ እቲ ናይ ክርስቶስ ኣብ መስቀል ምሟቱ ከንቱ ምእንቲ ኸይከውን እቲ ብስራት ኣብ ክለት ዘረባ ዝተመስረተ ኣይነበረን። ከመይ ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና ነቶም እንድሕን ግን ሓይሊ ኣምላኽ እዩ። ምክንያቱ እቲ ጽሑፍ ጥበብ ጠቢባን ከጥፍእ እየ ፍልጠት ፈላጣትካ ከፍርስ እየ እዩ ዝብል። ጥበበኛ ኣበይ ኣሎ? መምህር ሕጊ ኣበይ ኣሎ? ፍላስፋ ዝዓለም እዚኣ ኣበይ ኣሎ? ኣምላኽ ዶ ንጥበብ ዝዓለም እዚኣ ዕሽነት ኣይገብሮ እዩ። ሰባት ንኣምላኽ ብጥበቦም ከይፈልጥዎ እግዚአብሔር ብጥበቡ ከልከሎም። ነቶም ዝኣምኑ ግና ነቲ ከም ዕሽነት ዝቁፀር ንክንሰብክ ወንጌል ከድሕኖም ደለየ። ከመይ ኣይሁድ ምልክት ይልምኑ፣ ግሪካውያን ድማ ጥበብ ይደልዩ። ንሕና ግና ነቲ ንኣይሁድ ዕንቅፋት ንኣሕዛብ ካብ ዕሽነት ዝኾነ ዝተሰቕለ ክርስቶስ ንሰብክ ኣሎና። ነቶም ጽዋዓት አይሁድ ኮኑ ግሪካውያን ክርስቶስ ሓይሊ ኣምላኽ እዩ፣ ጥበብ ኣምላኽ እውን እዩ። ከመይ ዕሽነት ኣምላኽ ካብ ጥበብ ሰብ ይበልፅ፣ ድኻም ኣምላኽ ካብ ሓይሊ ሰብ ይብርትዕ። ኣሕዋተየ ኣብታ መፀዋዕታኹም እሞ ተመልከቱ፣ ብዙሓት ካብኣኩም ብተሓሳስባ ሰብ ለባማት ወይ ሓያላት ወይ ጭዋታት ኣይነበርኩምን። ኣምላኽ ግና ነቶም ጠቢባን ምእንቲ ከሕፍር ብዕሽነት እዛ ዓለም እዚኣ ሓረየ። ነቶም ብርቱዓት ምእንቲ ከሕፍርካ ንድኻም እዛ ዓለም እዚኣ ሓረየ። ነቲ ዘሎ ከንቱ ምእንቲ ክገብር ነቲ ብዓለም ሕስሮን ንዕኦን ዘየሎን ሓረየ።
እዚ ከዓ ሰብ ኣብ ቅድሚ ኣምላኽ ምእንቲ ከይምካዕ ኢሉ እዩ። ንስኻትኩም ግና ካብኡ ኣብ ክርስቶስ ኢየሱስ ኢኹም ዘለኹም። ንሱ እቲ ካብ እግዚኣብሔር ዝተዋህበና ጥበብ እዩ። ነዚ ጥበብ እዚ ድማ ጽድቅን ቅድስናን ድኽነትን ኮነትና። እዚ ከዓ እቲ ዝምካዕ ብእግዚኣብሔር ላይ መካዕ ዝብል ጽሑፍ ነዚ ክፍጸም ኮነ። 1 Corinthians chapter 17 to the end. For Christ did not send me to baptize, but to preach the gospel, not with clear words, so that the cross of Christ will be attempted. For those who are perishing, the message of cross is foolishness, but to us who are being saved, it is God's power. For it is written, I will destroy the wisdom of the wise, and I will set aside the understanding of the experts. Where is the philosopher? Where is the scholar? Where is the debater of this age? Hasn't God made the world wisdom foolish? For since in the God wisdom, the world did not know God through the wisdom. God was pleased to save those who believe through the foolishness of the message preached. For the Jews ask for signs, and the Greeks seek wisdom. But we preach Christ crucified, a stone block to the Jewish and foolishness in the Gentiles. Yet to those who are called both Jewish and Greek, Christ is God's power and God's wisdom. Because of God's foolishness is wiser than human wisdom, and God's weakness is stronger than human strength. Brothers, consider your callings, not many are wise from a human perspective, not many powerful, not many of novel birds. Instead, God has chosen the foolishness things to shame the wise, and God has chosen the words weak things to shame the strong. God has chosen the world insignificant and weird things to the things viewed as things, so He might bring to nothing the things that have viewed as something, so that no one can boast in His presence. But for whom you are in Christ Jesus, who for us became wise, wisdom from God, as well as righteousness, sacrifice, and redemption, in order that, as it is written, that one who boasts must boast in the Lord. ሄኖስ ሐዋርያ ጳውሎስ ሰናየ መልእክት ፈዋሴ ዱያን ዘነሳይከ ሰአል ወጸልይ በእንቲአነ በእንተ አሳእሉ ወምሕረቱ በእንተ ስሙ ቅዱስ እግዚኦ ተሳለነ بطببك عبي بسرعك عيرا بمخرها فلات بحالك ما صنوع كل تنبر بذا ساعات يا مسانا قتلن لمنك لنا قسكارينا اما اخرنا مسانا نور لبنا انس سبنتنا قدس كفقات كوتنا بفقاتنا سقبرنا يوم
ኃጢአትና ኸደገልና አቆይታን መስዋዕትን ንባብ ቁርባንን መንፈሳዊ ቁዕታንን ናባኻኽምን ነቕርበረና ምስጋና ካብ ዝገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ኣብ ጎይታና ኢየሱስ ክርስቶስ ምስ መንፈስ ቅዱስ ካብ መልእክቲ ጴጥሮስ ሐዋርያውን ኣገልጋሊውን ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝተነግረካ እዚ እዩ። በረኸቱን ሱላትና ህዝበ ክርስቲያንን ምስ ኩሎም ሰማዕታት ኤርትራን ይኹን። ቀዳመይቲ መልእክቲ ጴጥሮስ ምዕራፍ 4 ካብ ቁፅሪ 1 ክሳብ 11 እምበኣር ክርስቶስ ብስጋኡ ተሳቒዩ እዩ። ሓደ ሰብ ብስጋኡ ምስ ተሳቐየ ሓጢኣት ኣይገብርኒ እሞ ንስኻትኩም እውን በዚ ሓሳብ እዚ ተዓጠቑ። ሽዑ በቲ ኣብ ምድሪ ክትነብሩሉ ዝተዋህበኩም ተሪፉ ዘሎ ህይወትኩም ፍቓድ ኣምላኽ እምበር ትምኒት ስጋኹም ኣይትገብሩን ኢኹም። ደጊም እቲ ብዕብዳን ብፍትወት ስጋ ብስኽራን ብጓይላ ዓቐን ብዘይብሉ መስተ ብዘጸይፍ ኣምልኾ ጣዖት ክትነብሩ ከለኹም ከምቲ ኣሕዛብ ዝደልይዎ እናገበርኩም ዘሕለፍኩምዎ ዘመን ይኣክል። ናብቲ ዕያብ ርክሰት ምስኣቶም ስለ ዘይጎይኹም ይግረሙ፣ ንዓኻትኩም ከዓ ይጸርፍዎም ኣለዉ። ንሳቶም ነቲ ንሕያዋንን ንሙታንን ክፈርድ ተዳልዩ ዘሎ ጸብጻብ ክህብዎ እዮም። እቶም ሕጂ ሞይቶም ዘለዉ ሽዑ እኳ ከም ሰብ ብስጋ እንተተፈርዱ ብመንፈስ ከም ኣምላኽ ኮይኖም ብህይወት እንትነብሩ ወንጌል ተሰበሎም። ናይ ኩሉ ነገር መወዳእታ ቀሪቡ እዩ። ስለዚ ጸሊኹም መንቲ ክትክእሉ ገዛ ርእሶም ዝገጡን ጥንቁቓትን ሁኑ። ፍቕሪ ብዙሕ ሓጢኣት ትኸድን እያ እሞ ቅድሚ ኩሉ ንሓድሕድኩም ብምሉእ ልቢ ተፋቐሩ። ብዘይ ምዕዝምዛም ተቐበልቲ ጋሻ ሁኑ። ናይቲ ብዙሕ ዝዓይነቱ ጸጋ ኣምላኽ እሙናት ኣገልገልቲ ብምዃን ነፍሲ ወከፍኩም ከምቲ ዝተቐበልኩምዎ ውህበት ጸጋ ጌርኩም ንሓድሕድኩም ኣገልግሉ። እቲ ዝሰብኽ ቃል ኣምላኽ ይስበኽ፣ እቲ ዘገልግል በቲ ኣምላኽ ዝሃቦ ሓይሊ የገልግል። እዚ ከዓ ኣምላኽ ብኢየሱስ ክርስቶስ ብኩሉ ነገር ምእንቲ ክምስገን እዩ። ክብርን ስልጣንን ንዘለዓለም ዓለም ንብሩ ይኹኖ ኣሜን። First Peter chapter 4 verse 1 to 11. Therefore, since Christ suffered in flesh, arm yourselves also with the same resolve, because the one who suffered in the flesh has finished with sin, in order to live the remaining time in the flesh no longer for human desires but for God's will. For there had already been enough time spent in doing the will of pagans, carrying on inroads, strange behaviors, evil desires, drunkenness, orgies, carousing, and lawless idolatry. In regard to this, they are surprised that you don't plug with them into the same flood of dispassions, and they slander your name. They slander you. They will give an account to the one who stands ready to judge the living and the dead. For this reason the gospel was preached to those who are now dead, so that all through they might be judged by men in the fleshly realm. They might live by God in the spirit true realm. Now the end of all things is near. Therefore be clear-headed and disciplined for prayers. Above all, keep your love for one another at full strength, since love covers all multitude of sin. Be hospitable to one another without complaint, based on the gifts they have received. Everyone should use it to serve others as good
as good managers of the varied grace of God. If anyone speaks, his speech should be like the oracles of God. If anyone serves, his service should be from the strength of God provided, so that in everything God may be glorified through Jesus Christ. To him belongs the glory and the power forever. Amen. ንቅዱሳን አገልገልትካ ሐዋርያት ገለጽካሎም ንስኻኻ ካብ ምሕረትካ ዝኾነ ብዘይስፍር ዓብዪ ብፀጋኻ ዝሃብካዮም ዘይምርመር በዘምሕረትካ ክሳዕ ወሰን ዓለም ከሰሙ ዝሰልካዮም ንስኻኻ ወጎይታና ኣናብሉ ሰሙ ብፅሒቶም ንምውራስ በቕዓናት ገብረና ልምነካ ኣለና ብመገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል بفقرهم كل سنة بسنة أملكوا عبد الخامم كفل كلونا سجاها بنا من توام مسألة كايا قدس بيت كريستيان كون حلوا نام قاسم منان بارو بسنة إيمان كتغل كايا نزات خلوين خا زي زحية بقيتنا يذكر سوسن جمال بيت كردسن مسجانا سنعات لمن كردس عن زل عالم عالم آمين መሰረት ሕጊ ካብ ዝኾኑ ንጹሓት ሐዋርያት ዝተረኸበ እዚ ዜና ግብሪ ናይ ሐዋርያት እዩ በረኸቶም ረድኤቶም ምስኩልና ህዝበ ክርስቲያኖም ምስለ ነብሳት ኣግብርት እዩ ዋይማት እዩ ለዓለመ ዓለም ዝሓመሙ ይፈውሰን ግብሪ ሐዋርያት ምዕራፍ 2 ካብ ፍቕዲ 22 ክሳብ 32 أتوم سب إسرائيل نزق على السمعو كم تبع على خاتكم اتفلتوا يسوع نازراوي بتأملاخ بو أما أخركم زجبروا حيدن تأمراتن تأمرتن أملاخ زمسكر له سبعين نبرة نزي كم تمدوب مخري أملاخ زر على ما وفتاتون زتوفى يسوع بيدتهم حك زي باللوم سألكم وان قتلكم وان ما تحيزوا خطنا عسل ذيك على خا أملاك مأسر موت فتحوا أتنسو داويد وين مزعبوا خمزيبل እግዚአብሔር ኩሉ ሰዓብ ቅድመ ይርእዮ ንሱ ብየማነይ ስለ ዘሎ ኸዓ ኣይክናውጥን እየ ልበይ ይተሓጐስ ልሳነይ ከዓ እልል በለት ብስጋይ ብተስፋ ክትነብር እያ ምኽንያቱ ንነብሰይ ኣብ ሲኦል ኣይትሓድጋን ኢኻ ንቅዱስካ ድማ ኣብ መቃብር ክብስብስ ኣይትገድፎን ኢኻ ንስኻ መገዲ ህይወት ኣፍለጥካኒ ምሳይ ብምህላውካ ድማ ሓጐስ ከተጥግበኒ ኢኻ ኣትም ኣሕዋትና
እትርእሳ አቦታት ዝኾነ ዳዊት ከም ዝሞተን ከም ዝተቀብረን መቃብርኻ ክሳዕሎም እያ ማእኸልና ከም ዘሎ አረጋጊፀ እነግረኩም ኣለኹ እምበኣርከስ ንሱ ነቢይ ስለ ዝኾነ ኣምላኽ ሓደ ካብ ፍረ ከርሱ ኣብ ዝፋኑ ክቐምጥ ብመሓላ ከም ዝመሓለሉ ይፈልጥ ነበረ ነብሱ ኣብ ሲኦል ከም ዘይትተርፍ ስጉኡ ከዓ ምምስባስ ከም ዘይትርኢ ኣቐዲሙ ፈሊጡ ከዓ ብዛዕባ ትንሣኤ ክርስቶስ ተዛረበ ኣምላኽ ነዚ ኢየሱስ እዚ ኣተንስኢዎ እዩ ንሕና ኩላትና ከዓ ናይዚ ነገር እዚ መሰኻኸሪና ናይ እግዚአብሔር ቃል መልእ ዓብየ ተለዓለ ድማ ቅዱሳት ዝኾነት ሓንቲ ቤተ ክርስቲያን በዚሑ ተወስኸ ብጎይታና ኢየሱስ ክርስቶስ ዝኣምኑ በዝሑ ክብርን ምስጋናን ንዑ ይኹን ዘለዓለም ይኹን A pure fountain which is from the pure fountains of the law, to with the history of the Acts of the Apostles, the blessing of their prayer be with our people forever. Amen. Acts chapter 2 verse 22 to 32. Men of Israel, hear these words. Jesus of Nazareth, a man attested by God to you by miraculous wonders and signs, which God did through him in your midst. As you yourselves also know, him being delivered by the determining purpose and foreknowledge of God, you have taken by lawless hands, have crucified and put to death, whom God raised up, having loosed the pain of death, because it was not possible that he should be held by it. For David says concerning him, I foresaw the Lord always before my face, for he is at my right hand, that I may not be shaken. Therefore my heart rejoiced, and my tongue was glad. Moreover, my flesh also will rest in hope, for you will not leave my soul in Hades, not will you allow your Holy One to see corruption. You have made known to me the ways of life. You will make me full of joy in your presence. Men and brethren, let me speak freely to you of the patriarch David, that he is both dead and buried, and his tomb is with us to this day. Therefore, being a prophet and knowing that God had shown with the oath, God had sworn with an oath to him that of the fruit of his body according to the flesh, he would raise up the Christ to sit on his throne. He, foreseeing this, spoke concerning the resurrection of the Christ, that his soul was not left in Hades, nor did his flesh see corruption. This Jesus God has raised up, of which we are all witnesses. The word of the epistle of the disciple. ናይ እግዚአብሔር ቃል መልአ ዓብየ ተለዓለ ኣብ ቅድስ ዝኾነት ቤተ ክርስቲያን በዚሕ ተወሰኸ ብጎይታ ኢየሱስ ክርስቶስ ዝኣምኑ በዝሑ ንክብሪ ስሙ ምስጋና ይኹን አሜን። አምላክ
ክንዲ ይስሐቅ ወዲ በጃኹም በካ ዓዳሊኻ ዘውረድካሉ ጎይታ ከም መስዋዕትና እዚ መዓዛ ዕጣንና ንተቐበል ኣብ ክንዱ ድማ ብሳልኻ ምሕረትካ ንላኸልና ካብ ላዕሊ ካብ ኩሉ ጭቕ ፀኒ ሓጢኣትና ንፅሓን ክንከው ግበረና ኣብ ምፍቃር ሰብ ኣብ ቀኑ ናይ ፅናኻ ከም ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንፅና ኮይና ብደስታን ብሓጎስን ከነገልግል ኣብቅዓና ሰላም ለኩልክሙ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራ ንልምነካ ኣሎና ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን እግዚአብሔር ወሰን ዝኾነት ጸልዩ አሜን ጎይታ ይረዳና ኦ ጎይታ ኢየሱስ ክርስቶስ ነፍሳት አንጦንዮስ ዓረፍ ምስ መንግስተ ሰማይ ድማ ምስ ጻድቃን ሓድሮም ሓላው ከም ዘይብለና ባጊዕ ከይንኸውን ምንጣል ተኹላ ዲያብሎስ ከይበታትና እናኸበን እተፈልዩ መናፍቃን ከይሳልቑና ኣብ ክንድኡ ሩርሑን ሓላውና እምብረልና ቅዱስ አባ አንጦንዮስ ሰማዕት ከማዕድ ንሱ በሰላም ይሲለነ የትዩን እግዚአብሔር ወአቃቤ በእንበሩ አሜን ክላይሶን እግዚኦ ተሳለነ ጎይታን ማሕበርና ባርከሙን ቅድም ዘክረሙን ባርከሙን ቅድስን ንጽይትን ዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ክገብሩ ፀጋኻ ኣድሎም ብቕንዕቲ ሃይማኖት ዘዕረፉ ኣቦታትና ነዴታትና ንኣሕዋትና ንሓትና ንዘክር ቤት ፀሎትን ቤት ንፅናን ቤት በረኸትን ድማ ግበሮም ንዓና ንኣገልግልካ ብድሕረና ንዝመፅእ ትውልድን ፀጋ ሃበና ክሳዕ መወዳእታ ዓለም መዋእልሃ ማህበርና ንሃለዋና ጸልዩ አሜን ጎይታ ይረዳና ጎይታ ኣምላኽ ኣይተንፅእ መፀላትካ ይበተኑ ቅዱስን ብርኹን ዝጓፀሉ ሰባት ካብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገበሩ በረኸት ጥልፊን ኣይላፋትን ትልፊት ኣይላፋትን ብሩኻት ትኹኑ በሓደ ወድኻ ምስጋናን ስልጣንን ምስኡንስ መንፈስ ቅዱስን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ድሕነትን ልምለልኪ ክብሪ ዝተመላኺ ቅዱስ ኩሉ ግዜ ድንግል ዝኾንክ ወላዲተ ኣምላኽ ደስ ይበልኪ ደስ ይበልኪ ሓያልና ክዓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ኣድርገልና አሜን ብሓቂ ናይ ጽድቂ ዝኾነ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ድንግል ነፍሳትና ምሕረት ገብረልና ሓጢኣትና ክዓድገልና ናብ ጎይታና ለምነልና አሜን ማርያም ቅድስትን ንጽሕትን ወላዲተ ኣምላኽ ደስ ይበልኪ ሓቅሚት ደቂ ሰብ እትልምኒ ሓጢኣትና ክዓድገልና ናብ ክርስቶስ ወድኸ ለምነልና ድንግል ደስ ይበልኪ ደስ ይበልኪ ወናይ ባዕሊና ትምክዕቲ ዝኾንክ ደስ ይበልኪ ደስ ይበልኪ ወና ኣማኑኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ጎይታና ኢየሱስ ክርስቶስ ናይ ብሓቂ መተዓርቂ ዝኾንክ ምሕረት ገይሩ ሓጢኣትና ምእንቲ ክዓድገልና ክዝክርና ንልምነክ ኣሎና ድውእቱ ይባርኮት ወዝውእቱ ግጣን ሩይ ዘሰቶ ለመድኃኒነ መግረሰ ክርስቶስ ለሚካኤል
ድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተክርስቲያን ምስይእቲ ማርያም እስመ ዘውእሰ ከርሳ ዘይሜዓልም በማርያም ድንግል ንጽሕት ሰምራ ብዋሰርገ ደብተራ ለማይደረ ፍቁር ወቶ ለሙሴ ወክህነት ለአሮን ለዘካርያስ ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ
እግዚአብሔር አብ ብርሃኔን ሁሉ ዝኸውን ሓይሊ ዘለዎ ንኩሉ ነፍሲ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ ናይ ህይወት ዝመርሕ ዘይሓልፍ ሓጎስ ካብ መዐንከብ ጸልማ ዘውፃእካና ዘይርከብ ብርሃን ከዓ ፀጉኻና ነቶም በኣኻ ንኣምን ካብ ማእሰርቲ ፈቲሕኻ ብእምነት ከልልካና ኩሉ ሰዓት ከባሎቱ ዘይርሕቕ ምስኣቶም ዝነብር ነታብ ምፍራህን ምርዓድን ትልምኖ ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይሂበና ብዘይምጥርጣር ክንጽውዖ ኾለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕዩ ኦጎይታ ንልምነካ ኣሎና ስምዓና ንዓኻ ነመስግን ንዓኻ ንወድስ ንዓኻ ንባረኽን ኣሎና ብኣኻ ድማ ክንጸንዕ በእምነት ዘይቋርጽ ቃል ሃበና ኦጎይታ ንሕና ባሮትካ ነመስግነካ ኣሎና نعباسات كان نسبرات مركز نعورات برهان نعنكاسات تقرين نمطامات منسهي بحمام تحت محوي نطمامات فوسن المنزل كل صلمات كازاقي برهان فترة عرب صحجي في مبراتي كل صعب العلو كل سان زبر صاحب بمد فتاون كل سلمات عالم زفترة يسبن من حان توري كان كل تقلت نفس ملس كان نسخا كان كل ما ببزر ليقدم على خان ملاق زفتر كاب كل قط عالم نمدر زفتر كان نسخا كابتن تطببنا يمرون كابابنا بز عالم زتلاكه إذا الله يزي زي برسن زي مرمرن زي منفس يونس زبسر كان نسخا مسكوني حاسم كامستنكريو أو قويتا من تزن حنا وارد كانوا دسك كالونا يا كامنة وكان بوغا ما سد مت كان صار قبر كان كاب سمرا تقول نتم أغاز عن كل الناس كان صراحة نقول لحي سلام منفس كل صاحب كان ذي في تعكم فترة المام سأبغى فقر قبر كان أما أخذنا هو كاد معرك كان أو قيتا نتم دل من حاسم أيام أو قيتا إذا أن لمنا كون هناك سساب كثير سساب صلاينا العوض هبنا كامل طلاق الحمد ذي قارس صلاة هبنا وذلا مقسمة نبغى تاعنا زبطامات كانت ربنا بحياتنا نرسو بمحرات كانت لنا عايشة على بنتفاعات ملس أبيت ما صرت ندلو أدحن وبيتانا أملاخنا أمرنا بسنة كائمة اسم لك اكزيو أملاكنا منقست برو ملائكة السماء بشدانا قالوا سلسوا قالوا بأمان يسمو بماريام ولادت لمننا محرم الله محرنا يغلب على أملاك ربلنا أو دعمتنا بارك لنا قدسلنا بمسكال كعين البنا نابيخا قبر مسكال نقبرلو نام مسكال نتمتلو
أمسكال تغفلنا وقادما النستنتنلو قبرلنا أملاقنا زعمت زي بأمرنا تحدثوا أتحساس بانا تلويتوا مسكال كاس عيرنا نعخان نسعبلو عمت قبرلنا كامن دحريت مملاس حلونا نساتاك برتيكو عماتيك ولد عماني القبر كريستوس أرسيما ولد تأكزي ولد تايمانت ولد تقدسان ولد تيوت ولد تقرسس ولد تسيان قبر كيروس أبراسيان تكلا بركة أباب تماريا نفس كلهم سماعات إرتراني نفس عرفتابلنا كلما بحزن ذلو سانا علنا أبحمان ذلو فوسلنا تجنقهم ذلو دم أرغولهم أبسمايات نبر أبونا أبسمايات نبر أبونا سنكاي كدس نقصها فاتكا خبتا سنايكم الدماء مدريقون عيدة تنكيرانا لهم عابنا نزلنا بدلنا كبت حدثنا لهم بدلنا مسانا الحدو جلنا كوكبان إحنا بركتنا يجونا مقرسنا عين كبر نزل عالمنا تغيب معين وعدينا وزكر مريم نعكدس كبير ملا سلام لكم بعنا غير قلغي سقاهو نقلغي الجارير ويتا سراوي سلام لكم نصير على سلطيغي ولما تكون برغي ومن الزكاة جابير مساغي وفسيتي جسكب حاجاتنا نمعالقنا نفتو دغي يسوس من نعم حرد من ابن عمين سلوس قدوس مارنا سلوس قدوس مارنا منفس قدوس كبر المسكان يكون لا من كل ساعة نزل العالم نزل سراتكم تريوز لهم بريزات نبياتن صادقان دليغنا خيراي نزل سراتكم سمعوا لهم سمعوا دليغنا خير سمعون ناتاتكم بناظر يازلو أنتم سمع ذلو عزاكم ساتي زبركا نانا ونكم آتاتهم قال قدس ونجيلكا كنسمعن كنسرحن صلت قدسان بقعات قبرنا إن لمن الانجزية ذكرنا زورنا ذكر وزيابير أملاكنا بموت نزقدم عيرفهم نزحم بقطر حوية وناكلنا يبوت ناكلنا تسفى ناكلنا مرحاني ناكلنا متنسن سلاسل زخونك ناكا مسكان أكسار يابن قرب على ننزل عالم عالم
ያምስሉ ገጸ ቅስት ወይድሃኑ ፍቁራኒከ ወአኮ ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚኡን በብሰዓቱን ብምፍራም ብምንቅጥቃጥን ምዘገልግልዎን ምዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላክና መድኃኒናን መፍቀር ሰብ ንቅዱሳን ደቀ መዛሙርትኻ ንጽሕና ወርያትካ ክሳብ ወሰን ዓለም ሰደድካ መንግሥትኻ ናይ መንግሥትኻ ወንጌል ክምሩን ክሰብኩን ኣብ ውሽጢ ህዝብካ ዘሎ ኩሉ ደዌን ኩሉ ሕማምን ክሕውዩን ካብ ዓለም ኣቐዲሙ ዝነበረ ሕዊ ምስልካን ዝለኣካዮም ንስኻ ሕጂ ከዓ ኦ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና
نايلبنا نحينا نعيت أبرهنا قلب الزوان غير كان سمع بقانا أكبرنا كم سمعنا يوم سمع رحمبر كن سمع ترحيكون أكبر هذا سلاسة سلسال سنة فرابوتنا فربارنا نهج فابتاك تحدد نمجس السنوات والترالنا نكون كل هذا እግዚአብሔር አብ ብሩክ እዩ ናመስግንዎ ወይታና ኢየሱስ ክርስቶስ ብሩክ እዩ ናመስግንዎ መንፈስ ቅዱስ ብሩክ እዩ መንፈስ ቅዱስ አመስግንዎ ምስለ ኩል ጌታ እግዚአብሔር አምላክ ትርጉም መስቀል ክትገልጸልና መስቀልና ክንፀውር ከተኽእለና ንልምነካለና ጌታ እግዚአብሔር አምላክ ንዝሓመሙ ህዝብኻ ፈውሶም ንዝሓዘኑ ኣጽናንዓዮም ንዝዓረፉ ነብሳት ወልደ አማኑኤል ገብረ ክርስቶስ አርሴማ ወለተ እግዚ ወለተ ሃይማኖት ወለተ ቅዱሳን ወለተ ህይወት ወለተ ክርስቶስ ወለተ ጽዮን ገብረ ኪሮስ አብርሃ ጽዮን ተክለ አብ በረከት አብ ሀብተ ማርያም ገነት መንግስተ ሰማያት ዓርፈልና ሽምካ ክንጽውዕ ብውዓት ግበረና ብሰማያት ትነብር አቦና ስምካ ይቀደስ ስምካ ትምጻእ ፈቃድካ በከመ በሰማይ ወከመ በምድር ይሁን ናይለነ ገናና ወሃበና ንሕና ንበድል ኩሉ ፏድነና እምበራ በተናይ የተወና መንግስተ
ንግስን ኃይልን ክብርን ዘላለም ናትከ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ስጋሆን ድንግልዊ ለእግዚአብሔር ሰላም ለኩሎሙ ሰላም ለስብርት ረከቱሙ ወለተ ዘጋ እግዚአብሔር ሳበይ ፍስቲ ደስ ይበልኪ ኃጢአትና ሳየልና ናፈቱ ወልድ ኢየሱስ ክርስቶስ ምእንታና ምሕረት ለምንልና አሜን። ነዋ ወንጌለ መንግስቶ ወጽድቆ ዘወፌኒ አዌከ ወፌከ ሁየ ዲያቆን ኣብ ልጆችርዮስ ኦጎይታ ካብ ወንጌል ማርቆስ ዝንገል ቃል ባርኽ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑይኹን። ወንጌል ማርቆስ ምዕራፍ 8 ካብ ቁጥሪ 27 ክሳብ ፍጻሜ። ኢየሱስን ደቀ መዛሙርቱን ናብ ዓድታት ቂሳርያ ናይ ፊልጶስ ከዱ። ነቶም ደቀ መዛሙርቲ ከዓ ኣብ መገዲ ሰብ መን እዩ ይብሉን ኣለዉ ኢሉ ሓተቶም። ንሳቶም ድማ ገሊኦም ዮሃንስ መጥምቅ፣ ካልኦት ድማ ኤልያስ፣ ካልኦት እውን ሓደ ካብ ነቢያት እዩ ዝብሉ ኣለዉ በልዎ። ንሱ ድማ ንስኻትኩም ከመን ትብሉን ኣለኹም በሎም። ጴጥሮስ መሊሱ ንስኻ ክርስቶስ ኢኻ በሎ። ሽዑ ብዛዕባኡ ንሓደ እኳ ከይዛረቡ ኣሕሚሙ ኣዘዞም። ንወዲ ሰብ ብዝሓሳረ መከራ ክጸግብ ብዓበይቲ ህዝብን ብሊቃውንቲ ካህናትን ጸሓፍትን ክነዓቕን ክቐተልን ድሕሪ 3 መዓልቲ እውን ክትንስእ ከም ዝግብኦ ክምህሮም ጀመረ። ነዚ ነገር እዚ ድማ ኣጊዱ ተዛረቦ። ጴጥሮስ ከዓ ፍልይ ኣቢሉ ክገንሖ ጀመረ። ናብ ደቀ መዛሙርቱ ግልጽ ኢሉ ርእዩ ንጴጥሮስ ኣታ ሰይጣን ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ካባይ ርሓቕ ኢሉ ገንሖ። ነቶም ህዝቢ ምስ ደቀ መዛሙርቱ ፀዊዑ ድማ በሎም፣ ዝኾነ ይኹን ደድሕረይ ክስዕብ ዝደሊ እንተሎ ገዛእ ርእሱ ይቕበጽ መስቀሉ የልዕል እሞ ይስዓበኒ። ንህይወቱ ከድሕና ዝደሊ ከጥፍኣ እዩ። እቲ ንህይወቱ ምእንታይን ምእንቲ ወንጌልን ዘጥፍኣ ከዓ ከድሕና እዩ። ንሰብከ ብዘላ ዓለም ረቢሑ ነፍሱ እንተኣጥፈየ እንታይ ይጠቕሞ? ሰብ በጃ ነፍሱ እንታይ መሃበ? ስለዚ ኣብዚ ዘማውን ሓጥእን ወለዶ ብኣይን ብቓለይን ዝሓፈረ ወዲ ሰብ ድማ ብግርማ ኣቦኡ ምስ ቅዱሳን መላእክቱ ምስ መፀ ብኡ ክሓፍር እዩ። እቲ ሰሚዕ እዝኒ ዘላቶ ይስማ። ንኣምን ቃለ ቅዱስ ወንጌል እሎ ኪሩቤል ወሱራፌል እግዚአብሔር አምላክና ብዘይት መመፀብ ምርቃዕካ ንሓደ ወድኻ ጠበበጌ ናባኻ ክመለስ ናብ ዓለም ሰደድካዮ ኦ መምህርና ናብ ዝመፍረ ቁርባና ብንቆርበሉ ግዜ ብሓጢኣት ድሕሪት ከይንምለስ ብምሕረትካ እምበር ብፅድቅና ብስራሕና ንምክዕ ኣይኮንናን። ኦ ነዛባሪና ዝፈተኻያ ኦ መፍቀር ሰብ ደጊምና ካብ ራእኻ እንድምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ንኣገልገልትኻን ንኩሉ ህዝብኻን መፈራረዲ ከይኮነና ንምድሓና ንመደምሰስ በደልናን ብንዝላልነት ሰራሕናዮ መሰስሪ እንተዳለወ ይኹን። ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም።
ኣለና ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ለኩልክሙ ወካዕበና ሰበቁ ዘኩሎ እግዚአብሔር አብ ለእግዚኦ መድኃኒነ ኢየሱስ ክርስቶስ በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ከመ ያዕርፍ ነፍሶ በሰላም ወይሲም ለነ ኢዮቴው ኖላዊሄ ወአቃቤ ዲበ መንበሩ ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእነ ነፍሶ በሰላም ወይሲም ለነ የንቲአሁ ኖላዊየ ወአቃቤ ዲበ መንበሩ አባየ ኤርትራ ወሪበርስ ሀገረ አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት እግዚኦ ተሳለነ መፍቀር ሰብ ካብ ርራእኻ ንልምን እንደልን ኣለና ጎይታ ማሕበርና ዘክር መባርኮ ወማይበርነ በውስቴታ
ናትካቆን ጸገኻ ቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮ ንዓናን ባረትካ ኸዋናን ድሓር ንዝመፁ ንዘለዓለም ሰናይ መዋዕል ሃብኦ ኣምላኸይ ተንስእ እሞ ጸላትካ ይበተኑ ቅዱስን ብርኹን ስምካ ጸሉ ኩሎም ሰባት ካብ ቅሪ መጻይ ይሃቡ ህዝብኻ ግና ኩሉ ግዜ በልኸት ጥልፍን ኣይለፋትን ትዕልፊት ኣይለፋትን ብርኻት ኩኑ بحال ودخا مسؤول منفذ قدسن مسكانا صناعات مؤذر لك على من كل ساعة زي العالم العالم زنبر حبيبي زيبلت صور يكونن تلعب بويت بالنبيات برقص فيتنا يوينا نسو بزا كله هذا كله ترى سلطان زلويو أبون بيتنا من حينان يسوع كريستوس እግዚአብሔር حاديو عالم كيف فترة تولد والوائم مسوار كل سراويت سمدات سلطانات فدر بدار وايزمن سبك خون بزيجر سباي كقدس دنجل مريم سغاز لبس زي حدياتنا بسان كم سبعة عرفوا حسد هيدرخن بدهرتي بسقا بكرا مسكن تقبلوا موتا سخزاي معلي غمودا تدري تنسى نمزع أبو نفس ما يدعرق سرسن علموا الرحن مسابس ونشود هلو فنا براكيتوس منفس الكسر لنا نقابل فتروا كل ثلاث نسوكا زونا ذربون يبلو النبل نايوات نفسنا وكل قدس نسثنيان حنا ناسو سبو سلسوكا مولاه الرسل زي كل غنزونا እግዚአብሔር አዳምን የዋይሉ ይخلق ኃይሉ ተተገወዩ ባረብ ስጋና ይመውት ዘይተብስብስ ነፍሳን ዘላትና ነስተውዕ ንሕና አስባናት ኹሳት የምሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንስየ እውን ጻድቃንን ሓዳንን ትእስዎ ትሰሙታናምን ኩሉ ከከም ግብሩ ተድልየሉ መዓልቲ ፍርዲ ከምዘለዎናምን ደጊምና ኣብ ክርስቶስ ሰብ ብምዃኑ ከቶ ህፀፅ ከም ዘይብሉናምን ብሓቂ ሰብ ዝኾነ እግዚአብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዘተዓረየ እዩ እምበኣር ከም ስርዓት ኣይሁድ ኣይንገዝእ ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ተስፋ ጽበይዎ ካብ ይሁዳ ካብ ሱርስይ ዝተወልደ ኢየሱስ ክርስቶስ ስልጣኑ ነይሁን ንዕኡ ውዳሴን ማህሌትን ይኹን ሎሚ ንስሓ ንዘለዓለመ ዓለም ኢየሱስ
ክርስቶስ ሰረጸ ይሁዳ ወእሰይ ዘስልጣኑ ዲበ መቅረቱ ሎቱ ስብሐት ወባኮቴት ወባርኮት ውዳሴ ወማሕሌት ወዘልፈኒ ወለዓለመ ዓለም። ካብ ስጋው ርስሓት ከም ዘንጻፉ ከምኡ ድማ ካብ ናብም ኩልኹም ንጹህ ካብ ናይ ኩልኹም ሓጢኣት ንጹህ እየ ደቢርኩም ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይ ሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ንጽናዕኩም ተዘይቀረብኩም ኣነ ካብ ሓጢኣትኩም ንጹህ እየ እዚ ናይ ካህን ካብ ዝተሓበረ ወይ ዝተሓበረ ዘረበ ወይ ካብ ለኸቶ ቤተክርስትያን ዝቆመ እንተሎ ጎይታና መድሓኒና ኢየሱስ ክርስቶስ ከም ዝቆጥዖ ኣብ ምሻት ነይረዳ ኣብ በረኸት መርገም ኣብ ክንሕልፍ ሓጢኣት ወይ ካብ እግዚኣብሔር ካህነ ንስሓት ተቐበል እዩ ጎይታዬን ኣምላኸይን ገባር ስርዓትን ወሃብ ሰላምን ፍቅርን ክብዕልናን ቅንቅናትን ስጋው ፍትወትን ኣርሕቐለይ ፍቅርን ሰላምን ብዘለዎ ዘመን ብሰናይ ነብሮም ዘዝመሩኻ ቅዱሳን ኣገልገልትኻ ክፅንበሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እዩ እሞ ንዓኻ ከመስግኑን ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ናብ ዓለም ዝኣተወ ሞት ምምፃእ ያወድኻ ጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ተረፈ ሰላምካ ንኹላም ምድሪ መልኣኻዮ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቅርን ሰላምን ይኹን እናበልባኣ ዘመስግንኻ ስብሃት ለእግዚኣብሔር በሰማያት ስምረቶ ለሰብ
ወሰላም ስምረቱ ጎይታ ልብ ሁላትያ ስምረት ካምላክ ካብ ኩሉ ርእሰትን ወዳምን አንጻን ካብ ኩሉ ቅምን ቅንኣትን ካብ ኩሉ ስም ጓርነት ካብ ተምፅም ዝካር ከውን አንጻን ንኩልና እውን ብመንፈሳዊ ምሳን ንሓደትና ክንስዓን ድልዋት ግበረን ጸልዩ በተ ሰላም ፍጽምት ወፍቅር ታምሮ በበይናቲክሙ በአምሃ ቅድሳት ክርስቶስ አምላክነ ይመስገን ብዘይ ፍርዲ ካብ ስጋኻ ደምካን ብዘይ ፍርዲ ካብ ውበት ክስጋኻን ደምካን ክንቀበል ሃበና ንሳው ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ዓለምን ቅዱሳን ዘለዓለም ዓለም አሜን። ጎይታናን አምላኽናን መድኃኒናን ኢየሱስ ክርስቶስ ካብ ሙታን ምስ ተንስአ ናብ ሰማይ ቅድሚ ምዕራጉ ካብ መጽሓፍ ኪዳን ንሃዋርያት ዝነገሮም እዚ እዩ ፍቕሩን ምሕረቱን ኦ እግዚኣብሔር ነፍሲ አቡነ አንጦንዮስ ምጻን ጳጳሳትና በመቃሪስና ባሽነዳ ምስኩናት በክርስቲያን ኩን ዘለዓለም ዓለም
አምላኽና ከም ምሕረትካ እምበር ከም በደልና ይኹን። ኦ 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 አምላኽና ከም ምሕረትካ እምበር ከም በደልና ይኹን። ምስለ ኩልከ ለአምላክ ናይ ምስጋና ቁርባን ሳሉን ምሕረቱን ምስእሰ ሊቃነ ጳጳሳትና ኦዚያይር ንብሰ አቡነ አንጦንያስ ንጹፃን ጳጳሳትና በመቀረትና ባሽኖዳን ወን ምስኩልና ህዝበ ክርስቲያን ሃገርና ኤርትራን ነዛ ነብረልና ዘለና ሃገርን ድማ ብረድኤትን ብሰላምን ሓልወልና
ምስለ ነፍሳት አክብርቲከ ሃይማኖቲከ ወልደ አማኑኤል ገብረ ክርስቶስ አርሴማ ወለተ እግዚእ ወለተ ሃይማኖት ወለተ ቅዱሳን ወለተ ሕይወት ወለተ ክርስቶስ ወለተ ጽዮን ገብረ ኪሮስ አብርሃ ጽዮን ተክለ አብ በረከተ አብ ሀብተ ማርያም ምስለ ኩሎም ሰማዕታተ ኤርትራ ለዓለመ ዓለም ናኩተከ አምላክ ቅዱስ ፈጻሜ ነፍስነ ወሀቤ ሕይወትነ ዘየማስን መዝገብ አቡሁ ለዋህድ ወልድከ መድኃኒነ ዘይዜኑ ዘዚአከ ፈቃድ እስመ ፈቀድከ ከመ ንድኃን ብከ ኦ ቅዱስ አምላክና ንመስግነካለና ነፍስና ፍጹም እትገብር ወሃብ ሕይወትና ዘይትጠፍእ መዝገባ ብኡ ንሓደ ወድኻ ብኣኻብ እንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ ኦ ጎይታ ልብና ይመስግነካን ኣብ ሓይሉ ንስኻኻ ንኣዛብ ፀጋ ሓቀኛ እንሮን ስሑታት ተለብን ንነፍሲ እተድሕን ዕብየት ትሑታት እነንብረላ ነገርና አንተ ውእቱ ምርጉዘ ጻድቃን ተስፋሆሙ ለስዱዳን መርሶሆሙ ለእለ ይታወኩ ብርሃነ ፍጹማን ወልደ አምላክ ሕያው ምርኩዝ ጻድቃን ንስኻኻ ንተሰዱ ተስፎኦም ንዝህወኹ መዲኦም ብርሃን ፍጹማን ወደ ሕያው ኣምላኽ ካብቲ ምስ ተዋህበ ዘይሕደግ ጸጋ ኸብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሃይለ ሃይማኖትን ዘይልወጥ ተስፋን ሃበልና ንትሑት ሰብነትና ናይ መንፈስ ኣምርሃብ ኦ ጎይታ ንሕና ባሮትካ ኩሉ ግዜ ብቐንዕና ንጹሓን ክንከውን ኩሉ ህዝቢ እውን ንዓኻ የመስግኑ ኣለዉ ችያ
ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባርክ። ጸጋ መንፈስ ቅዱስ ናባና ላኽ ናይ ቅዱስ ቤተ ክርስቲያን ካፍ ደጌታት ምሕረትን ብሃይማኖትን ከም ዝረሓቡ ግበረልና። እምነት ቅድስ ስላሴኻ ክሳዕ መወዳእታ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮም እሞ ብሰላምን ብጥዕናን እናቦትኦም መለሶም። ንፋስ ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድረኻ ዘወትር ሓጎስን ተድላን ግበረልና። ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ሓያላት ዝኾኑ ምለስ። ኩሉ ሰዓብ ኣብ ቅድሚ ቤተ ክርስቲያንካ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ቁኑዕ ሃይማኖት ኮይኖም ንዝሞቱ ንዝዕረፉ ነፍሳት ኣቦታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን መብራት መጋረጃ መጽሓፍቲ ምንባባት ኣቑሑ ቤት መቕደስ ዝሓልዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ምሳና ተኣኪቦም ዘለዉ ኩሎም ራህራሃሎም ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ተቐበለሎም። ንዝተጨነቐ ሰብነት ተሐጐስ። ብጽኑዕ ማእሰርቲ ንዝተኣስሩ ኣብ ስደትን ምርኮን ንዘለዉ ብመሪር መግዛእትን ዝተታሓዙ ኦ ኣምላኽና ብምሕረትካ ኣድሕኖም። ኦ ኣምላኽና ኢየሱስ ክርስቶስ ናባኻ ንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም። ንዓይኒ ሓጢኣተኛ በሪኻ ዘክረኒ። ኦ ጐይታ ህዝብኻ ኣድሕን። ርስትኻ ባርኽ። ንዘለዓለም ሓልዎምን ዓብዮምን። መሃሮሙ እግዚኦ ወተስሃሎሙ ለሊቃነ ጳጳሳት ኤጲስ ቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን። ኦ ጎይታ ወንዓኻ ነመስግን፣ ንዓኻ ንባርክ፣ ኩሉ ሰዓብ እንድምነካ። ኦ ጎይታ በልዑላን መዛግብቲ ብርሃን ተንግሥት ካብ ሰማያት ንኢየሩሳሌም ጠምታ ንስልጣናት ጎይቶኦም ርእሲ መላእክቲ ሓይሊ ኣጋእዝቲ ክብሪ መላእክቲ ክብሪ መናብርቲ ብርሃናት ተልብስ ሓጎስን ደስታን ዝኾንካ ንጉስ ነገሥታት ቁልቢ ኢሉ ዝሕዝን ዝመልኽን ኣቦ ኢኻ። ሓደ ወድኻ ምእንቲ ድሕነትና ዝተሰቕለ ድማ ብፍቓድካ እዩ። بقال كيدان كابو سميركا كل بو قبركا نعم تندنجل سدد كايو أبكر ستتسانس سبكونا بمنفس قدس مولاد تفلته فغالكا غبتصم حزب قدوس غير خسر عالكا غاب دنجل تولده ቅዱሳት
እደዊሁ ለሕማም ሃመ ከመ ሕሙማን ያድኅን እለ ተወከሉ በላዕሌሁ አሜን። ፍቃዱን ሕማም ተዋበን ሕሙማት ከድሕነን ሰንከልከል ንዝበሉ ከጽንዕን እዩ ንተገድፉ ክረክብ ሙታት ከተንስእ ሞት ክስዕር ማእሰር ሰይጣን ክበትሕ መከራ መስቀል ተቐበለ ፍቓድ ኣቦ ክፍፅም ንሲኦል ክረግፅ ናይ ህይወት ኣብ ደገታት ክኸፍት እዩ ንጻድቃን ከብር ስርዓት ክተክል ንጸልማት ከርሕቕ ንህፃናት ክዓቢ ትንሣኤ እውን ከገድዩ በታ ንዑ ዝሓዙላ በታ ለይቲ እቲኣ በእደዊሁ ቅዱሳት ወብፁዓት ለእንበለ ነውር ንደቀ መዛሙርቱ ዝእብስ እዚ ንሕድገት ሓጢኣት ምእንታኹም ዝቁረስ ሥጋ እዩ እንኩ ብልዑ ኢለሃቦ ትገብሩ ከለኹም ንመዘከርታ ይግበርዎ ከምኡን ጽዋዕ ወይ ሓዊስካ ኣመስጊንካ ቀዲስካ እውን ሃብካዮም ብሓቂ እዚ ደምካ እዩ ምእንቲ ሓጢኣትና ዝፈሰሰ Yeah.
እውን ሞትካን ትንሣኤኻን እናዘከርና ነመስግነካ ኣሎና ንቤሎ ሞደከ እግዚኦ ወትንሣኤከ ናንብየተከ ወዳግመ ምጽአትከ ንዜማከ ወነታመነከ ንስእለከ ወናስተበኩዓከ ኦ እግዚእነ ወአምላክነ ኦ ጎይታ ናብዝ ቅድሚ ዓለም ዝነበርካ መድኃኒ ዓለም ንዓኻ ንበይንኻ እናኣመስገናካ ዝህብስትዝን ዝፅዋዕዝን ነቕርበልካ ኣሎና ኣብ ቅድሚኻ ክንቀውም ንዓኻ ኸነገልግል ንስኻ ኣዚዝካ ንዓኻ ስለዚ ንሕና ባረትካ ጎይታ ነመስግነካ ኣሎና ኦ ጎይታ ናብ ዝህብስትዝን ናብ ዝፅዋዕዝን መንፈስ ቅዱስን ሓይልን ክሰደልና ንልምነካ ኣለና ናይ ጎይታናን መድሓናን ኢየሱስ ክርስቶስ ስጋእን ደምን ክገብሮ ንዘለዓለም ዓለም አሜን። እግዚኦ ማረነ እግዚኦ ማረነ እግዚኦ ተሳለነ ዘለዓለም ስላሴን ዝኾንካ ኦ ጎይታ ቦ ኢየሱስ ክርስቶስ ንዓኻ እዚ ምስጋና ዝነቕርበልካ ኣለና ኦ ኩሉ ፍጥረትን ነፍስን ዝርቕደልካ ጎይታ እዚ ዓማኻ ዝንዓኻ ይግባእ ንቅድስናኻ መብልዕን መስተን ኣይኮንናን ዘቕረብና ንመፈላለድን ፀላም መሳለቕን ጥፋኣትን ከይኮነና ግበረልና እንታይ ደኣ ምስጋና ፈውሲ ንመንፈስና እውን መፅንዒ ይኮነልና እዎ ጎይተና ኣምላኽና ምእንቲ ዓብዪ ስም ካይድካ ካብ ዘየስምረካ ሕልና ኩሉ ክንርሕቕ ሓይሊ ሃበና ኦ ጎይታ ኣብ ኣርያም ኣብ ዘላ መቕደስካ ውሽጢ መጋረጃ ብስምካ ተፀሓፍና ንዓና ኩሉ ምኽርሞት ካባና ክርሕቕ ሃበና ሞት ይስማዖም ይደንግዝ ቀላያት ሰንጠቕ ፀላእውን ይረገፅ ናይ ጥፋት መንፈስ ይርዓድ ከይሲ ዲያብሎስ የልግዝ ዘይምእማን ይርሓቕ ዓላዊ መንደብ መዓት ይዳእ ቅንኣታ ይርባሕ ደፋር ይገሰስ ፈተውቲ ወርቂትሁ ድኻም ይጥፋእ ሓባለ ፃሒበል ናይ ሕንዚ ባህርያት ዘለዎ ኩሉ ይበተን ኦ ጎይታ ዓይንቲ ልብና ንዓኻ ክርእያ ምስጋናኻ ክውድሳ ክእዘዛኻ ንዕድለን ንስኻ በይንኻ ኢኻ መክራኻ መንፈሳዊ ብርሃን ሃብ ኩሉ ዝግዛእካ ናይ እግዚኣብሔር ኣብ ወዶን ቃሉን ነቶም ፀጋ ዝገለፅካሎም ፈፅመን ለማፅናዓሎም ኣብ ናይ ምድሓን ፀጋን ዘለዎ ከዓ ሓሉ ብሓይሊ ልሳን ንዘመስግንኻ እንተማህርዎ ሃይማኖት ኣቕንዕ ኩሉ ግዜ ፍቓድካ ጎኒ ዝገብሩ ኣድሕን መበለት ርዛእ ዘኽታማት ትቐበል ኣብ ሃይማኖት ዝዓረፉ ኣዕረፍ ኦ ጎይታ ንሕና እውን ምስ ኩሎም ቅዱሳንካ ክፍሊ ሃበና ንሳቶም ከም ዘስመሩኻ ከነስምረካ ሓይሊ ሃበና በኩሉ ልብን አሰብዎ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግብ በከማሎ እልወ ወየሉ ህዝብኻ ብቕንዕናን ብንፅናን ሓሉ ኦ ጎይታ ካብ ስጋኻን ደምካን እንቕበል ንኩልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ፅንዓት ክንመላእ ሃበና ኩሉ ሰዕ ንዓኻ ከነመስግን ወድኻ እንፍቑርካን ኢየሱስ ክርስቶስ እውን ምስ መንፈስ ቅዱስን ንዘለዓለም ዓለም ሃበ
በአብችር ቤት ነበርን አብልዕላ መላእክት ተቐርብን ኣምላኸይ ግዛእካ ኣለኹ ብርሃን ዘለኻ ኣብታሕትን ዘለዉ ትፈልጥ ኢኻ ኦነ ዓለም ተዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከመኻ ከመሓርን ቅዱስን መን ኣሎ ግብሪ ልብን ዝግዝኡልካ ጥዑም መዓዛውን ዘቕረቡልካ ሐዋርያትካ ናትካ ስልጣን ዝሃብካ እዮም ምእንቲ ጐይታናን ኣምላኽናን መድሓኒናን ኢየሱስ ክርስቶስ
ኩሉ ዝሓዝካ እግዚአብሔር አምላክና ኢኻ ዘኩሎ እግዚአብሔር አምላክን አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንረግብ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። ኩሉ ትሕት እግዚአብሔር አምላክና ኩሉ ተዝ እግዚአብሔር አምላክና ልምነካን ማለካን አሎና ከምቲ ብግሩ ልብን ዘገልግሉኻ ጥዑም መዓዛን ዘቕረብልካ ሐዋርያትካ ስልጣን ዝሃብካዮም ናትካ ስልጣን ካዋና ይተርፈብ ምንቲ ጎይታናን አምን መድሓኒናን ኢየሱስ ክርስቶስ ሎመን ቅዱሳን ዘለዓለም ሰራዊት መላእክቲሁ ለመድኃኒዓለም ይቀውሙ ቅድሜሁ ለመድኃኒዓለም ወይሄልልዎ ለመድኃኒዓለም ሥጋሁ ወደሙ ለመድኃኒዓለም ቅድመ ገጹ ለመድኃኒዓለም በአሚነ ዚአሁ ለክርስቶስ መኳንንት ኣብ ቸርገል ትነብር ኣብ ስራፌል ተቐርፍን ኣብ ቸርገል ስራፌልን ትነብር እግዚአብሔር አምላክና ንህዝብኻ ርስኸን ብዓይን ምሕረትካ ተማ እትመልከት ንሰብኡትን ኣንስትን ማረትካ ንደቀሙን ባርኽ ብንጹሕ ሕልና ኮይኑ ካብ ስጋኻን ደምካን ዝቕበል ንሕድገት ሓጢኣት ክኾነ ዓድሎ ካብ መንፈስ ቅዱስ ዝርከብ ሓድነት ክኾኖ ንድሕነት ስጋን ነፍስን ኣብ ሰማያት ዘሎ መንግስትን ርስትን ብመጎስን ብፍቓድን
بحال والدرام سنس منفس قدسن مسكانا صنعتم قدر لك لمن كل ساعة نزل آدم آدم ዓለም ዝሓስካ እግዚአብሔር ኣብ ቁስል ነብስናን ስጋናን መንፈስናን ትውስ ንስኻይኻ ኣብ ሓሉ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ኣብ ርእሲ ዝኸውሒ እዚ ንቤተ ክርስቲያነይ ክሃንፃእየ ናይ ሲኦል ኣፍ ደጊታት ኣጋንንቲ ከጥፍዋን ከናውፅዋ ናይ ኩሉን እዮም መፍትሒ መንግስቲ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ብሰማይ ዝኣስረ ኸውን እዩ ኣብ ምድሪ ዝፈታሕካዮ ድማ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰብኡትና ንስንባሮትካ ንኩሎም በብስሞም በቃል መንፈስ ቅዱስ ተፈትሑ ነፃ ዝወፁን ይኹኑ ሓጢ በደለኛም ዝኾንኩ ኣይ በቃል ባርያኻ ብፍልጠት ብዘይፍልጠት እንተበደሉ ጎይታ ነዞም ኣገልገልትኻ ቦታተይና ኣሕዋተይና ሓተይና ኣፅኒዐ ሓልዎም ተማሕፀኖም ከምኡ ከዓ ሓጢኣተኛ በደለኛ ዝኾንኩ ንዓይነ ሓጢኣተኛ ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ነፃ ዝወፁን ይኹኑ ሓጢ በደለኛ ዝኾንኩ ንዓይነ ቃል ባርያ በቃል ባርያኻ ዝተፈትሑ ይኹኑ وأملاخ بعد بوزع محرات مفكر سبزون كأجير أملاخنا نعلم حياة رحنا شوقتنا نسنبارات كان نسحهم تقبل نزل عالم هي ودبرهن كابرها لهم أقويتا خلهم كل حياتهم ونحل كلهم نسخال ومفكر سبيهمو جابر أملاخنا بعد بوزع محرات مع كازر حاجة محرات كازر صادقنا عين باري حياة إسرائيل لي نخلهم شوقتنا نسنبارات كخبل المرقى من الحنهم أقويتا نزارون نحسبون كلنا عهان تبدلنا حدقلنا سريلنا نحسيلنا يقربلنا جهل أملاخنا نسخلوا ومفكر سبيخا موقويتا سفتحنا نساج وسانا نقولنا نقول مزوخ فتحي وحياتنا نزوخ كنا عنا الكريحة وفتحاني وقويتا نرسليك أنا باسات أبونا أنطونيوس نفسو عرف نباباسنا بمكاريس نباباسنا أبا شنودان ذكرهم وأملاخنا نبزح عمتات النوح جمتات مسلك المسلام نحل ولنا وقويتا نمفكر جاهر مرح هاجرنا ذكره وقويتا هاجرنا يترى ذكره وقويتا بسلك المسلام نحلوا وقويتا ليك أنا باساتن إبسكوباساتن كسارسن دياكوناتنا ناقل مزمران دناقل مناكوسات رلان توان زي بلا زغتا ما سوقتنا نسن حرقوتن إساناتنا بدي في تكسان قائمهم نزلو كلهم هزو خازاكر بإمنات كريستوس أصنعيهم وقويتا نفسات أكبرتي كوائماتي كولد أمانويل قبر كريستوس أرسيما ولد أكزي ولد هايمانوت ولد كردسان ولد هيوت ولد كريستوس ولد سيون قبر كيروس أبرها سيون ولد أب وهبت مريم بركة أب جنة منكس سمايات عرفلنا وقيتا بقونا حيمان سني عم زموت بوتاتنا حتنا نذكرهم نفسهم مسابرا من يساقني عقوبنا نبرنا عنا كل بدل مرقمن كحدة كاب حسها محل موجازنا لعننا وحدة رخصة مسكحات لوت حيمانتنا أرمعين كام سمبرا لعننا وقيتا بابن حيل اللب المسوعلنا أمرنا هابلنا كل ساعة كاب زفتنا قبل زيتان كاب عجق ساب زلالة فسيمنا كم نرح قبرنا وقيدا وقعد كان دليت كان كل ساعة في السمها بالناس النامس كلهم كل ساعة سمايتات من السمايات أما صحفي وصحافنا وقيدانا يسوس كريستوس مسؤول منفس قدسن مسغانا سلطان بوزل لك علم كل ساعة نزل على ما على زلقنا بزلي كلام تغير زيب زحالة سقاب زودق دب زنتبن بعين مرات كاتم تني قدسات
ምስለ መንፈስከ እግዚኦ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ እግዚኦ መሐረነ መሐረነ እግዚኦ መሐረነ እግዚኦ መሐረነ ክርስቶስ ለውእስተ ንስሐ ሀሎክሙ አትብቱ ርእሰክሙ እግዚአብሔር አምላክና ንስሐን ዘሎ ህዝባ ተመልከት ከም ዕብየት ለውሃት ካቅርብ ለሎም ከም ብዝምሕረትካውን በደሎም ደምሰሎም ካብ ኩሉ ይኩይ ካሰውሮምን ሓልዎምን ዝቐደመ ኣበሳን ብሰላም ቅሬልካ ነፍሶም በጃኹኖም ናብ ቅዱስ ቤተ ክርስቲያን ካፀምሮም ብሓደ ወድኻ ኣብ ጎይታናን መድሓናን ኢየሱስ ክርስቶስ መጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ፅንሓትን ብኡ ዘለካ ዓለምን ኩሉ ሰዓን ዘለዓለም ዓለም እግዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብ ንትቕበሉን ህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብ ንዝቕበሉን ህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ አምን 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 እመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ካብ ቅድስትን ብክልተ ወገን ዝንግል ዝኾነት ካብ ቅድስ እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጋን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋትን ብሰበን ጴንጤናዊ ጲላጦስ ብሰናይ ምስክርነት ሰማዕ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ
አምን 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 እመኑን መለኮቱ ካብ ትስቢቱ ክልተን ሰዓት ወይ ከም ቅጥበት ዓይኒ ከም ዘይተበልየመን ካብኡ በእምነት ንዝቕበሉን ህይወትን መድሓኒትን ሕድገት ሓጢኣትን ክኸውን ምንታና ሓሊፋ ኣቦ አሜን አምን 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 እመኑን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበይን ስለዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኦ እግዚአብሔር አምላክ ሆይ ባሕዘብለካ መስዋዕቲ ስጋ ወድኻ እነሆ ሓደ ወድኻ ምንታይ ሞይቲ እሞ በዚ ኩሉ ኃጢአትያ ናሕስየለይ እነሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዓለሉ እዚ ዝዛረብ ናይ ባርያኻ ኃጢአት ተሰስሪ ይኹን ምንቲ ደሙ ተቐበለለይ ከመይ ፍቑር ወድኻ ምንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ መንትጉ ወጊኒ እሞ ኦ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበይኒ ምኽንያት ሓጢአት ቀቲሉኒ እዩ ካብ ህይወተይ ወንቀባ ክፈልይ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይ ንባርያኻ ቁስሊ ነፍሰይን ስጋይን አንቅጸለይ ኦ ጎይታ ኢየሱስ ክርስቶስ ብሓጢአት ኣብ ሰብነተይ ክሓድር ዝግባእኒ ኣይኮንኩ ኣነ ወጢዕካየ ኣብ ቅድሚኻ እውን ክፉእ ስራሕ ሰሪሐ ባርያኻን ብኣምሳልካን ዝፈጠርካዮ ስጋይን ነፍስን ትእዛዝካ ብምፍራስ ኣርሲሐ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካ ምእንቲ ብርሃነይ ሰብ ስለዝኾንካ ምእንቲ ክቡር መስቀልካ መሕወይ ስለ ዝኾነ ሞትካ ኣብ ሳልሳይ መዓልቲ ምተሳካ ኦ ጎይታ ካብ ኩሉ በደል መርገምን ካብ ኩሉ ርኽሰትን ከተንጽሓኒ ልእመነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ዳ ይቕለበለለይ ኦ ህይወት ዓለም ብኡ ስርየት ሓጢአተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲት ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋድልትን ሰማዕታትን ጻድቃንን ክሳዕ ዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖት አቦ ምዕራፍ 112 ካብ ፍቕዲ 11 ምንትዚ እቲ ሰብ ዝኾነ እግዚአብሔር ቃል ብሓደ ህላዌ ሓደ ኣካል ሓደ ገጽ ሓደ ጎይታ ሓደ ክርስቶስ እዩ ንብል። እቲ ሰብ ዝኾነ ኣብ ቅድስቲ ሥላሴ ራብዓይ ቁፅሪ ወይ ዳግማይ ህላዌ ኣይወሰኸን። ሰብ ንምድሓን ብተምሳል ዘይኮነ ብስጋ መከራ ተቐበለ። ብህላዌ መለኮቱ ግና ዘይሓምምን ዘይመውትን እዩ። ንሱ ብረቂቕ ጥበቡን ሰብ ብምዃኑን ብፍቓዱ ጥራይ ብስጋ መከራ ተቐበለ። ብፍቓዱ ድማ ብስጋ ኣብ ዕንፀይቲ መስቀል ሞተ። ብመለኮቱ ብዝግባእ ከዓ መስተንክር መስደመም ብዝኾነ ትንሣኤኡ ኣግሃደ። ብድሕሪ ትንሣኤኡ ከዓ ንመለኮቱ ከም ዝግባእ ንስግኡ ዘይተሓምምን ዘይትብስብስን ገበራ። ከምቲ ቅድም ፍጹም ኣምላኽ ዝኾነ ሕጂ ድማ ፍጹም ሰብ ኮነ። ካብ ህላዌ መለኮቱ ናብ ሰብነት ኣይተለወጠን፣ ሰብነት ከዓ መለኮት ናብ ምዃኑ ኣይተለወጠን። ከመይ ንሱ ካብ ምልዋጥ ህላዌ
ካብ ምልቃሕን ኣዝዩ ዝረሓቐ እዩ። ብድሕሪ ተዋህዶ ድማ ንዘለዓለም ምፍልላይ የልቦን። ምእንትዚ ናይ ክርስቶስ ቃል ኣምላኻዊ ተዋህዶ ኣብ ሓደ ህላዌ ኣብ ሓደ ኣካል ጸንዐ። ንሕና ኦርቶዶክሳውያን ከምቲ እቶም ፈላጣት ኢና ብምባል ልብን ብምስትውዓልን ዝጎደሎም ሰባት ንጎይታና ኢየሱስ ክርስቶስ ብድሕሪ ተዋህዶ ክልተ ህላዊ እዩ ብምባል ኣይንብልን ኢና። ናትና ሃይማኖትሲ ከምዚ እዩ። ኦ ጎይታ በቦነትካን ብህላውን ብለዋህ ልብኻን ብቕንዕቲ ሃይማኖትካን ብመንፈሳዊ ሕውነትካን ንሱ ከዓ ኣምሳል ሃዋርያ ዝኾነ ብርሃኑ ብሃዋርያዊ መለኮቱን ኣብ ማእከል ክልተ ክቡራት መናብርቲ ዝበረቐ ንሳቶም ከዓ ክቡር መንፈስ ጴጥሮስን ክቡር መንፈስ ማሪቆስን ዝኾኑ ምእንቲ ሓቅነት ኦርቶዶክሳዊ ሰባትን እዮም። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን። ይወርድ መንፈስ ቅዱስ በላዕለ ህብስቱ ወወይኑ ሰበይ ይብልካህን ጸጋ መንፈስ ቅዱስ ፋኖ ማዕከላት ቅዱስ ቤተ ክርስቲያኑ ይወጾሙ ከመ ግዝበተ ሐዋርያተ ክርስቶስ ይኩን በኃይለ ጥበቡ እጽወ መንክርችኑ ሰላም ለክሙ ጻድቃን ወሰማዕት ላረፍኩም በሃይማኖት ሳሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይንሣእነ ሞት ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድዋንስ በበአስማቲክሙ ዝክሩነ በጸሎትክሙ በእንተ ማርያም እሙ ተማይጸነ በክርስቶስ ሥጋው ወደሙ እግዚኦ ኩነኔከ ሀባ ለሀገር ጽድቀከኒ ለወልደ ሀገር አግር ሰራታይተ ገሪሃ እከብዝባ ሃይማኖት አለ ቅድስ ቤተ ክርስቲያን ማረነ እግዚኦ መሐረነ ክርስቶስ ማረነ እግዚኦ መሐረነ ክርስቶስ ማረነ እግዚኦ መሐረነ ክርስቶስ በእንተ ማርያም ማረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም ማረነ ክርስቶስ በእንተ ማርያም በእንተ መሐረነ ማርያም ማረነ ክርስቶስ አሊለነ ማርያም ምሕረተ ወልድኪ ሳይሎ ይክፈለን ቅዱስ
ቅዱስ ስሉስ ሀበኒ ገመ እንሳእ ለሕይወት ዘንተ ሥጋ ወደም ዘለቀ ሀበኒ በፍሬ ዘያሰረከ ከመ አስተሪ በስብሐቲከ እንዘ ንየብር ዘዚአከ ፈቃድከ በተአምኖ እፄዋከ ወእንዜውህ መንግሥትከ ይትቀደስ እግዚኦ ስምከ በላዕሌከ እስመ ኃያል አንተ ተዋስቡህ ወለከ እስመ ኃያል አንተ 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 ወለከ ቅዱስ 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 ስሉስ ዘይምርመር እዝስጋን ደምን ብዘይኮነኒ ንሕይወት ኮነና ሀበኒ ኣብ ክብረኻ ምንትኽር ናካፈኻን ናገበርኩ ድማ ምእትናኻ ነብእ ዘሰረካ ፍረሃበኒ ብእምነት ኣቦይ ለጽዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ኣይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ዘለዓለም ዓለም ምስጋና ንዓኻ ይኹን። እስመ ኃያል አንተ ወለከ እስመ ኃያል አንተ ወለከ እስመ ኃያል አንተ ወለከ እስመ ኃያል
ቅዱስ ቅዱስ ምርመር ስጋም ደምን ብዘይኮነን ሕይወት ኮነና ሃብን ኣብ ክብረኻ ምን ትኽረን ኣትካ ፍቓድና ገበርኩ ድማ ንእንተይናኻ ክነብር ዘስመረካ ፍርሃበኒ ብእምነት ኣቦይ ለጽዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ምስልኻ ሓያልን ምስጉንን ጽቡቕን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ሓያል አንተ ወለከ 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 ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክኢለቱ ሰብሕዎ በከመ ብሳብ ሰብሕዎ በቃለ ቀርን ሰብሕዎ በመዝሙሩ መሰንቆ ሰብሕዎ በከበሮ በትንስይ ሰብሕዎ በአውታሩ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ሲቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ለእግዚአብሔር ቅድሳቶ ነዚያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ማሐፀንን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ንዕለብለካ ኣለኹ ኩሉ ሰዓት ንዘለዓለምን አቡነ ዘበሰማያት ኢታብአነ እግዚኦ
ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረከካ ንስምካውን ምስጋና ቅርብ ንዘለዓለም ዓለም ይደልወነ ከመ ንሳተፍ ምስጢረ ክብርተ ወቅድስተ ስብሐተ እግዚአብሔር ይነግር አፉየ ወኩሉ ዘሥጋ ይባርክ ለስሙ ቅዱስ ለዓለም ወለዓለመ ዓለም ነፍሴን ጻድቃን መራሒን ቅዱሳን መመክሒ ኦ ጎይታ ኩሉ ሰዓን ዓኻኽርያ ዓይንታ ኣእምሮ ሃበና ኣእዛና እውን ናትካ ናይ በንኻ ቃል ክሰምዓ ሃበና ኣምላክ ነፍስና ካብ ጸጋኻ ካብ ጸገበሲ ኦ ሄር መፍቀር ሰብ ዝኾንካ ጎይታ ኩሉ ሰዓት ናትካ ዓብየት ከነስተውዕል ንጹሕ ልቢ ፍጠረልና ኣምላክ ስመራ ለነፍሰ ዚኣነ ወኃይልና ንጹሃ ዘይጸነን ጸግወነ ኣምላኽና ነዛ ነፍስና ስመራ ናትካ ስጋን ናትካ ደምን ተቐበልና ንዓናን ትሑታት ባረትካ ዘይቕነን ንጹሕልና ሃበና ኦ ጎይታ ኣብ ወልዲ መንፈስ ቅዱስ ናትካ መንግሥቲ ብርኹን ምስጉንን እዩ እሞ ሎምን ኩሉ ሰዓን ንዘለዓለም ዓለም ምስጋናን ክብርን ንስምካ ይኹን ይእዝየኒ ወለዓለመ ዓለም አሜን ይበሉ መላእክተ ሰማይ ዝበላዕናዮ ቅዱስ ሥጋኻን ሰተናዮ ክቡር ደምካን ኣምላኽና ከም ቃልካ ምሳኻ ዘንብር ግበረልና ኣውደ ዓመትና ባርኸልና ቀድሰልና ብመስቀልካ ኣእምሮና ኣብርሃልና ቅዱስ እግዚአብሔር ኣምላኽና ናብ መስቀል ክንጥምት ከለና ኣብ መስቀል ዝወዓልካልና ኣብ መስቀል ዝኸፈልካልና ዕዳና ዘከርና ንሕና ድማ ናባኻ ናብቲ ዕዳና ዝኸፈልካ ኣምላኽ ክንጥምት ንስኻ ሓግዘና እዛ ኣቲናዮ ዘለና ዘመን ኣምላኽና በተሓሳስባና ተለዊጥና
ብመንፈስና ተሓዲሽና መስቀልና ጼርና ደድሕሪኻ ንስዕበሉ ግበረልና መስቀል ከቢድና ኢልና ንድሕሪት ከይንምለስ መስቀልና ከይንድርባ ኣምላኽና ሓይሊ ሃበና እዞም በዝለግማዓት ጸጋ መንፈስ ቅዱስ ተቐበሉ ህፃናት ድማ ወዶም ቃሎም ተባረኹ ተቐደሱ ግበረልና ስኻ ትኸብረሎም ንሕና ንሕጎሰሎም ውሉድ ግበረልና ኩሎም ወሊድና ንዕብዮም ዘለና ኣምላኽና ባርኸልና ንዓኻ ዝኾኑ ግበረልና ንዓኻ ዘይከውን ኣይተሃበና ንዓኻ ዘይከውን ንማንም ኣይከውንን እማ ኣምላኽና ኩሎም ውሉድና ንዓኻ ዝፈርሑ ግበረልና ኣብ ሕማም ዘለው ፈውስኻ ኣብ ሓዘን ዘለው ድማ መጻናኒዕኻ ሃበልና ድራር ለሲኢኖም ዝጭነቑ ድማ ናይ ኢድካ በረኸት ዘርግሓሎም ብስጋ ብነፍሲ ተኣትርፉ ትሃልና ፋሕ ዝበሉ ኣክበልና ኣብ ወፍሪ ዘለው ኣምላኽና ካብ ወፍሮም ድሓን ምለሰልና ኣብ መገሻ ዘለው ካብ መገሽኦም ድሓን ምለሰልና ንዓለም ሰላም ንዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ነፍሳታ ግብርቲ ኳይማቲከ ወልደ አማኑኤል ገብረ ክርስቶስ አርሴማ ወለተ እግዚእ ወለተ ሃይማኖት ወለተ ቅዱሳን ወለተ ሕይወት ወለተ ክርስቶስ ወለተ ጽዮን ገብረ ኪሮስ አብርሃ ጽዮን ተክለ አብ በረከተ አብ ሀብተ ማርያም ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና ምድሪ ሆነ ገርናለማ አንዝበደልነ ረገም ዘህልግናለው ደልናትን አኩፋድና ምዕራፍ ፈተና ይተት ግስን ግዛሎናት ሃይዋን ማርያም ናይ ቅዱስ ገብርኤል መልአክ ሰላምታ ሰላም ናክንገደዩ ለእግዚአብሔር ገዛቤ ሰላም ለኩለሁ ንስኸ ዮሐንስ ወምብሮኺዎም ተጸጋኝ በስመ አብ ወወልድ ወመንፈስ ቅዱስ ምስጋና ይኩኖ መድኃኔ ክርስቶስ በስም ቅዱስ ስምካ በንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍስ በጃ ኩሉ ዓለም መስዋዕቲ ድኅነትና ክርስቶስ ቃል አምላክ በጌ ፋሲካና ጎይታ ጎይቶት ክርስቶስ ፈጣሪ ክርስቶስ
ምድሪ እምነትና ንምህፅና ባልኻ ርዳእና ባልኻ ርዳእና መንፈስካ ብምላእ ባርኽ ጉባኤና ባርኽ ጉባኤና ወሃቤ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ፍሪስ ሪብዎ ንወልድ እግዚአብሔር ልዑል ካብ ስልጣኑ ናይ ክብሪ መንበሩ አብጽሕዎ ክሳብ ሞት ገሊጽዎ ዓብይ ፍቅሩ አብጽሕዎ ክሳብ ሞት ገሊጽዎ ዓብይ ፍቅሩ ፍቅሪ ስሂብዎ ንወልድ እግዚአብሔር ልዑል ካብ ስልጣኑ ናይ ክብሪ መንበሩ አብጽሕዎ ክሳብ ሞት ገሊጽዎ ዓብይ ፍቅሩ አብጽሕዎ ክሳብ ሞት ገሊጽዎ ዓብይ ፍቅሩ በታ በአ ዘፍቀረኒ ዘይትቀየር ፍቅሩ ካብ ላዕሊ ዝፋኑ ካብ ሰማይ ምስ መጸ ጽዋዕ ሕይወት ከስቴኒ ሰትዩ ዝመጸጸ መንርዩ ከምዚ ዝበለ ፍቅሪ ብምህረት ክኸድን ህዝቢ ኩላ ምድሪ ሃቲተዮ ንጎይታ ክሳብ ክንደይ የፍቅረኒ መሪር ሓሞትና ጣዕመ ክሳብ ክንድን ዝዱኒ ፍቅሪ ስሂብዎ ንወልድ እግዚአብሔር ልዑል ካብ ስልጣኑ ናይ ክብሪ መንበሩ አብጽሕዎ ክሳብ ሞት ገሊጽዎ ዓብይ ፍቅሩ አብጽሕዎ ክሳብ ሞት ገሊጽዎ ዓብይ ፍቅሩ በታ በአ ዘፍቀረኒ ዘይትጎድል ፍቅሩ ዓቅዕቲ ናይቲ ሹም ኣብ ቤት ክንደይ ደፊሮም ኣብ ርእሱ ዘጠመት እሾህ ተኒጎም ኣኽሊል ደፊኢሉ ናይ ላዕቲ ዘውዲ ናይ ነገሥታት ተግባር ዝበቆ ከወዲ ሓቲተዮ ንጎይታ ክሳብ ክንደይ የፍቅረኒ ኣኽሊል እሾህ ደፊኡ ክሳብ ክንዲ ዝሉኒ ፍቅሪ ስሂብዎ ንወልድ እግዚአብሔር ልዑል ካብ ስልጣኑ ናይ ክብሪ መንበሩ አብጽሕዎ ክሳብ ሞት ገሊጽዎ ዓብይ ፍቅሩ አብጽሕዎ ክሳብ ሞት ገሊጽዎ ዓብይ ፍቅሩ በታ በአ ዘፍቀረኒ ዘይትጠዓስ ፍቅሩ ድውያት ዝፍውሳ እተን ብሩኻት ኣዳው ክንሽንከራ ኣብ መስቀል ገይሩና ትፍታው ሮዳስ ኣይኮነትን ኣዴራ ወይ ሳዶር
ንወልድ እግዚአብሔር ልዑል ካብ ስልጣኑ ናይ ክብሪ መንበሩ ኣጽሕዎ ክሳብ ሞት ገሊጽዎ ዓብይ ፍቅሩ ኣጽሕዎ ክሳብ ሞት ገሊጽዎ ዓብይ ፍቅሩ በታብርሃ ዘፍቀረኒ ዘይትመውት ፍቅሩ ሰዓድነት በጺሓ ምስ ኮነት ለክብ ከብቲና ማሕረዲ ዝሰሓብ ንጹር በጊ ገንሸር ክኸውን ሞተ ብፍቓዱ ዓለም ዝጨበጠ ጎይታ ከቢዱ ዓቲተዮ ንጎይታ ክሳብ ክንደይ የፍቅረኒ ጎኑና ተወገ ክሳብ ክንደይ ዝሉኒ ፍቅሪ ስሒብዎ ንወልድ እግዚአብሔር ልዑል ካብ ስልጣኑ ናይ ክብሪ መንበሩ ኣጽሕዎ ክሳብ ሞት ገሊጽዎ ዓብይ ፍቅሩ ኣጽሕዎ ክሳብ ሞት ገሊጽዎ ዓብይ ፍቅሩ ፍቅሪ ስሒብዎ ንወልድ እግዚአብሔር ልዑል ካብ ስልጣኑ ናይ ክብሪ መንበሩ ኣጽሕዎ ክሳብ ሞት ገሊጽዎ ዓብይ ፍቅሩ ኣጽሕዎ ክሳብ ሞት ገሊጽዎ ዓብይ ፍቅሩ ንተሓጐስ እልል ንበል ንተሓጐስ እልል ንበል ጠፊኡ ኣይተረፈን ተረኺቡ ቅዱስ መስቀል ብብርሃን ክትመልእ ንኹሉ ዓለም ብብርሃን ክትመልእ ንኹሉ ዓለም ንተሓጐስ እልል ንበል ንተሓጐስ እልል ንበል ጠፊኡ ኣይተረፈን ተረኺቡ ቅዱስ መስቀል ብብርሃን ክትመልእ ንኹሉ ዓለም ብብርሃን ክትመልእ ንኹሉ ዓለም እኳ ተፀዓሩ ጸላእቲ ሓቢሮም ነቲ ቅዱስ መስቀል ብምኽሪ ከትፉ ሓቢሮም ኣይከኣሉን ክኽውሉን ንኽንቱ ጽዒሮም ኣይከኣሉን ክኽውሉን ንኽንቱ ጽዒሮም ንተሓጐስ እልል ንበል ንተሓጐስ እልል ንበል ተርፊኡ ኣይተረፈን ተረኺቡ ቅዱስ መስቀል ብብርሃን ክመልእ ንኹሉ ዓለም ብብርሃን ክመልእ ንኹሉ ዓለም በቲ ጎቦ ተሓቢሩ ንዘመናት ተረቢዩ ብትንኮ ተሰዊሩ ብኽፍዓት ተገሊጹ ሎሚ ብዕጣን ስግደት ተገሊጹ ሎሚ ብዕጣን ስግደት ንተሓጐስ እልል ንበል ንተሓጐስ እልል ንበል ጠፊኡ ኣይተረፈን ተረኺቡ ቅዱስ መስቀል ብብርሃን ክመልእ ንኹሉ ዓለም ብብርሃን ክመልእ ንኹሉ ዓለም ኢለንያ ነቲ ምስጢር ዝረኸበቶ ንዳሜር ሓጎስ
بخبري دو زبلتو لنايتر كل قبوز زقعتتو لنايتر كل قبوز زقعتتو حقوس النبل حقوس النبل دفيا اعترفت ترغيبو قدوس مسكل ببرهان كمال لخلو عالم ببرهان كمال لخلو عالم تاريخاوي ناي كريستوس يا مسكل تقالي سلامي بخبري بقرم عيلي كله ساعة يبرهنا تمكتي قلنا كله ساعة يبرهنا تمكتي قلنا نتحقوس نتحقوس دفيا اعترفت ترغيبو قدوس مسكل ببرهان كمال لخلو عالم ببرهان كمال لخلو عالم نتحقوس نتحقوس دفيا اعترفت ترغيبو قدوس مسكل ببرهان كمال لخلو عالم ببرهان كمال لخلو عالم በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር አምላክ ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላክና ስሙ ይክበር ይመስገን። ንኣሕዋትና መዘምራን ዝማሬ መላእክቲ የስማዕልና። አሜን። ዝማሬ መላእክቲ የስማዕልና። ኣሕዋትና መዘምራን ክልተ መዛሙር ክዝሙሩልና ፀኒሖም ክልቲአን ትግርኛ እየን። እታ ቀዳመይቲ ፍቅሪ ስሒብዎ ንወልዲ እግዚአብሔር ልዑል ካብ ስልጣኑ ናይ ክብሪ መንበሩ ኣብፂሕዎ ክሳዕ ሞት ገሊፅዎ ዓብ ፍቅሩ እናበሉ ክዝሙሩልና ፀኒሖም። መወከሲ ምንጪ ካብ መፅሓፍ ቅዱስ ናይዛ መዝሙርና ወንጌል ዮሃንስ ምዕራፍ 3 ቁጥሪ 16 ከምዚ ይብል ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ክነብር ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳብ ዝህብ ክሳብ ክንዲዚ ንዓለም ኣፍቀራ ትብል። ክብሪ ንኣምላኽ ይኹን።
እታ ካልአይቲ ከዓ ናይ መስቀል ንተሓጎስ ዕልል ንበል ጠፊኡ ኣይተረፈን ተረኺቡ ቅዱስ መስቀል ብብርሃን ክመልእ ንኩሉ ዓለም እናበሉ ነቲ ንኸባቢ 400 ዓመት ተቐቢሩ ዝነበረ መስቀል ስለ ዝተረኽበ ንተሓጎስ እናበሉ ክዝምሩ ጸኒሖም ናይዚኣ መወከሲ ጥቕስና ብዛዕባ መስቀል ድማ ኣብ ዕብራውያን ምዕራፍ 12 ቁፅሪ 2 ከምዚ ይብል ናብቲ ሕፍረት ኒዒቑ ስለቲ ኣብ ቅድሚ ዘሎ ሓጎስ ኢሉ መስቀል እተዓገሰ ኣብ የማን ኣምላኽ እተቐመጠን ጀማር እምነትናን ደምዳሚኣን ኢየሱስ ንጠምት እናበሉ ነቲ ኣብ መስቀል ዝተሰቕለ ክርስቶስ ክንጥምት ክዝምሩልና ጸኒሖም ደጊመን ኣሕዋትና ዝማሬ ኣምላኽ የስምዐልና ካብዚ ብምቕጻል ዕለታዊ ትምህርቲ በቦና ክዋሃበና ናብ ቦና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ደሓዲርኩም ደሓን ደቐኒኹም ቶም ትማር ዘይመጻኹም ድማ ደሓን ደቐኒኹም ኣጋይሽትልኹም ድማ ደሓን ደለኹም ውሕዳት ኢኹም ማለት እዩ ድምፂ ድሒት ሓቀ ኣራ እግዚአብሔር ኣምላኽና ዝተመስገነ ይኹን ኣብ ድሒት ብዙሓት ኮፍ ኢልኩም ይርኢ እሞ እቲ ምስጢር ክፈልጦም ደለኹ እዚ ቅድሚት ጥራይ ኣሎ ኣብ ድሕሪት ግን ብዙሓት ኣለኹም ከይጋገ ፈርሕ እታ ምኽንያት ፍርሒ ድያ ወይስ ንካልእ ምኽንያት ክፈልጣ ምደለኹ ናብዚ ክንቀርብ ካብቲ ኣፍ ደገ ቅድስተ ቅዱሳን ክንከውን እቲ ተምሳል ናይ ኢየሩሳሌም ናይ መንግስቲ ኣምላኽ ክንሃርፎ ክንቀርብ እምበር ድሕር ድሕር ክንብል ኣይተድልየናን እያ እሞ ዝኾነ ምኽንያት እንተዘይብልኩም ሓደራኹም ደኣ ንቅድሚት እቲ ቅድሚት ቦታ ንሓዞ ኣብኡስ እንታይ ጎደለ እንታይ ኣብዚ ሰፈር ተተሳእነ እንዳድሓርና ንኸይድ እምበር ንቅድሚት ደኣ ንቀዳደም እግዚአብሔር ኣምላኽና ዝተመስገነ ይኹን ንቅድም ምስጋና ከመስግን ግዜ ከይተሓዘለይ ካብታ ዳሕራይ ክትፅብፅቡ ትማሊ ሓደ ዓብይ ዓወት ወይ ዓብይ ሓጎስ ውዒልና በዓል መስቀል ከነኽብር ከምቲ ወትሩ ንገብሮ ምእካብ ዘይኮነስ ፍሉይ ብዝኾነ ትርጉም መስቀል ብሓቂ ዘልበሰ መዓልቲ ኮይኑ ኢና ረኺብናዮ ኣስተቢልኩም ሎ ክትኮኑ ተስፋ ይገብር ምክንያቱ መስቀል ርሑቓት ዘቕርብ ብኡሳት ዝዓርቕ ዘደኸሙ ዘልዕል ዝተበደሉ ፍትሒ ዘውፅእ ናይ ይቕረታ ትርጉም ኣሎ ምሆን ሪኣ ኢና ካብ ኩሉ ሓልየትካ ዝተኣከቡ ኣብ ሓንቲ ደንበ ናይ ጎይታ ዝተጠርነፉ እሉ ሓይሊ እዩ ሕጂ ትማሊ እንተዳ ኣስተማሂልክምሉ ካብ ኩሉ ዓልየታት ኩሉ ቋንቋታት ካብ ብዙሕ ዓዲ ኩሉ ዓይነት ዕድመ ክሊ ዘለዉ ከዓ ዝበዝሑ መንእሰያት ምንባሮም ከዓ እዚ ይሐጉሰካ እግዚአብሔር ኣምላኽ ተመስገነ ይኹን ንዓና መልእኽቲ ኣለዎ ኣምላኽ ከምዚ ጌርና ክንእከብ ኣይኮነ ምስ ኣካልና ምስ ኣሕዋትና ንሃናዚ ካብ ኩሉ ዓይነት ፍልይ ዘይብሉ ብመስቀል ሓደ ዝኾንና ህዝበ ክርስቲያን ምዃንና ኣብቲ ትምህርቶም ሆነ እቶም ኣቦኸም ዝገለፅዎ ንሕና ሎሚ ብክርስቶስ ሓደ ኢና ነዚ ክንፀባርቑ እዮም ከዓ እዞም ኣቦታት ናይ ሕብረት ቅዳሴ ናይ ሕብረት ቅዳሴ ናይ ሕብረት ቅዳሴ ካብ ሓንቲ ማኣዲ ካብ ሓንቲ እንጀራ ካብ ሓንቲ ፅዋዕ እንቅበል ብሓንቲ እምነት ብሓንቲ ጥምቀት ዝተወለድና ደቂ ሓንቲ እምነት ኢና
مستخلو ولا خد أفعال انتهلو زمان زريانا زلو أبيات الرتيانات عدنا كحلو يقبوم أي تعدلنا زي تعوثنا له صلاة سنوات له معالتي يهبنا زيابير نتمفر الله في أبقعو نبحرث نمصلو ريخمون تم قالت عليتات بأمنة حادئنا بكرسوس حادئنا إلو مسانا خمله كمسؤون كله نحنا سلمتاي نفرالي زبل حتو أمنس وكفنا خاطي قبوي نسهم كبأمنتهم زي قدس لدخون الزخون يحوس مسلكم يحوس بفصم يحوسن يوم ስለዚህ እግዚአብሔር አምላክ ተመስገን ይሁን ትርጉም መስቀል ኃይል መስቀል ናይ ክርስቶስ ዕላማ በአካል ርኢናዮ በግብሪ ርኢናዮ ማለት ነው በግብሪ ርኢናዮ ካለ መቼም እግዚአብሔር አምላክ ተመስገን ይሁን ከምቲ በአገልግሎቱም ብዕዮን እተተግብዎ ደቂ መድኃኒ ዓለም ኣብቲ መንፈሳዊ ህይወትና ድማ ከምቲ ንሃልፎ ኣብታ ማኣዲ ኩልና ብዘይባ ድሕነት ስለዘየላ بزيب عاد إحنا سلذي الله بنستحان بقربانين انت زي ما لاليسنا كريستيانا يكونان زي أخذ حملنا قين كاب عين زبرنا بخنياتو بزيب زي أهيوت يلن أبعينا بقلقلوت قين تدق سلامنا يتبيلكمو نالبات أنا مستمن أسياتنا بزنسي إلا سلذنا بركو على بيكاش قليس أمو خلقلو كاب سلماتو جميلكات حستو أقربا كابابلو عدكهم جابر أملاخ تتمسقن يهون بأقلقلتكم بعيهم أملاخ يخبر نعهم لما عسبهم يهابكم أديثات أحواتحات اترك تلك الآن يبحكي قلب خاص سحب أزيو به زبلك أغاشنا زتحاقوسلو كم زي زبالة هنسا كم زي زبالة شلمات إلهم أزيو تحاقوسلهم تما بوتات كفانو نمكالو كابخاتكم للعالي نحنا تحاقوسنا زينا يوترو معالتي نيكول سابا أقلقلتنا مخانفا دس لنا نحنا ስለዚህ አምላክ ጸጉ ይብዛልና አገልግሎትና ዕየናን ፍቅርናን እግዚአብሔር ይመላልና እዚኣ ከይንስሕታ ሸለል ከይንብላ ምስ ማእዲ አምላክ ያተኸይድሞ ዓስብና ድማ ካብ ማእዲ አምላክ ክንወስድ እግዚአብሔር ይፅዋዕና ኣሎ ክብሪ ምስጋና ንዕኡ ይኹን ስለዚህ ኣዴታት ሞገስ ይሃብክን ተመጉስና ኢና ውዒና ትማልሞ ናይ ሓቂ ሓጎሰይ ክገልፆ ኣይክእልኒ ኣነ ሎሚ ንእሽቲ ዛ ወንጌል ከምብባሞ ተመሳሳሊ ሕጂውን ናይ በዓል መስቀል ኢና ነብዕል ዘለና ኢየሱስ ምስ ደቀ መዛሙርቱ ናብ ዓድታት ወንጌል ማርቆስ 8 ካብ 27 ክሳብ ፍጻሜ ናብ ዓድታት ቀሳርያ ናይ ፊልጵስ ከደ ኣብ መንገዲ ድማ ነቶም ደቀ መዛሙርቱ ሰብ መን ይብሉኒ ኢሉ ሓተቶም ገሊእ ንሳቶም ድማ ገሊኦም ዮሃንስ መጥምቅ ካልኦት ድማ ኤልያስ ካልኦትን ሓደ ካብ ነቢያት እዩ ይብሉኻ በልዎ ንሱ ድማ ንስኻትኩም ከ መን ትብሉኒ በሎም ጴጥሮስ ከዓ ንስኻ ክርስቶስ ኢኻ ኢሉ መለሰሉ ሽዑ ብዛዕባኡ ንሓደ እኳ ከይነግሩ ብፅኑዕ ኣዘዞም ወዲ ሰብ ብዙሕ ክሳቐ ብሽማግለታት ህዝብን ሊቃነ ካህናትን መምህራን ሕግን ክንዓብን ክቕተልን ኣብ ሳልሳይ መዓልቱን ክትንስእ ከም ዘለዎ ክምህሮም ጀመረ ነዚ ነገር ድማ ኣግሊሉ ተዛረቦ ሽዑ ጴጥሮስ ኣግሊል ኣቢሉ ክመኽሮ ጀመረ ናብ ደቀ መዛሙርቱ ግልጽ ኢሉ እናጠመተ ንጴጥሮስ ኣንታ ሰይጣን ናይ ሰብ እምበር ናይ ኣምላኽ ኣይትሓስብ ኢኻ እሞ ኪድ ካባይ ርሓቕ ኢሉ ገሰጾ ነቶም ህዝቢ ምስ ደቀ መዛሙርቱ ፀዊዑ እቲ ደድሕረይ ክስዕብ ዝደሊ ገዛ ርእሱ ይመንን መስቀሉ ኣልዒሉ ከዓ ይስዓበኒ እቲ ህይወቱ ከድሕና ዝደሊ ከጥፋ እዩ እቲ ህይወቱ ምእንቲ ወንጌልን ዝጥፋእ ግና ከድሕና እዩ ንሰብ ኩሉ ዓለም ረቢሑ ነብሱ እንታጥፈ እንታይ ይጠቕሞ ሰብ ከበጃ ነብሱ እንታይ ዘይመሃበ ስለዚ እቲ ኣብዚ ዘማውን ሓጥን ዝኾነ ወለዶ እዚ ብኣይን ብቓለይን ዝሓፈረ ወዲ ሰብ ድማ ብግርማ ኣቦኡ ምስ ቅዱሳን መላእኽቱ ምስ መፀ ብኡ ክሓፍር እዩ በሎም እቲ ሰምዕ እዝኒ ዘላቶ ይስማዕ
እግዚአብሔር አምላክ ስለቃሉ ተመስገነ ይሁን። በዚህ አገር ክጅምር አታ ማርቆስ 8:24 ዘላ ዝኾነ ይሁን ድሕረ ክስዕበኒ ዝደሊ እንተሎ ገዛ ርእሱ ይቕረጽ መስቀሉ የልዕል እሞ ይስዓበኒ መስቀሉ የልዕል እሞ ይስዓበኒ። ኣብዛ ትንታኔ ወንጌል ከያተና ከለና ቁርተይ መስቀል እንታይ ማለት ስለምንታይ በዓል መስቀል ብዳሜራ እንብዕሎ ዘለና ዓመት ዓመት ከምኡ ይኸውን እቲ ሕፅር ኣቢልና እቲ ትርጉሙ ኩሉ ግዜ ስለ ዝንገረና ንፈልጦ ንኸውን ንግስቲ ሄለን ይብልዋ በቲ እንግሊዝኛ ኤለኒ ንብላ ንሕና ቅድስቲ ኣዲኡኒ ንጉስ ቆስጠንጢኖስ ብሕልሚ ተራእይዋ ግን መስቀል ጎይታ እቲ ጎይታ ዝተሰቕለሉ መስቀል ተቐቢሩ ጠፊኡ ከም ዘሎ ስለ ዝፈለጠት ብመሪሕነት ኣምላኽ እዩ ሓዊያ ኒዳ ትኪ ናብቲ ተቐቢሩ መስቀል ተቐቢሩ ዝነበረ መርሓ እሞ ኩዕታ ጀሚራ ኩዒቱ ዝወፀሉ ዝተረኽበሉ መዓልቲ ኢና ንኽብር ዘለና። ሕጂ ስለምንታይ ተቐቢሩ ነይሩ እንተኢልና ድማ እቲ ተኣምራት ዝገብር ሓይሊ ኣምላኽ ዝግለፀሉ መስቀል ሕጂ ክርስቶስ ስለ ዝረሓዱ እዩ ከምኡ ዝኸውን ዘሎ ካብ ክርስቶስ ክሕደት እዩ ዝብገስ ንክርስቶስ ስለ ዘይኣመንዎ ንክርስቶስ ክግለፅ ንሰባት ድሕነት ክኸውን ስለ ዘይደለይዎ ንክርስቶስ ሰቂሎም ትንሳኤኡ ኣሉ ኢሎም ኣሉ ንኩሉ ሰባት ምኽሪቦምን ኣታሊሎምን ማሊዶምን እቲ ብድሕሪ ክርስቶስ መስቀል ተኣምራት ዝግበረሉ ዝነበረ ድማ ክቐብርዎ ተገዲዶም ንልዕሊ 300 ዓመት ኣብ 4ይ ክፍለ ዘመን እዩ ዝብሉ 300 ዓመት ጉሓፍ ጉሒፎምሉ እግዚአብሔር ግን መቼም ክሰርሕ እንድሕር መስቀል ኣይመድልዮም ግን ኣምላኽ ብሓደ ተጨባጥ ነገር እዩ ዝሰርሕ ብዝርአ ዝስማዕ ዝድንሰስ ነገር ዘይርአ ረብሓ ንዓና ይህበና ብሓፂሩ ሎሚ ቅዱስ ቁርባን ክንወስድ ከለና ዝርአ ሕብስትን ወይንን ቃል ኣምላኽ ጌርና ፀሊና ናብ ስጉእ ደምን ተለዊጡ ዘለዓለማዊ ህይወት ይውበና ዘይርአ ድሕነት ስጋን ነፍስን ይውበና ዘይርአ ረብሓ እዩ ግን በቲ ንሪኦን እንሕዞን እንዛር ንሰምዖን ዘለና ገይሩ ዝሰርሕ ኣምላኽ ዘይጭበጥ ኣምላኽ ዘይፈልጥ ኣምላኽ ክኸውን ኣይደለየን። ስለዚ ኮ እዩ ክርስቶስ እቲ መንፈስ ዝነበረ ኣምላኽ ስጋ ለቢሱ ከማና ሰብ ኮይኑ ንዓና ክግለፀልና ዝፈተወ ምግላፅ ኣምላኽ ክርስቶስ ንዓይና ኣሁን ተገሊፅልና ብኣካል ኢና ንፈልጦ። ስለዚ መስቀሉ ክሰርሕ ጎይታ ድማ ፍቃደኛ መስቀል ሓይሊ ጎይታ ሓይሊ ክርስቶስ እዩ። ስለዚ ነዚ ተሃላሊሆም ቀቢሮሞ ጉሓፍ ገሒፎምሉ እዚ ንግስቲ ቅድስቲ ኢለን ግን ነዚ ከተውፅኦ ብሓይሊ መሪሕነት ኣምላኽ ኩዕታ ብነስልጣን ወዳኻ ተጠቂማ ደገፍ ኩዒታ ኣውፅያቶ ነቲ መስቀል ኢና ንብል ዘለና ማለት እዩ። ስለዚ እቲ ትኪ መሪሕነት ናይ መንፈስ ቅዱስ ህላዊ ናይ እግዚኣብሔር መሪሕነት የርኢ ማለት እዩ። ኣብ ወርሒ መስከረም ገይሮሞ ቦታትካ ፅቡቕ ካብ ምጅማር ክሳዕ ምኹዓት ክሳዕ ለካቲት ኣሎ ክሳዕ ምኹዓት ካብቲ ናይ ፆም እዋን ወፅዩ ኣብዚ ናይ 1 ዓመት ከነብዕሎ ከዓ ተገይሩ ኣብቲ መወዳእታ ወርሒ እኳ እንተኾነ ኣብ ፍርቂ በፂሕና ኣለና ብግዕዝ ሓድሽ ምጅማር እዩ ንዓና ክርስትያን ድማ ሓድሽ ህይወት እዩ ሓድሽ መንገዲ እዩ። ስለዚ ኣፀቢቕና ክንስተውዕል እዩ ዝግባአና እምበር መስቀል ንዓና ሓይልና እዩ ንክርስትያን ምክንያቱ ሓይሊ ኣምላኽ ሓይሊ ክርስቶስ ዝተገልፀሉ ክርስቶስ ኣብኡ ዝተሰቕለሉ ዝተሰዋኣሉ እዩ ሓይሊ እዩ ንዓና መለኮታዊ ፍቕሪ ኣምላኽ ዝተገልፀሉ እዩ። ከምዚ ኣብታ መዝሙር ፍቅሪ ስሒብዎ ወዲ እግዚኣብሔር ልዑል ካብ ስልጣኑ ኣፅሒዎ ክሳዕ ሞት ኢሎም ክዝምሩና ዝፀንሑ መዘምራን ብሓባር ክንዝምር ዘተጠንቀቑ ኮፍ ክኢልና ክንርኢ መድረኽ ኣይኮነትን እዚኣ ቲያትር ናይ ምርኢት ኣይኮነትን ተዘይደኺምና ደው ኢልና ክንዝምር ምስኦም እዩ ዝግባአና ዋላይ ኣይንፍለጦ እንዳረኣና ዜማ ዋላይ ዝሰበር ከምቲ ሃዋርያ ጳውሎስ ዝበሎ ፅባቐ ናይ ዘረባ ኣይደልኒ ኣምላኽ እዚኣ ከም ንርአያ ንእሽተይ ትጠቕመና እያ ፀቢቓ እምበኣር ክርስቶስ ብስጋ ተሳቒሙ ሓደ ሰብ ብስጉ ይቕረታ ኣብዛ ቀዳማይ ቆሮንጦስ ምዕራፍ 1 ከመይ ክርስቶስ ወንጌል ክሰብኽ እምበር ከጠምቕ ኣይለኣኸንን
انت هنا اتنا كريستوس المسكال ممات كنتو من تخيكون اتبسرات أبقل الزربة زتمسرته أي نبرن أبقل الزربة أبتبب أبتعم زيما زتمسرته أي كونن بيتا أملا زهرنا بسبار زيمانا بسبار قانقانا بسبار أملاهنا لبنا إذا أمر بوقعات متعمين زيمان تغنو حسران 4 زي القصو تعوم زي هاي الملاختي زمسقنوا علوه نعمل زي اللي مسقانوا وخابعوا وداسي وخابروسي يا أملاخ كلامها حتى زي ما قال أو هنحبر جنس وعنا بركة كركمنتي هو كركمنتي ذا على ما هو كركمنتي تسوينا سلازم الستات ما يقدني مثل ما أخذك وخن الستات من لا تسوعنا أنا نحن هم يقولنا تعذب تطلعين أي قبلتني تدري دخلكم تسينا خوف خنزمر تدرينا جن أكوننا مزمور ولا قداسهم كوفنا إذا ما قالونا نقداس خنقبر إزدلنا زيابير سلازي فقروا سيحبوا فقروا ناس يحبوا نرانا بطي تقليس لنا أملاخ مسكال بأزينا عنا إتن مسكال أب بريكيدان نوشي بتمن أسرازي بمسكال ملك زهارو كومد ما ودياو أملاخ سكال يقبوئيو نمان نعنا خبل مسكال نازينا عنا ما أملاخ ناي مسوعة وفقري حدا ودو أمسكال تسقللو بجانا منتي زلال ما هو وتكلنا كاب زرع جزاء الشيطان ناب جزاء أملا ناب أملا من تخمسانا كاب موت ناب برهان ناب هوت كاب تلمات ناب برهان كاب بارنت ناب حرنت من تخمسانا قويتا زي تسقللو زي مسكالنا عنا اتزرع عليه مجلس فقري بجاسب بجغال ممات زرع على مجلس فقري انتهيك على ملكت دحنت تسفى يقريتان عوض الزيادير عبد ديابلوس دحنت إذا ملكت معنا دحنتنا مسكال مالت قال مسكال قربهم كلنا دحنتنا وانجيل مالتي ملكت وانجيل ناي دحنتنا يكريستوس دحنتنا تسفى هاي زي العالم هو كم زلنا تسفى لنا نحن كم تسفى زي بلوم تكونوا عيدل يكون نيه يقرأت هاي قويتا تمودة تسعة بغنات ما وقوه ما ودلوه سنتايو وقويتا زبروا يفتني منه يقرب لهم مسكن زين عنا مسكن زين عنا أبتا مزمور كم ستراسل ونجل يوحنس معرف 3:16 أملاك بتحر ودو زعمني كلنا يتلال هيوت من ترك المبر كي تفزين ودو بجاح كساب كندزي نعلم أفكارا كساب كندزي نعلم أفكارا معك أبزي كله مالتي نحاد قلعة تفتوني لتلكايو خلقت صلقايك هو يقولك خندي تلكايو كندزي يقولك حاكي مقلتي بلاتيا زرق حديا صارت كريستوس يعني كنت زيد بلاك إمام وقيل أنس عسات حامش تدمع سبب يوتو أبكن يعرفوا بجا كحنف كابز عبي فقري يلون زلع على مقلت فقري مسكلنا أنا زلع على مقلت فقري نار ملكتنا يخا ملكتنا أيو كمتي أردت ما بيزولكو أملاخ بزيجبت نجار بزيرة نجار نحن دخابنا سلسفلت نزم مسكال زهرن كلنا أبصباقيو أشيل ماتو أي أو انتظرنا تليفنا لنا مالتي انتهى تقو زتقبرنا عنا ندحنتنا تقو زتمحلالفة ملأختي كم تقدر من قلبنا ناي دحنت ناي تسفى ناي عوت اتي بسرعة وانجيل كنذكر يقبعنا من انت غير لكن قاع اتي عمر زيبلو حاتي زيبلو أملاخ
من تحطان من تناخلسي كاي حطانسي بزح قفع وردة زتقبله نزغلها مسكال كل زعقسو نعوت أمتوه معناته نتمكر مسكال كنس عوران تقولنا على كريستوس كنذكر علينا نسوك أملاك له صادق له كل زغيرن كله حيل له نتمخنا زدافعوا صرفوا النبر زد عجزة أنا خنتاكي قبل قبان لا مش كل الغابي أما زمر داويت سسا فرد بعده سلحاكم انتي كل عال نتم زفروها سندر علامة هابكايوم سندر علامة ملكت هابكايوم كم في تاريخ بتخشينا نقرنا اتم زواجو بسقاون كواجو انكلو باسم كريستوس باسم مسكال جرما الباساتهم كواجو انكلو يعوتوا خمس نبرو اسرائيليان مسلم كلهم تتصاورتم كواجو انكلو موسى أبزلهم اللوان إيدي العلم برمون أبزياد ورسلي أنا أقول وقنا زياد يرزواجو خان بعلنا تقولنا تلاقينا لنا مالتي توقنا من زياد يرز زفبرون زياد يرز خبر أنت زي كينو وقنا جاي توقنا تنتقل وقنا زياد يركواجو يبعلو نصيغ أنا العوز مرحنا نصيغ أنا العوز مرحنا بزبون قبله زخونة من كلاس جن كم في مالتي مشي يدخل علم كلا يعوتو مشي ينتريدون دخل مربين يوردما يوردقو يسعر نبرو سلازي زلوكو فوق يعملو سلازي ملكت نتم زبور حقا من تغتد حنومزي ملكت عاوتي بكايوم نعنا كسال مزخاخري مسكنا زي صندوق علامازي كسال مزخاخري نكرسوس ترجاوند نكرسوس مقد دحنت بعزو دحنت نعنا كسال مزخاخري أفقر مهلاونا أفقر أملاح مهلاونا ترجاونتنا ذكرنا كل جزء كان نستوعب تقبعنا سنزي نحر مزخاخرين خوينو نستوعب لنا نتقلل لنا نعنا زي حيل أملاحي نعنا حيل نايم نعنا تصفى نايم نعنا ناي دحنة نايم بزي دحنتنا نذكر بزي تصفى لنا تصفانا إلى نذكر اتزلع علي مجموعة فقري أملاح مزمن تغسلنا لنا أملاح مسارة معك أبيتها أمنينا هلهدنا مسوع عريض الناس نحن هلهدنا دماغ العراق عزيزنا نسوع علي غيرنا نحن لبي بعد مسكال كنسمع عن كلنا ومسكال كلنا أوشتنا لوت خسرت خلالو كل جزء مسكال قلت عن ذكر كلنا ما عاد توي نعم ذكر زقبانا إذا ما عادي حنت جزء نبعله ويا حنت جزء نبعله بعلات أترى بينا أعزز بينا كن قولين بر كهذا تغرينا هنبر أقبانا نزي أبو برنا خساري زقبو كل جزء أنا بزواج عزيز تعدو كيه عزيز فسسدم إيواجاي نعي بما كتكا وي كأكن زي كالواجا إذا لنا نعي كوري مالتي سلسلة نزغور نجكا بغان تخيطف كان غنو هاولا باولوس أبي إفرسون إذن من هنا مسكال نذكر كلنا بعد مسكال نذكر كلنا إفرسون معراف كلته كفر 10 سنين اشتكى الباب حجلنا أتم قدم الحوارات نبركم نسخاتكم بكريستوس يسوس بدم كريستوس قربكم نسو ندم كلته حادث قبره نتعمل زنبره كالكالي قطرون زفرسه سلام نايو أمانكو زم كلته أمانكو እግዚአብሔር ሰብን أمانكو حاون حافتن حاون أبن ودن حماتن سيت ودن سراي قالن نعلتن سيت حاون سيت حافت سراي حافتن زخول صل أمانكو زلو نزي قلت أنت غيروي
ኣፍሪስዎ እዩ ስለዚ ብርእሱ ዕርቅና ገበረ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር ነቲ ፅልይ ንሱ ከዓ ሕጊ ትእዛዝ ብስርዓት ብስጉኡ ስዒርዎ ግበሩ ኣይትግበሩ በዚ ሕለፉ ዝበሃል ዝነበረ ኩሉ ስዒሩ ስኒ ነዞም ክልተ ሓደ ገይርና ሓድሽ ሰባት ይፈጢርና ንዓና ማርሲ ዕርቅና ገበረ ካብዞም ክልተ ሓደ ሓድሽ ብስምንት ክፈጥር ነቲ ፅልይ ንሱ ከዓ ሕጊ ትእዛዝ ስርዓት ብስጉኡ ሰዓረ ብመስቀሉ እውን ነቲ ፅልይ ብኡ ቀቲሉ ንክልቲኦም ብሓደ ስጋ ምስ ኣምላኽ ኣተዓረቆም ነቲ ፅልይ ብመስቀሉ ገይሩ ስዒርዎ ንሕና ታሕቲ ዝወደቕና ኣብ ግዝኣት ዲያብሎስ ዝነበርና ኣብ መስቀል ደው ምስ በለ ምስ ላዕሊ ምስ እግዚኣብሔር ኣቦ ዓሪቕና ምስ ነብሱ ተዓሪቑስ ምስ ኣቦ ዓሪቕና ኣብ ነንሕድሕድና ክንዕረቕ ድማ የማን ፀጋም እቶም ከተርቲ ኣብ ክልቲኡ ኣብ የማኑ ፀጋም እንተሰቕሉ ክልቲኦም እንተዳሪእናዮም ዕርቂ ግበሩ ተዕርቂ ግን ወዲ ምስኡ ክትራኸብ ኣለካ ምስ ክርስቶስ እንተዘይተረኺብካ ሰላም የብልካን ይቕረታ የብልካን ፍትሒ የብልካን ካልኦም ፂሓዳ ምኽትህብ እቲ ፀጋማይ ንክርስቶስ ምፍላጥ ኣብይዎ ነብሱ ጠፊኡ ንካልእ ክኸውን ኣይክእል እዩ ይቕረታ እቲ የማናይ ግን ነታ ነብሱ ገሲፅዋ በዳሊ ምዃኑ ፈሊጡ ኣብዚ ሞት ዝኸለኸ ንኣምላኽ ዘይትፈርሕ ኢኻ ንሕና ዝግባአና ኢና ረኺብና እዚ ግን ንፁህ እዩ እኳ ደኣ በጃና እዩ ተሰቒሉ ዘሎ ስለዚ እንታይ ኢሉ በዚኣ ምስ በለ ጭራ መንፈስ ኣምላኽ መፂዎ በነዚ ምሳኻ ተሰቒሉ ዘሎሲ ምእንታኻ እዩ ሰማያዊ ንግስነት ንጉስ ሰማይን ምድርን እዩ መንግስትነት ኣለዎ ዝብል ኣብ እግሩ መፂኡ ጎይታይ ኣብታ ትመፅእ መንግስትኻ ዘክረኒ ኢኻ ኢልዎ ምስ ጎይታ ተዓሪቑ ነቲ ምፃኢ ድማ ገኒሕዎ ኣነ ንስኹም ኢና ሎሚ ንጎይታ ፈሊጥና ንሕዋትና ንሓትና ንነብስና መጀመርያ ክንኮንና በደልቲ ኢና ንሕና ሓጥኣን ኢና ኣብ ጎይታ እንተሊና ግን እዚ ተስፋ ዘለና እቲ ቃል መስቀል ንዓና እዩ እዚ ድሕነት እዚ ንዓና እዩ ግን ካብዛ ወንጌል ዝገነበትና ኸሪኣ እንተኮይነ እዚ መን ይብሉኒ ሰባት ኢልዎም ሓቲትዎም እቶም ይመስለኒ ዝዛረቡ ዮሃንስ ኤልያስ ሓደ ካብ ነቢያት ኢሎም ብወረ ዘፀልሙ ሎሙ እንተሪእናዮም ዘይስምካ ዝህቡ ብዙሓት እዮም ዘለዉ እቶም ትፈልጡ እቶም ኣብ ውሽጢ ቤት ኣምላኽ ዘለዎም ኣብ ፀድ ኣምላኽ ዘለዎም ግን ሎሚ ክርስቶስ መን እዩ ሎሚ መስቀል ንዓኹም እንታይ እዩ እቶም ዝኸሓሉ እቶም ዝጠለሙ ንመስቀል ጎይታ እንታይ ገይሮሞ ቀቢሮሞ ንሕና ኸ ከመይ ጌርና ንሕኦ ዘለና ከመይ ንነብረሉ ኣለና ሽዑ ጴጥሮስ እንታይ ኢሉ ጎይታ ንስኻ ክርስቶስ ኢኻ ምስ በልዎ ናይ ብዛዕባ ስቕለቱ መከራ ናይ መስቀል ክነብሮ ምስ ጀመረ ግን ተዋሊ እዩ ፍርሒ ኣትይዎ ሰይጣን ከዓ ኣብዚ ምክሪ ዝኣትዩ ጎይታ እዚ ካብዚ ባለ ካድ ኢሉ ንበይ ንግሊሉ ክመኽሮ ጀመረ ኢሉ ሰይጣን ካባይ ርሓቕ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ ዘለኻ እዩ እንታይ ገደሰካ ስለምንታይ ከምዚ ትገብር ዝብሉ ኣብ ሓቂ ዶም ምስ በልካ ዝብሉ ሰባት ብዙሕ ኣየጋጥምሁምን ምን እዩ ኩሉ
ዓለም ሎሚ ብፍላይ ኣባና እዚ ገር እዩ ዘሎ እንታይ ገደሰለ ንህይወትካ ትብል ንወል ሓደ ይኮነትን ንህይወትካ እያ እንታይ እዮም ዝብሉ ቦታትና ብላዕ ንኸርስኻ ፍረድ ንነፍስኻ ንነፍስኻ እያ ተተረፈት በረኸት ንደቅኻ ስለዚህ ለስራሕ ዜና ንገብር ዘለና ቢመስለን እንዛረብ ጎይታ ግን ቀሊና ክንፈልጦ መን ምዃኑ ክንምስክር ናይዚ ቃል እዚ ከዓ መሰኻኸሪና ዝበሉ ሃዋርያት ከምኡ ክንገብሮ ይደልየና ቃል ወንጌሎም ክንመረሉ መስቀል ከምቶም ዝቐበሩ ዘይኮኑ ሲ መስቀል ኣጉሊሖም ዘርእዩ ቃል መስቀል ንቅድሚት ንላዕሊ ዘውፅኡ ንህይወቶም ነሪኦም ንካልኦት ዝህቡ ሰባት ክንከውን እዩ ዝደልየና ስለዚ ቅድስቲ እለኒ መስቀል ኣውፅያ ንሕና ከታይ ንገብሮ ኣለና ነስተውዕለሉ ኣብ ወንጌል ማቴዎስ 16 እንታይ ይብል ሽዑ ኢየሱስ ንደቀ መዛሙርቱ በሎም ህይወቱ ከድሕና ዝደሊ እዛ ሎሚ ዝተለበትና ደድሕረ ይስዓብ መስቀሉ ልዒሉ ደድሕረ ይስዓብ እዘን መስቀል እዚአን እንታየን ሓቂየን ርትዕየን ፍትሕየን ሰላምየን ኣድልዎ የብለን ኣብኣ መስቀል ብርሃን እዩ መስቀል ርህሩ እዩ ሕያውነት እዩ እዚ ባህር እዚ እናተሰኪምና ክንከይድ ነዚ ግን ዓለም ኣይትፈትወን እያ እንድሕር ገብረ ትደሊ ከተጥፍኦ ክትቀብሮ ትደሊ ማለት እዩ ክትቀብሮ እያ ትደሊ ካብዚ ወፂና ንመላለስ ተሪና ድማ ንሕና መስቀል ብምውፅኡ ሕጓስ ዘይኮነስ ንቐርቦ ከም ዘለና ድማ ክንፈልጥ ኣለና ኣብ ፅልም እንተሊና ኣብ ሻራ እንተሊና ኣብ ሓሶት እንተሊና ኣብ ጥልመት ኣብ ስርቂ ኣሕዋትና ንሸጠሉ ዘለና እዋን እዩ ኣሕዋትና ንዕምፀሉ ዘለና እዋን እዩ ፍትሒ ጎዲሉና ረኣናዮሲ ፅቡቅ ኣለና ንብል ዘለና እዋን እዩ ንዓመታት ኣሕዋትና ንሓትና ቦታትና ተኣሲሮም ከለዉ ሲ ነዚ ሓቂ እዚኣ እኳ መስቀል ዝተሳእለና መስቀል ቀሊልና ኣለና መስቀል ቀሊልና ኣለና ኣየውፃና እያን ካብዚ ወዚ እንተሊና መስቀል ቀሊልና ኢና ዘለና መስቀል ስለተን ጉባዓት ስራይ ምቕባል ስለተን ምዉታት ምማት ንዖም ህይወት ንዓና ህይወት ክህብ ሞይቱ ጎይታ ስለተን ምባርነት ዝተቆርኑ ናፃ ንምውፅኦም ምስቃይ ስለዚ ክስዕበኒ ዝደለየ መስቀሉ የልዕል መስቀሉ የልዕል ሽዑ ዓለም ኣይፋልካ እንታይ ገደሰካ ስለምንታይ ከም ዝትኸውን ብዙሕ መርቐት መክር ትፈጥን ናይ ኣምላኽ ዘይኮነስ ናይ ሰብኻ ትሓስብ ዘለኻ ካባይ ርሓቕ ክንብሎም ይግባአና መንገድና መዐቀልና ምስ ኣምላኽ ነቲ ኣብ መስቀል ካብ ኣፍ ሓጥኣን ኩሉ ስቃይ ዝተቐበለ ንዑ ጠምትዎ ሎሚ ንዓና መስቀል ሎሚ ንዓና ወንጌል ዮሃንስ 13 ይብለና ደቀ ገና ቁሩብ ግዜ ምሳኻትኩም እየ ክትደልዩ ኢኹም ከምቲ ንኣይሁድ ናብቲ ኣነ ዝኸዶ ንስኻትኩም ክትመፁ ኣይከኣለኩም እዩ ዝበልክዎም ንዓኻትኩምን ሕጂ እብለኩም ኣለኹ ነቶም ኣይሁድ ናብቲ ኣነ ዝኸዶ ክትመፁ ኣይኮነልኩም እዩ ምክንያቱ መንገድን ሓቅን ህይወት ንሱ እዩ ኣይተቐበልዎን ናብታ ንሱ ዝኸዳ ክመፁ ኣይኮነን እዩ ተዓፅያ ንሕና ንዓና ድማ እንታይ ይብለና ንሕድሕድኩም ክትፋቐሩ ከምቲ ኣነ ዘፍቀርክዎም ከምኡ ጌርኩም ከዓ ንሕድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ ንሕድሕድኩም ፍቅሪ እንተላትኩም በዚ ደቀ መዛሙርተይ ምዃንኩም ክትፈልጡ እዩ በዚ ደቀ መዛሙርተይ ምዃንኩም ክፍለጥ እዩ ከምቲ ኣነ ዘፍቀርክኹም እያ ከመይ ገይሩ ይፍቀሩና ከምታ ዝገለፅና ናይ መስቀል ኣምላኻዊ ፍቅሪ እያ በጃ ብምሕላፍ እያ መስዋዕቲ ብምዃን እያ ኣብ ክንዲ ብፃዩ በጃኻ ምሕላፍ ዝዓቢ መግለፂ ፍቅሪ ዋላ ሓንቲ የለን ስለዚ በዚ ዓይነት ፍቅሪ ዝተፋቐሩ በቲ ኣምላኻዊ ፍቅሪ ብኡ ተፋቐሩ እዩ ንሕድሕድኩም ፍቅሪ እንተላትኩም በዚ ደቀ መዛሙርቶ ምዃንኩም ክትፍለጡ ኢኹም ባር መስቀሎም ኣርዒሎም ዝፀሩ ደቀ መዛሙርቲ ክርስቶስ ምዃንና ንፍለጥ ኣብ ንሕና ንሕድና ብዘላትና ፍቅሪ እያ ካልእ ሓንቲ መግለፂ የብልና
أكتنا يا هامس ما رسل سلمة حمد لنا كفر لي عسى بعده نحنا نحوات نفكرهم سلزخنا كان نفسي نبي وكم تساقنا نفلت علينا ما يا كريستوس فقريو عرقيو كامات نبي وت زتنس كاتما نبرهان زساقر رحوقات زقرب بوسات زعرق مسكلي سلازي أبحب من حوات فقر سلازلاتنا كاموتنا في وقت كم استزاقرنا نفلتينا اتزاي فكرنا أموت ينبر اتزاي فكرنا مسكل مصعب يكون حقوسس كبير والو اتزاي مسكل أبصيوات يكون كبير والو اتزاي حسو مسكل كبير والله مسكل حكيا اتزس السع اتزس فلالي مسكل كبير والله نحاول نصلي زبل كله قتال نفسي أكيد يوت نفسي يقتل الله أنصار ترجمنا مسكلي نحاول نصلي يعني حاوش بس بالأفتي قال أملاك بحاجة جيل وسلسلة أنا نحافتو نحاوا نافذ لك نفسي خوم لك كبر كن ترداه قتل نفسي أنصارنا مسكلي من حياة زوجنا راح نقدر مسكلنا على يمين كتناني كفتن كريوم بحافظ بحفظ زمرو بحافظ كوي صري حامية حصوت شارع مقروران يزغلو ناي بحافيو أنت مسكال نروح لنا مسكال مشتنا يزول نحنا إلى نلوم مسكال نحنا إنا مشتنا يزول مسكال لومي قلت عبد القدير كونس مشتنا يزول أنا نسومرينا مر زانتا اسمع جمال مسكال أبزلو قلب بهالمر تاني بحق مدي ما يخرسوس تسأل الله ولا أنت تراعينا الأمرينا أنا أزلا أنا ثم أنا عندي إتصال مثل إذا بير بأكلهم أوين الله من الله بذي نفسه وزن نبر ثلنا مسكال تولي على بس حكيت من قدي أبصري أشارة أبوكر الحامل أبحاسوت عمت ثلنا كم قبلنا يا لنابزي قبلنا يا لنابزي نستوعب الله مسكال حاول دينا أما قصنا حام خش تدو مقدار ترقونا السايكونتن السايكونتن نستوعب الله نحاول نسأل قتال نفسي أنصار ترقوم مسكال سلازي مسكالنا عنا حيلنا أيو تسفانا أيو زحل صندوق علامنا ملكتنا أيو أهرمانا أيو نمان سلام ريالو نكرسو سلام ريالو حيل أملاخ سلام ريالو حيل أملاخ أيو أتسلع على من قلت فقري أملاخ أو فقري أنا تتفصل لنا نحن أبوها النبر تتطوعنا له كم تعنا تفكركم كم غيركم نحرركم تفقروا إذا مثل نقبر ترقم مسكال نبحق لبيشنا لنا نحن هنا مسكال هي وان مسكال بعد نحن هنا نكرسوس كا من ينتبه أنا من يتبلنا نفرطينا إتي بجا فطروا زموت أملاخ كريستوس كبو نسخائها كنقولوا ندفر فزي كل يوم حال خاطر نبيات هوايات زلفلف زنورينا هنقولوا اسخا كريستوس يا كنقولوا ندفر ترقم مسكلا وشتنا انتليا نرنا انتلينا ترزي أبر أملاخ رقفنا بس حتى جامن قد جزرنا الملالس أملاخ تقو يبزحنا برهان يبرهانا نوصع كابتي بلد تراي انتاي مخانو تاريخ إلا نجيرنا نولنا لومينا نحنا إلا نخعدنا خنوصو أبانا بصوتنا نزلو تقبل قال مسكال ملأخت ونجيل نايد حمد نايد تسفى لو خنوصو نحنا يدلو اللو እግዚአብሔር يدلينا له كبر مسكانا أملاخ يخون بروخا ودا أمت قبلنا سلغال أملاخ تمسكانا يخون
كيورد خلوصي حبيت الله تنحنتي حاونا يوناس نايتغرينيا تمرت خبر داليو زخونه مدبات اداليلو حجي عرب نصون تبلكا مسدرا خصقموني تنقلعو لهم له وتمرت وعيلهم سدراو ناي ترافيك ناي غلص قمالو ግን ሰንበት ድሕሪ ናይቲ ሳንዴይ ስኩል ምስወዱ እቶም ፍቃደኛ ዝኾንኩም ንወለዲ መምርሒ ይህበኩም እቲ ኣሎ ዘዳለዎ ፕሮግራማት ኣሎ ይገፀሉ ድማ ኣብ ገዛ ከመይ ጌርኩም ትተሓጋገዝዎም እቶም ትደልዩ ሓገዝ ኣብዚ ድማ ኣነ ባዕተይ ክሕግዘኩም መደብ ኣሎ እሞ ረኸቡኒ ኢሉ ኣብ እተን ክፍልታት 106 እንድያ ኣብ መርጌታ ታሽሞም ዘላ 106 ኣብኣ ክፅበየኩም ሓውና ያናስ ስለዚህ እቲያን ድሕርሰ ፕሮግራም ኣይሰንበት ተሪፍና ናይ ትግርኛ መምሃሪ ንደቅና ክንምሃር ክንርኢ ንደሊ ኢና ትብሉ ኣብኣ ንሓውና ኢና ስኸቦ ሰንበት ሰንበት ኣብኣ ክፀኒሑ ቆልዑስኩም ተመፂኦም ምስ ደቅኹም እቲ መደብ የርእየኩም ነቶም ቆልዑ ድማ ምህሮም ባዕልኩም ትኸይድኩም ተወለዱ እውን ኣብ ገዛ ከመይ ጌርኩም ከም ትጥቀምሉ እውን ከርእየኩም መደብ ሒዙሎም ወካሎም ጀሚርኩም ኣብ 106 ክፍሊ ኣብኣ ረኸብዎ ኢኹም ሓደራ 126 لعند تنا بتقع زلوان يناس بعد ثاني ما حافتنا من مرسارة يا أملاخ يباركم نقول قلت سبعين سويت نسعة اللومو نتقم اللوم لحن حاليا كافتن رومات ريخون يناس على اللو يكون ريكم رخبوا حدا أزيد رامي ناي تغرينيا بروغرامات حيزو زلو كلايتي سنبت دكتور بيدروس نتولوت هنا نسنبت نايدكنا دما ناينجليزينيا أقولت الله تنافر السلام نتوم إنجليش ترايد زارو لكنا ويفوتهم سبات نوخن عدمهم يكاليمو جابرنا يشعو سبات قبلنا سلام يغنينا الرأي كم يعاديركم ميكانيكم بزحات قايش قد نرئ لنا خمي لكم يا بير أملاخنا تمسجن يخون اتهم كلكم كم وترو مرحبا بزهان اتفعل عليه برحقنا بقربان كونكم كابليتي سعزا مسانا زلكم أبوتاتا ديتات أبزا زلكم سلام جابير نعخاتكم يخون نخلنا دما رحوس بعل مسكال قويتانان أملاخنان مرحانينان إيسوس كريستوس يقبرلنا ترقم مسكال ترديئنا كان تغن مهارو تسانحنا بخمو بعل مسكال لخبيرنا أبزي أمدري برخات سلام أو سماي دما هيوات صدقي نرخبلو بعل يقبرلنا قبر مسكال نقبرلو مسكالنا سيرنا لمارد دحر فتارينا النسعبلو بعل مسكال أي قبرلنا ثم بزر معلتي ساقا من فسقود تقبلو هتانات جابير أملاخنا تبارخو تقدسو يقبرلنا ولد هي بجابير إيمو جابير هيبو أبزر ما كالا عيدت سماويان كونو منفساويان كونو ولد أملاك كونو ساقا تنكات كقبال يوم مسيامو كنت تتأمقلو دما أبزي امنت زي كعبيو ولدي أباليجي أبيت أملاخ كتعبيوم بيت كريستيان حادرا تبل مش أملاك وإنا تعبنا يوم اتتقمي نعنايو أملاخ بزي بأنام بزي دك أنان كنبر خيليو نحنا دك أنان كنا بزي أملاك كنبر أين خيلن إنا أما مستبدأي بقو كنبر زي نخيل دك أنا حجنا أو خنلقب جابير نقولنا حجزنا تبارخو زي تقدسوا لدورلنا أبونا أبو إسسفم قال هو يسمع لنا كنت سمعنا يوم نبر دما جابير تقو يبزحلنا تي نايت مالي زوالة أبو إسسفم قليس ويو حاونا دكتور بيترسون بسم سوخا قوائي كمسجنيو
እትማል ዝራአና የግን ፍረጸሎትኩም ፍረጽንዓትኩም ፍረሐቅ መሐዝኩም ይሞ ንኹልና እንኳ ሓጎሰና ብፍላይ ድማ ኣነ 2-3 ዓመት ከይደ ኣቦና ኣቦ ተስፎም ግና ንልዕሊ 10 ዓመት ዝኣክል ኣብ ዓመት 2 ግዜ 3 ግዜ ናብ ኒውዮርክ ኒውጀርሲ ፔንስልቫንያ ቅዳሴ ዘለዎ ከምኡውን ኣኼባ ኣብ ዓመት 1 ግዜ 2 ግዜ ስለ ዝገብሩ ከየብኮረ ምስኦም ሕወስ ነርዩ ናይ ኣቦ ተስፎም ዝትማል ዝረኣናዮ ዓብይ ኣበርክቶ ኣለዎ እሞ ኣቦ ተስፎም ድማ እግዚአብሔር ኣገልግሎትካ ይባርኽ ራይ መልሽ ድማ ፀጉኡ የብዝሓልካ መጀመርያ ግዜ ዘመስግኖ ዘለኹ የምስሓን ንኸውን ኢሎም ማለት እዩ ራይ ክብርን ምስጋና ንኣምላኽ ይኹን ኣይፈላለየና ተኣምሪ ተገርሞ ኩሉ ግዜ ተኣምር ክንሰርሕ ድማ ኣምላኽ ሓይሊ ይሃበና ጋጌካ ፀኒሓ ነስወድ ንሓሉና እግዚአብሔር ኣምላኽና ክብሪ ምስጋና ንዑ ይኹን መመልሽና ድማ ካብ ዝዓቢ ክንዓየ ክንሰርሕ ኣምላኽ ሓይሊ ይሃበና ስለ ኩሉ እግዚአብሔር ምስጋና ይብፅሓዮ ሓውና ደተር ጴጥሮስ እዩ ከይትጋጊዎ ትማልሲ ብዙሓት ሰባት የለን መስለኒ ከይኩርዳእ እምበር ሳሚዐ ተኽለይለምስ ኩሎም ሰላም ክብልዎ ውዒሎም ካድሃን መፅኻ ደተረ ራይ እዚአን ቀንየን መስለኒ ምናልባት ንዓንድ መስላ ትማል መፅአን ከይኮና ድማ ስጥዋፍን ዕጣንን ደምፃኹም እግዚአብሔር ዘለዓልኩም ይተካልኩም ኣብ ዓንዲ ወርቁ ድማ ይፅሓፈልኩም ሰላም ከመይ ቀኒኹም እግዚአብሔር ይመስገን ቁሩብ ዕረፍቲ ኸይደ ነረስ ቴክስት ገይሮምሲ ሰምዑኒ ኣለኹም ቴክስት ገይሮምሲ ስራሕ ረሲዕኻዮ ዲኻ ኢሎምኒ ኣይረሳዕኽዎን ግን ነዊሕ ዓመት ስለ ዘለና ብዙሕ ድማ ክንገብር ስለ ዝኾናሲ ተቐሪበ ዕሪፈ ክመፅእ ኢለዮም ማለት እዩ ሰላም ስለ ዘቐነኹም ሰላም ስለ ዘራኸበና ድማ ስም እግዚኣብሔር ተመስገነ ይኹን ሓበሬታ ቁሩብ በቲ ሓገዝ እየ ክጅምር ዝሓለፈ ሰሙን ሓፍትና ሳባ ሕጂ ሰዲዳትለይ 8,250 ኣብ ቤተ ክርስቲያን ኣታዊ ኮይኑ ካብዚ ይቐኒየለይ ኣባልነት ኢለ ዘዘከርኩኹም መልሲ ይብኩምና 3,050 ናይ ሞባእ 2,500 ናይ ዕሽር 1,440 ንጸሎት ኢሎም ሓደ ስድራ 100 ቅርሺ ጥምቀት 1,160 ብጥቕልሉ 8,250 ኣታዊ ኮይኑ ማለት እዩ ዝሓለፈ ሰሙን ሓደ ሓውና ድማ 50 ዓውደ ኣዋርሕ ሎሚ ብሓገዝ ሂቡና ኣሎ ምስ ሓውና ሰለሞን መባእዲኩም ክትረኽብዎ ትኽእል ኢኹም ማለት እዩ እዚ ናይዚ 2025 to 2026 ሓድሽ ስለ ዝኾነ ጥቀምሉ ትደልዩ ኮይንኩም ምስ ሓውና ሰለሞን ኣሎ ካልእ ብውልቀይን ብሽም ቦርደን እየ ከመስግነኩም ዕረፍቲ ቅድሚ ነዊሕ ግዜ ስኬጁል ገይርዮ ኣቦይ ቀሺ እዚኣ መደብ መፅያላ ናይ ትማል ዝኾነት ክብል ከሎ ቁሩብ ተሰኪፈ ነይረ ግን 3 ኣባላት ልዋ ኮሚቴ ጠጠው ኣቢልና ሓፍትና ህይወት ሓውና ሙልጌታን ሓፍትና ራሄልን ሓደራይ ልዮም ከይደ ማለት እዩ ከምቲ ትርእይዎ ትማሊ ናይ ብሓቂ ኣነ ካብ ኤርፖርት ስትሬት መፅእ ናብዚ ንምንታይ ምስ ክገብሮ ይደለኹን ግን ዝረኣኽዎ ናይ ብሓቂ ልባይ ሕጒስዎ ንምንታይ ገዛና እዩ ኣጋይሽ ዓዲምና
ኣጋይሽ ገዛና ሪኦም ተሓጒሶም እትዮም ኣቦታት ናይ ብሓቂ ጽቡቕ ቤተ ክርስቲያን ንፉዓት ኣባላት ኣለውኹም ኢሎም ክኸዱ ከለዉ ብውልቀይ ናይ ብሓቂ ተሓጒሰ ከም ኣባል ናይ ቦርድ ድማ እቲኣ ቦርድ ናይ ብሓቂ በቲ ትማሊ እትዮም ኣባላት ዝገበርኩሞ ከነመስግነኩም ንፈቱ ፍልይ ዝበለት ድማ ትማሊ ካብ ቤተ ክርስቲያን ወፃኢ ይነበረን ምግቢ ኣሕዋትና መስተ ኣሕዋትና ፎቶግራፍ ስእሊ ዝገብሩ ኣሕዋትና ነቲ ደገ ሰላም ዴኮሬት ዝገበርዎ ኣሕዋትና ቤተ ክርስቲያን መድኃኔዓለም ሓንቲ ሳንቲም ከይወፅአት ኩልኹም ዝሓገዝኩሞ እዩ ትማሊ ተገብረ እዚ ዓብ ነገር እዩ ኩሉ መዓልቲ ዝኾነ በዓል ክንገብር ከለና ቁርብሲ ወላቲ ሰብ እንዳሓገዘና ከሎ ቁርብሲ ወፃእ ነይሩና ትማሊ ግን ወላ ሓንቲ ከይውፃእና እዚ ኩሉ ተገብረ ብኣባላት ተገብረ እዩ ንኩልኹም ድማ ብሰም ቦርድ መድኃኔዓለም ከመስግነኩም እፈቱ ይቐኒየለይ ደመራ ድማ ዝገበሩ ነይሮም 3 ኣሕዋት ደመራ ምግባር እቲ ጣውላ ምግዛእ ድዩ ትገለ ብውልቆም ዘውፅዎ ወፃኢ እዩ ግን ካብኡ ንላዕሊ ድማ ኩሉ መዓልቲ ደመራ ክትገብር ከለኻ ሓዊ ቆልዑ ከይነዱ ከመይ ጌርካ ትከላኸል ከመይ ጌርካ ኦርጋናይዝ ትገብር 3 ኣሕዋት ናይ ብሓቂ ኮንትሪቢዩት ጌርኩም ፋንታሁን ተኽላይ ብርሃነ ከመስግነኩም ይፈቱ ጽቡቕ ሓሊፉ ይቐኒየልና تحالف زلا يمثلني نيرو anyway أبالات ناي fundraising دما أبدأ جالس بيونا لو كم تفلتوا أكتوبر 25th درار حسب على نامو نت درار حجز خيل تيكتس أبدأ جالس بيونا لو مو تيوم تيكتس يجازهم سبخت عدمو تداليو أجايش ختم صوت خلو تداليو بجاهم أبدأ جالس بيونا لو مو قابم تجازو تخلو مودعتا ناي English service قابتي تمالي حدا زر أخومو سالا ناي English service جميرنا زنبرنا مزمور ديو بتيوم دكنا خردوم زخيل قوانقوا سبكات ديو أبتي قداسة ديو تقربهم سلسانحو تمالي خطريوهم كلهم حدش يخونهم نوعهم حجون بقصالي حانت سنبتن حلفنا ناي English service لزقبر أورا دماتي أنا جو حسكايو ممسا قتصو يدالون اليوم دام سيو حسكمو من عيخهم نمتايس عشو تشتبز حسابي اللي دحرين دارون قويز مسلمو بجاهم أتسيخهم حسكمو من عون نمتايس صباحنكو الصوم نعطون بيتا خريستيان قطخون قلازيا بتسوم زردون قوانقوام خقبرو دلا صبح زي لاميدومو زي عاويلو صباح حدشي وخونمومو حدر أبلكم موداتا أبالنت ناي بيتا خريستيان تيوم سكاب حجي بقدام يذكركم نيره وصاي ناي بيتا خريستيان ورحاوي كلنا جن قواي جميركا تي أبالنت دحرا يلوم جينا ويون تاكس نحسب كلنا ويقال نقبرمو تيوم أتليست بزي زمز زلوحي تداوزفنا أبالنت هاليكم بجاهم قفلو تي فاينانس نايت بيتا خريستيان مع رخون مالتيو يغني لي بروخسمو راي مدبنا بصلاة كنعصو كلنا حفن من صلاة أدنو أرسيكمو كما እግዚአብሔር አምላክና በደገብሩካ
አሜን። እግዚአብሔር ይባርከነ ወይስሐበነ። ኦ እግዚኦ አድኅን ሕዝበከ ወባርክ ርሰከ ራእየ መዋዕሉ ለመስቀለ ዓለም። ኦ እግዚኦ አድኅን ሕዝበከ ወባርክ ርሰከ ራእየ መዋዕሉ ለመስቀለ ዓለም። ኦ እግዚኦ አድኅን ሕዝበከ ወባርክ ርሰከ ራእየ መዋዕሉ ለመስቀለ ዓለም። ወቀባ ለቤተ ክርስቲያንከ ቅድስት እንተ አጽሪከ ወሰብካ በደሙ ክቡር ለዋህድ ወልድከ ዚና አምላክ መድኃኒነ ኢየሱስ ክርስቶስ ወጽዋዕከ መደንገዝ ሕዝብ ቅዱስ ለመጻእክሙ ወለተጋባእክሙ ለጸለይክሙ ሰዛቲ ቅድስት ቤተ ክርስቲያን እለ በላዕክሙ ሥጋ ቅዱሰ ወለሰተይክሙ ደሞ ክቡረ ይስረይለክሙ ኃጢአተክሙ ዘሃለፈ ይምሐርክሙ ወበዘይመጽእከክሙ በእንተ ሥጋው ሥጋ መለኮት ወበእንተ ደሙ ደመ ስርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ጽት ድንግልና ሥጋ ጥንት ለዓለመ ዓለም። እግዚኦ መሐረነ ክርስቶስ መልዓሰብ ተፈተ እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓሰብ ተፈተ በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ንባሮቱ ይባርከና ዝተቀበልና ያስጎን ደሞ ንሕገት ኃጢአት ሆነና ኩሉ ኃይሊ ጸላይ መንፈስ ክንረግፅ ስልጣን ሃበና ምሕረት ዝመልአት በረኸት ቅድስት ኢትካ ንዓ ኩልና ንጽበለና ካብ ኩሉ ፍንጓል ኣርሕቐና ናብ ኩሉ ምግባር ሰናይካ ጸምረና ቅዱስ ስግውን ክቡር ደሙን ዝሃበና ብሩኽ እዩ ጸጋ መዛይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ቸከ እግዚኦ ናኩት ነዚያነ ጸጋ መንፈስ ቅዱስ ቅዱስ እግዚአብሔር አምላኽና ካብ ርሑቕ ካብ ቀረባ ካብ ኣባይትና ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኢኻ እሞ ካብዚ ምውፃእና ናብ ኣባይትና ምምላስና ድማ ሰላም ግበረልና ኣብ መገድና ብዙሕ ንርኢ ብዙሕ ንሰምዕ ኢና እሞ ካብቲ ንሪኦ ንሰምዖን ሓደጋን ድንገትን ብቅድሜና መሪሕኻ ድሕረና ሓሊኻ ብየማነ ፀጋምና ጋሪድካ ኣምላኽና ብሰላም እትወና ኩሉ ዘቐረበ ኣገልግሎት ድማ ኣምላኽና ንዓኻ ገጽከ ንዓኻ ንክብሪ ንዓና ድማ ገጽካ ምርኣይ ግበረና ጎደለና ተመሊእና ተባሪኽና ተቐዲስና ከምቲ ደቀ መዛሙርትኻ ምስ ሃዋርያ ምስ ጎይታ ከም ዝነበሩ ኣለለይዎም ተባሃለ ንሕና ድማ ኣብ ቤትካ ከም ዝነበርና ንደገ ዘለዎ ኣምላኽና መለለይ ብርሃን ክንከውን ንስራሕ ሓግዘና ኣውደ ዓመትና ባርከልና ቀድሰልና ዓይንተ ልቡናና ዝበርሃሉ ኣምላኽና ብመስቀልካ ዳግማይ ንዲያብሎስ ግንሓልና ንሕና ድማ ኣምላኽና መስቀል ክንጥምት ከለና መስቀል ንዓና እንታይ እዩ ኣብ መስቀል እንታይ ተፈፂምልና ኣካብ መስቀል ከንታይ ሕድሪ ኢና ተቐቢልና ንኩሉ ፅኒሕና ክንሕዞ እግዚኣብሔር ኣምላኽና ሕጂ እውን ሓይሊ ሃበና ዝኣቲናዮ ዘለና ዘመን ኣምላኽና በተሓሳስባና ንልወጠሉ ውሽጥና ዝሕደሰሉ ግበረልና ዘመን ክልወጥ ዘይኮነስ ንሕና ክንልወጥ ንሕና ክንሕደስ ኣብ ዝሓለፈ ዓመት ዘይገበርናዮ ሓድሽ ሓይሊ ረኺብና ኣብዚ ዓመት እዚ ክንፍፅሞ ኣምላኽና ሕጂ እውን ንስኻ ሓግዘና
ጎደለና እንምልአሉ ዘይገበርናዮ ንገብረሉ ተኣዘዝናዮ ንፍጽመሉ ዝረሳዕናዮ ዘኪርና ድማ ኣምላኽና ዝዓመት እዚ ብዓወት እናዓየሉ ዓመት ግበረልና ቅዱስ እግዚአብሔር ኣምላኽና ኣብ ሕማም ዘለዉ ብጸሎት ዘኩርና ዝበሉና እዮ በረከተ አብ ወልደ ገብርኤል ኢያሱ ኃይለ ሥላሴ ዮሴፍ ወለተ ትንሣኤ ወለተ እግዚእ ሩታ የማነ ብርሃን ቅድስት ሐና ላይከ ገብርኤል ፍሬ ወይነ አጸደ ማርያም ክብራ እህተ ገብርኤል እግዚአብሔር ጽጌ ማርያም አጸደ ማርያም ኤልሳቤጥ ወለተ ኪዳን ዮሴፍ ሰይፈ ሚካኤል ወለተ ማርያም ውዳሴ ማርያም ወለተ መድኅን ጽጌ ወይን ተክለ ማርያም ወልደ ዮሐንስ ወለተ ሚካኤል ምህረተ ሥላሴ ወለተ ዮሐንስ ገብረ ኪዳን ወለተ ብርሃን ወለተ ትንሣኤ ወለተ ኢየሱስ ወለተ ትንሣኤ አማኑኤል ሐረገ ወይን ወለተ ማርያም ወልደ ሙሴ ወለተ ኢየሱስ ካልኦት ንፈልጦም ዘይንፈልጦም ኣምላኽና ንስኻን ኩሎም ትፈልጦም ኢኻ እሞ ንኩሉ ሕሙም ድማ ከም ሓደ ሰብ ጌርካ ክትፍውስ ስልጣንን ክእለትን ኣለካ እሞ ስለ ኩሎም ሕሙማት ንልምነካ ሕማሞም ፈውስ ስቃዮም ኣቕልል ስባሮም ፀግን ኣምላኽና ንዓና ንኩልና ድማ ሕማም ሓጢኣት ዘለና ድማ ንኩልና ኣምላኽና ብዓይን ምሕረትካ ጠሚትካ ካብ ሓጢኣትና ኣንጽሃና ፈውሰና ቀድሰና ነፍሳት አግብርቲ ቋይማቲከ ወልደ አማኑኤል ገብረ ክርስቶስ አርሴማ ወለተ እግዚእ ወለተ ሃይማኖት ወለተ ቅዱሳን ወለተ ህይወት ወለተ ክርስቶስ ወለተ ጽዮን ገብረ ኪሮስ አብርሃ ጽዮን ተክለ አብ በረከተ አብ ሀብተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ናይ እንዘኦም በዝሎም መዓልቲ ጸጋ መንፈስ ቅዱስ ተቐበሉ ህፃናት ድማ ተባረኹ ተቀደሱ ግበረልና ኣምላኽና እስኻ ትኸብረሎም ግበረልና እስኻ ተኸቢርካሎም ንዓኻ ተኮይኖም እዮም ንዓና ንነፍሶም ዝኾኖም ኣምላኽና ብሩኻትን ቅዱሳትን ግበረልና ኩሎም ደቅና ዓበይቶም ንኣክሶም ካብዛ ወሳዲት ዓለምን መውደቂት ስጋን ሓልወልና ብጉብዝና ብዕድመ ብንእስነት ዝመጽእ ኩሉ ፈታኒ ነገር ኣምላኽና መንፈስ ቅዱስ ካልኢካ ጋሪድካ ኣሳግረልና በረኸት ኣዴና ቅድስት ድንግል ማርያም ክፈለና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለትን ጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓደናሎም ፈተናና በሳና ሕደገልና ካብ ክፋል ሕነና እምበራ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ዋዴና ቅድስት ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ በሕላኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኻብ ንስቲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦም ንተጸጋ እግዚአብሔር ምሳኺ ወብሲቲ ደስ ይበልኪ ሓጢኣትና ንርሓትገልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን